ናብ ካልእ ክቕየሩ ዝደልዩ፣ በቃ ኣእምሮኦም በቃ ሰላም ዘይረኸበ፣ ከምዚ ተኾናስ በቃ ሰላም ንረክብ ንኸውን ኢና ብዝብል፣ ኦይ ከምዚ ተገበርኩስ በቃ ኣብ ዕረፍቲ ዘእትወኒ ነገር እዩ ዝኸውን፣ እዚ እቲ ማንነተይ ዝኸውን እንዳበሉ ህይወቶም በቃ ናብ ክንደይ ናብ ክንደይ ናብ ታሕቲ ናብ ውሽጢ እንዳውድቕዋ እዮም ዝኸዱ። ግን ንሕና በቃ መንነትና ብክርስቶስ ዝተፈለጥና ሰባት ኢና። መንነትና በቃ ብክርስቶስ እዩ። በቃ ብኣና ዝኾነ ነገር የለን። ብኣና ተዝኸውን ቀደም ከምኦም ምወደቕና ነርና። ግን እቲ መንነትና በቃ ብኡ እዩ። ንሱ እዩ እቲ መንነት ሂቡና። በቃ። ሃሌሉያ፣ ሃሌሉያ፣ ኣቦ፣ ኣቦ። ኢየሱስ ንባርኸካ ኣለና። ኢየሱስ ንባርኸካ ኣለና። ነዚ ዘይግብኣና ነገር በቃ ይግብኣና ኢልካ ስለ ዝሃብካና ኢየሱስ ነመስግነካ ኣለና። በቃ ኢየሱስ ንዓና ክትመውት ኢልካ ይግብኦም እዩ ኢልካ በቃ ካብቲ ቦታኻ ገዲፍካ ንዓና በቃ ይግብኣና እዮም እዞም ደቀይ፣ በቃ ንዓኻ ክንምለስ ስለ ዝደለኻና፣ ምሳኻ ኣብቲ ክቡር ቦታ ክንኸውን ስለ ዝደለኻና ኣቦ ንባርኸካ ኣለና ኢየሱስ። ኣብቲ ጥዑም ዘበለ ቦታ በቃ ሓዘን ስቃይ ዘይብሉ በቃ ኣብኡ ምሳኻ ክንኸውን ስለ ዝመረጽካና ጎይታ የሱስ ንባርኸካ ኣለና። እዚ እውን ይግብኣና እዩ ኢልካ በቃ ንዓኻ ክነምልኽ፣ ንዓኻ በቃ ክንሰግድ በቃ ስለ ዝመረጽካና ጎይታ ነመስግነካ ኣለና። ሃሌሉያ የሱስ። ጎይታ እኮ በቃ ኣምላኽ ኣብ መጀመርታ ኣብ ፍጥረት በቃ ንዕኡ ምስሉ ዝኸውን መልኣኽ ኣይኮነን ፈጢሩ፣ ሰብ እዩ ፈጢሩ። ንሕና እኮ ብዙሕ በቃ ዕድለኛታት ኢና። ምኽንያቱ በቃ ካብ ኩሎም በቃ መልኣኽትታት በቃ ብጽድቂ በቃ ሓጢኣት ዘይፈልጡ ዝኾኑ ንዓና እዩ መሪጹና በቃ። ንሕና ኢና ምስሉ ክንኸውን እዩ መሪጹና። ብዙሕ ኣሽሓት መልኣኽትታት ኣለዎ። ግን ንዖም በቃ ብኦም ኣይኮነን እዩ በቃ ይኣኽለኒ ዝበለ፣ ግን ንሳ ተድልየኒ እያ፣ ንሱ የድልየኒ እዩ፣ በቃ ንሶም የድልየኒ እዮም፣ እዞም ዝጠፍኡ ህዝበይ የድልየኒ እዮም ኢሉ ስለ በቃ ከምኡ ኢሉ በቃ ስለ ዝራሕርሓልና እዩ ናብዚ ምድሪ ዝመጸ። ከምኡ ስለ ዝኾነ እዩ በቃ ኣብዛ ምድሪ ክመውት በቃ ክሳቀይ ኢሉ ዝመረጸ። ይግብኦም እዩ እዞም ደቀይ በቃ ምሳይ ክምለሱ በቃ ክተዓረቁ በቃ እቲ ናይ ሓጢኣት መገረጃ በቃ ክቅደድ ኢሉ ስለ ዝፈጠወ። ኣቦ፣ ኣቦ፣ እዚ ኩሉ ስለ ዝገበርካ ንባርኸካ ኣለና ኣቦ። ይግብኣካ እዩ ኩሉ እሞ የሱሰይ። ሃሌሉያ፣ ሃሌሉያ፣ ሃሌሉያ። ክቡር ኢኻ፣ ንስኻ ልዑል ኢኻ። በቃ እስከ ሕጂ ናይ ውዳሴ ቃላታት ነውጽኣሉ። በቃ ናቱ በቃ ንወድሶ መንነቱ በቃ ንሱ እቲ ኣምላኽ ናይ ኣማልኽቲ ምዃኑ እንዳነገርኩም በቲ ትፈልጥዎ ቃላት በቃ ተዛረብሉ፣ ኣውጽእዎ። በቃ ንገሮ፣ በቃ ናይ ውዳሴ ቃላት ኣውጽሉ ነዚ ኣምላኽ። ውዳሴ ይፈቱ እዩ እሞ በቃ እስከ ነቲ ዝፈትዎ ነገር ነቕርበሉ። ነቲ ንፈትዎ ሰብ እኳ ይፈትዋ እዛ መግቢ ተፈሊጥና ንቕርበሉ፣ ንሰርሓሉ፣ ኩሉ ንገብረሉ ኢና። ኣምላኽ እሞ ውዳሴ ይፈቱ እዩ። እስከ ንወድሶ በቃ። በቃ እዚ ኣምላኽ ክንደይ ጥዑም ክንደይ ጽቡቕ ምዃኑ በቃ ንንገሮ። በቃ ካብ ኣፍ ቃላትና በቃ ይውጻእ እዚ። ኢየሱስ ክቡር ኢኻ፣ ልዑል ኢኻ ኣቦ፣ በቃ ቅዱስ ኢኻ። ካብ ዘለኣለም ናብ ዘለኣለም ትነብር ኣምላኽ ኢኻ እሞ፣ በቃ ከማኻ ዝበለ ኣምላኽ የለን ኢየሱስ። ከማኻ በቃ ተፈቲሹ ዘይርከብ ኣምላኽ። ንስኻ ህያው ኣምላኽ ኢኻ። በቃ ንስኻ እኮ እቲ እንኮ ሓደ ኣምላኽ ኢኻ። በቃ ጸሊናልካ ትሰምዓና፣ በቃ ዘሚርናልካ ትሰምዓና፣ ኣብ ቅድመኻ በኺና፣ በቃ ዓይንና፣ በቃ ናይ ዓይንና ንብዓት ትደርዘልና ኣምላኽ ኢኻ። በቃ ትንዕቀና ኣይኮንካን። ኣይኮንካን ኢኻ ኣምላኽ። ከምቶም ካልኦት ዘይሰምዑ፣ በቃ ዘይርድኡ፣ ዘይርእዩ፣ ዘይንቀሳቐሱ ኣይኮንካን ኢኻ ኣምላኽ። ንስኻ በቃ ኩሉ ሓይሊ ምሳኻ ዘሎ፣ ኩሉ እቲ ክብሪ ምሳኻ ዘሎ ኣምላኽ ኢኻ። ኩሉ እቲ ስልጣን ናትካ እዩ የሱስ። ኣቦ፣ ኣቦ፣ ኣቦና ኢኻ እሞ ከዓ ኢየሱስ ናትና መድሓኒ ኢኻ። በቃ ሃሌሉያ፣ ኤልሻዳይ ኢኻ ኢየሱስ። ኤልሻዳይ ኢኻ ኢየሱስ። ኤልሻዳይ ኣዶናይ። ሃሌሉያ ኢየሱስ። ኢየሱስ፣ ኢየሱስ፣ ኢየሱስ። ሃሌሉያ። መድሓኒና ኢኻ ኢየሱስ። መድሓኒና ኢኻ ኢየሱስ። ካብ ኩሉ ተድሕነና፣ በቃ ካብቲ ዝወደቕናሉ በቃ ተልዕለና ኣምላኽ ኢኻ እሞ በቃ ሓገዝካ ሓቲትና በቃ ንዒቕካና ዘይትፈልጥ ኣምላኽ ኢኻ። ኩሉ ግዜ ትርከበና፣ ኩሉ ግዜ ንኩላትና በቃ ኣብ ሓንቲ እዋን ኣነ ኣብ ዝደለኹኻ፣ ሓወይ ኣብ ዝደለኹኻ፣ ሓፍተይ ኣብ ዝደለየትካ በቃ ኣብታ እዋን ትርከበና ኣምላኽ ኢኻ። በቃ ኣብ ኩሉ ዘለኻ ኣምላኽ ኢኻ። በቃ ኢየሱስ፣ ኢየሱስ። ኣቦ፣ በቃ ስምካ ኣብ ንጽውዓልካ ጽን ኢልካ ትሰምዓና ኣምላኽ ኢኻ። በቃ ንዓና ናይ ድምጽና ናይ ጸሎትና ክንደይ ዘኽብር ኣምላኽ እዩ። ኣብ ትጽልየሉ፣ ኣብ ትንብርከኸሉ፣ በቃ ንዑ ኣብ ትደልየሉ እዋን እኮ በቃ ጽን ኢሉ እዩ ዝሰምዓካ። ጽን ኢሉ በቃ ነቲ ናትና ነገር እውን ኣኽብሮት እዩ ዝህበና። በቃ ኣይንዕቀናን እዩ፣ ንዒቁና እውን ኣይፈልጥን እዩ። በቃ ንዓኻ ይርከበልካ፣ ንዓይ ይርከበለይ፣ ንዓይ ይርከበላ፣ ንኹላትና ኣብ ሓደ እዋን ይርከበልና እዩ ኣምላኽ። ኣብ ኩሉ ዘሎ እዩ ኣምላኽ። ሃሌሉያ ኢየሱስ። ብቁጽሪ ንዒቑና ኣይፈልጥን፣ ብድኻም ንዒቑና ኣይፈልጥን፣ ብዝኾነ ዘበለ ንዒቑና ዘይፈልጥ ኣምላኽ እዩ። በቃ ኩሉ ግዜ በቃ እዚኣስ ኩሉ ግዜ እያ ትወድቕ፣ እዚኣ እዝስ በቃ ኩሉ ግዜ ከምዚ ዝገብር ኢሉስ በቃ ከም ሰብ ኢሉስ ተስፋ ቆሪጹልና ኣይፈልጥን እዩ እዚ ኣምላኽ። በቃ ንሕና ክንረኣዮ ከለና በቃ ኩሉ እቲ ጽቡቕ፣ ኩሉ እቲ ብሉጽ ነገር እዩ ዝረኣዮ። ከም ሰብ ኣይኮነን። በቃ ኣይ እዝስ ተስፋስ ኣይክህልዎን እዩ ኢሉ ዝሓስበልና ኣምላኽ ኣይኮነን። በቃ ንዓና ክርኢ እንከሎ በቃ ብቲ ክርስቶስ እተዋሃበና ነገር ኩሉ እንዳረኣዮ በቃ ኣባና እዩ ዝርኢ። እቲ ሕማቕ ወገንናስ ኣይርእን እዩ። በቃ ብኡ ገይሩ በቃ እውን ንዓና ገዲፉና ኣይፈልጥን እዩ። በቲ ንገብሮ ነገር፣ በቲ በቃ ንዑ በቃ ዘቆንዙ ነገር ዋላ ይኹንሲ ንዒቑና ገዲፉና ኣይፈልጥን እዩ እዚ ኣምላኽ። ሃሌሉያ፣ ሃሌሉያ፣ ሃሌሉያ። ሕጂ እስከ በቃ ከምቲ ተዋሃበና ሽም በቃ ናይ ናቱ በቃ ናቱ ካብ ኮናስ በቃ እስከ ናቱ ምዃንና ንንገሮ በቃ። ናቱ ምዃንና በቃ ንንገሮ በቃ። የሱስ፣ ኣነ ናትካ እየ የሱስ። በቃ ኣቦ ገዚእካኒ ኢኻ እሞ ብደምካ በቃ ብደምካ ተዓደግኩ ሰብ እየ። ስለዚ ኣነ ናትካ እየ የሱስ። ኣቦ፣ ኣቦ። ኣቦ። ሕጂ እስከ በቃ ከም ካህናት ኮይና በቃ ንማልድ፣ በቃ ነቶም ጸሎት ዘድልዮ ነገራት በቃ እንዳጠቐስና እንዳጸለና እስከ ንማልድ በቃ። ምኽንያቱ እዚ ኣምላኽ በቃ ናትና በቃ ክንማልድ እዩ ዝደልየና። በቃ ነቶም ኣሕዋትና ነቶም ኩሎም በቃ ከነማልድ ሒዝና በቃ ኣብ ጸሎትና ኣብ ቅድሚኡ ክነቕርብ ይደልየና እዩ። ንኸምኡ እዩ መሪጹና። በቃ ክንማልደሉ ነቲ ዘድሊ ነገራት በቃ ከነማልድ። ሃሌሉያ፣ ሃሌሉያ። ኣቦ፣ ኣቦ፣ በቃ። ያ፣ ሃሌሉያ። ሃሌሉያ፣ ሃሌሉያ፣ ኢየሱስ፣ ኢየሱስ፣ ሃሌሉያ፣ ሃሌሉያ፣ ኢየሱስ። እስከ በቃ ሕጂ በቃ ኤርትራ በቃ ኣብ ቅድሚኡ ሒዝናያ ነቕርብ። ሃሌሉያ፣ ሃሌሉያ። በቃ ጎይታ ኣቦና ነዛ ሃገር ምድሓን ክኾነላ፣ ንዓኻ ክትረክብ ጎይታ። በቃ እቲ ህዝቢ ኣብኣ ዘሎ በቃ ንዓኻ ክረክብ፣ በቃ እታ መሬት በቃ ኢየሱስ፣ ኢየሱስ ትብለሉ በቃ ሃገር ክትኸውን ክትገብራ ጎይታ ንጽሊ ኣለና። ኣቦ ንጽሊ ኣለና፣ በቃ ንስኻ ከተድሕኖም፣ እቶም ህዝቢ ጠፊኦም ዘለዉ ብኹሉ ዘበለ ማእሰርቲ ዘለዎም በቃ ንስኻ ክትፈትሖም ጎይታ ንጽሊ ኣለና። ኣቦ ነዛ ሃገር በቃ ምድሓን ክኾነላ፣ በቃ ኤርትራ በቃ ንዓኻ በቃ ኢየሱስ፣ ኢየሱስ እንዳበለት በቃ ዘይትጸግብ ሃገር ክትልውጣ፣ በቃ ንዓኻ ተሳድድ ዝነበረት በቃ ሕጂ ናብ ንዓኻ ተምልኽ ሃገር፣ በቃ ንዓኻ ኣምሊኻትካ ዘይትጸግብ ሃገር ክትገብራ ኢየሱስ። ሃሌሉያ፣ ሃሌሉያ ኢየሱስ። በቃ እቶም ኤርትራዊ ንጽልየሎም ኣለና። ንስኻ ሕጂ በቃ ንዖም ናይ ምድሓን መንገዲ ከተዘጋጅወሎም፣ በቃ ኣብ ቤተሰብና ዝኾኑ ዘበሉ ንዓኻ ዘይረኸቡ ሕጂ እውን በቃ ጎይታ ንዖም ናይ መንገዲ ምድሓን ከተዳሉ ንጽሊ ኣለና ጎይታ። ንዓኻ ክረኽቡ ጎይታ። ኣቦ፣ ኣቦ ንጽሊ ኣለና ጎይታ። ኢየሱስ፣ ኢየሱስ። ነቶም መራሕቲ ናይ ኤርትራ እውን ጎይታ፣ ንስኻ እውን መንገዲ ምድሓን ክትገብረሎም ንጽሊ ኣለና ኣቦ። ንዓኻ በዲሎም እዮም። ንዓኻ በቃ ህዝብኻ እንዳሰቃዩ ብዙሕ ገይሮም እዮም። ግን በቃ ኣቦ ንስኻ ኩሉ ሰብ ኢኻ ትምሕር። በቃ ጳውሎስ እኳ ንዓኻ ዘሳደደ ሰብ ክንደይ ምሒርካ፣ ናብ ከመይ ዘበለ ሰብ ንዓና ምስሊ ዝኾነና በቃ ዝገበርካዮ ሰብ እኮ እዩ። ከመይ ገይሩ ደኣ ኣምላኽ ነዞም መራሕቲ ናይ ኤርትራ ክልውጦም ዘይክእል? ከመይ ገይሩ ደኣ በቃ ንዖም ከድሕኖም፣ በቃ ምሕረት ክገብረሎም ዘይክእል? ንጳውሎስ ዝገበረ ኣምላኽ ምሕረት ንዖም እውን ክገብረሎም ይኽእል እዩ። ስለዚ በቃ ንሶም ሒዝና እውን በቃ ንቕረብ። እቲ ህዝቢ ጥራይ ዘይኮነስ እውን እዞም ኣብ ጸልማት ዘለዉ በቃ ኣእምሮኦም ተኣሲሮም ዘለዉ በቃ መራሕቲ እዛ ሃገር ሒዞማ ዘለዉ እውን በቃ እስያስ ይኹን በቃ ኣብ ትሕቲኡ ዘለዉ ንዖም እውን በቃ ንጸልየሎም። ከማና እኮ ሰብ እዮም። በቃ ብጸልማት እዮም። በቃ ብናይ ሓይሊ ሰይጣን ዝተኣሰሩ ሰባት እዮም። በቃ ፈትዮም ዝገብሩ በቃ ድሌቶም ኣይኮኑን እዮም ዝገብሩ ዘሎ። በቃ ኣብ ማእሰርቲ ስለ ዘለዉ እዮም። ንሕና እውን በቃ በቲ ዝገብርዎ ፈሪድና ዘይኮነስ በቃ በቲ ናይ ተዋሃበና ኣምላኽ ከምቲ ንዓና ዝርእየና ከምኡ ጌርና እውን ነቶም ካልኦት ሰባት ንርኣዮም። ንጸልየሎም በቃ፣ ጎይታ ሆይ፣ በቃ ንዖም ምድሓን እውን ከተዳሉ፣ ንዖም እውን ናይ መድሓኒ መንገዲ ከተዳሉ፣ ንዓኻ ክፈልጡኻ ጎይታ። ኢየሱስ፣ ኢየሱስ። በቃ ጎይታ ንጽሊ ኣለና። በቃ ንእስያስ እውን ንስኻ ናይ መንገዲ መድሓኒ ከተዘጋጅወሉ፣ በቃ ንሱ ንዓኻ ዝፈልጠካ፣ በቃ ኢየሱስ ንዓኻ ከኽብረካ፣ በቃ ክንደይ ከም ዝበደለካ፣ ንዓኻ ክንደይ ነቲ እስያስ እኮ ሕጂ ነቲ ህዝቢ እዩ በቃ ዝቀጽዕ ዘሎ፣ ነቲ ህዝቢ እዩ ዝፈርድ ዘሎ፣ ነቲ ህዝቢ እዩ ዘዋርድ ዘሎ። ግን እቲ ህዝቢ ኣይኮነን በቃ። ምኽንያቱ ንሕና ናይ የሱስ ኢና። ስለዚ በቃ ንኣምላኽ እዩ ዘዋርድ ዘሎ። ስለዚ ሕጂ እውን በቃ ጎይታ ንጽሊ ኣለና። በቃ ይኣክል ክትብል በቃ ሕጂ ናቱ እውን መመለሲ መንገዲ ክትገብረሉ ንጽሊ ኣለና ኣቦ። ንጽሊ ኣለና የሱስ። ሃሌሉያ። የሱስ። ኣቦ፣ ኣቦ። ሃሌሉያ። ሃሌሉያ የሱስ። ሕጂ እስከ ከኣ በቃ ንምድሪ ሱዳን ክንጽሊ ኢና። በቃ ኣብኣ ብዙሕ ዝካየድ ዘሎ ናይ ውግእ በቃ ጎይታ ሰላም ኣብኡ ዓሪፉ በቃ ኣብኡ በቃ ሰላም ክዕርፍ በቃ ንጸሊ። ኣብኡ በቃ ኣሕዋትና ይዋረዱ ኣለዉ። ኣብኡ ኣሕዋትና ይሞቱ ኣለዉ። በቃ ኩሉ ሰብ እኮ ሓውና እዩ። ብሃገር ዘይኮነ ዜግነቱ ኤርትራዊ ዘይኮንና በቃ ግን ኩሉ ሰብ በቃ ዝሳቀይ ኣሎ ኣብኡ። ኣሕዋትና ይሳቀይ ኣለዉ። ስለዚ ሕጂ እውን ጎይታ በቃ ናይ መንገዲ ሰላም ከተዳሉ ንጽሊ ኣለና ኣቦ። በቃ ንስኻ ሰላም በቃ ኣብታ ምድሪ ከተዕርፍ በቃ ጎይታ ዘይከኣል ዝተባህለ ነገር ብኣኻ ይከኣል እዩ እሞ፣ ስለዚ ጎይታ ንጽሊ ኣለና ሰላም ከተውርድ ኣብታ ምድሪ። ውግእ ዘበለ በቃ ጠጠው ክብል ንጽሊ ኣለና ኢየሱስ። ኣቦ፣ ኣቦ፣ ኢየሱስ። በቃ ናይ ምልጃና ጸሎት ትሰምዕ ኢኻ እሞ፣ እቲ ዝጸለናዮ ነገር በቃ ብፍቓድካ እንተኾይኑ ትሰምዕ ኢኻ እሞ፣ ሰላም ትጸልእ ኣምላኽ ኣይኮንካን ኢኻ። ስለዚ ሕጂ እውን ንጽሊ ኣለና። ኣብዛ ምድሪ ናይ ሱዳን፣ ኣብ ምድሪ ናይ ኢትዮጵያ፣ በቃ ኣብ ኣፍሪቃ ዘበለ በቃ ኣብዛ በቃ ኩሉ በቃ ሰላምካ ከተውርድ በቃ ኢየሱስ ሰላምካ ከተውርድ እሞ በቃ ህዝብኻ ከም ድሌቶም ንዓኻ ከምልኹ በቃ ሰላምካ ምስ ጠዓሙ በቃ ኢየሱስ ኢየሱስ ዝብል ኣምላኽ ክረኽቡ ንጽሊ ኣለና ኢየሱስ። እዞም ህዝቢ ኣብ ቅድመኻ በቃ ሒዝናዮም ንቐርብ ኣለና ኢየሱስ። ክንማልደሎም ኢልካና ኢኻ እሞ ንማልደሎም ኣለና። ሕጂ እውን ንስኻ ጎይታ ጸሎትና ስለ ዝትሰምዕ ኣምላኽ ንባርኸካ ኣለና። በቃ ኣብ መንገዲ ኤርትራ በቃ ኣብ ሱዳን ምድሓን ስለ ትገብር፣ ኣብ ኢትዮጵያ እውን ተዋሪዶም ዘለዉ በቃ ብኹሉ ብዝኾነ ዘበለ በቃ ተታሒዞም ዘለዉ ማእሰርቲ በቃ ኣብ ሃገር ኣፍሪቃ ቶታል በቃ ብናይ ጥንቁልና ዝተታሕዙ ንስኻ መፍትሒ ስለ ትኾነሎም ነመስግነካ ኣለና። ካብቲ ተታሓዝዎ በቃ ናይ ጸልማት ሓይሊ ንስኻ ስለ ተውፅኦም ንባርኸካ ኣለና ኢየሱስ። በቃ ንዖም እውን ናይ መንገዲ መድሓኒ ኣዳሊኻ እሞ እሶም እውን ስለ ዝድሕኑ፣ እሶም እውን ከማና ቀይሞም በቃ ንዓኻ ከመስግኑ ስለ ትገብሮም ንባርኸካ ኣለና ኢየሱስ። ከምቲ ንሕና ዓሪፍና ክንትስእ በቃ ዝትገብረና ኣምላኽ ውልድካ ዝገበርካና ንዖም እውን ስለ ትገብሮም ንባርኸካ ኣለና። በቃ እቲ ነገር ምስ ተወደአ ኮይና ኣይነመስግነካን ኢና፣ ከይተጀመረ ኢና ነመስግነካ። ምኽንያቱ ትገብር ኣምላኽ ኢኻ፣ እሙን ኢኻ። ግዜ ወሲድካ በቃ ግዜ ከይወሰድካ እቲ ነገር ኣብ መጠረሽኡ ስለ ትፍጽሞ ስለ ንፈልጥ ነመስግነካ ኢና ኣቦ። ሃሌሉያ ኢየሱስ፣ ሃሌሉያ። ሓደ ግዜ ሓደ ኣገልጋሊ ከምዚ ክብል ሰሚዐ፣ በቃ ዘይውዳእ ውግእ ብምስጋና እዩ ዝውዳእ። ስለዚ ንሕና እንተ ኣመስግናዮ ኦረዲ እቲ ነገር ከም ተደምደመ ኢና ንፈልጥ። ስለዚ ሕጂ በቃ ጎይታ ነመስግነካ ኣለና ጎይታ። ኣቦ ንባርኸካ ኣለና። በቃ መንገዲ መድሓኒ በቃ ብዙሓት ሕጂ እውን ናባኻ ስለ ዝምለሱ ነመስግነካ ኣለና። ብሓደ ዝወደቐ ሰብ በቃ ክንደይ ታሕጓስ እዩ ኣብ ሰማይ ዝኸውን በቃ ናብ ጎይታ ክምለስ ከሎ። ሕጂ ኣሽሓት ሰባት እውን ንዓኻ ስለ ዝምለሱ ንባርኸካ ኣለና ኣቦ። ነመስግነካ ኣለና ኣቦ። እዞም ኣሕዋትና እውን ንዓና ጆይን ገይሮም በቃ ኣብቲ ትመጻሉ እዋን ንዓኻ ብሓንሳብ ክነኽብረካ ስለ ትገብረና ነመስግነካ ኣለና የሱስ። እዚ ነገር እውን ተፈጺሙ ስለ ዝኾነ ነመስግነካ ኣለና። በቃ ተፈጸመ ኢልና ስለ ዝኣመናሉ ነመስግነካ ኣለና ኢየሱስ። ሃሌሉያ። ሃሌሉያ ኣቦ። ሕጂ እውን በቃ ኣብዚ ዝቕጽለሉ ፕሮግራማት ንስኻ መጺኻ ኣብዚ መድረኽ ጠጠው ኢልካ እተገልግለና ኣምላኽ በቃ ንዓኻ ርኢና ናትካ ህልውና በቃ ክስምዓና ትገብር በቃ ናትካ ፊል፣ ኣብቲ ፕረዘንስ ናትካ ዲፕ ክንኣቱ ስለ ትገብረና ንባርኸካ ኣለና ኢየሱስ። ንባርኸካ ኣለና ኢየሱስ። በቃ ኣብዚ መድረኽ ጠጠው ዝብል ንስኻ ጥራይ ትኹን። ኣብዚ መድረኽ በቃ ዝሰርሕ በቃ መንፈስ ቅዱስካ ይኹን። ኣብ ውሽጥና ኣብ መዘመራን በቃ ብቃል ኣምላኽ ትሰብኽ ትዝምር፣ በቃ ኣብ ጸሎት ኮንካ ትረኣይ ንስኻ ስለ ዝኾንካ ነመስግነካ ኣለና ኣቦ። ሃሌሉያ ኢየሱስ። ሕጂ እውን በቃ ብናይ መዝሙር ጌርካ ንዓና ስለ ትርከበና፣ ኣብቲ ፕረዘንስ ናትካ በቃ ስለ ንኣቱ ጎይታ ነመስግነካ ኣለና። ኣብቲ ዲፕ ህልውናኻ በቃ ክንኣቱ ስለ ትገብረና ነመስግነካ ኣለና ኢየሱስ። ሕጂ ከኣ በቃ እቲ ቤት መቕደስ፣ በቃ እቲ መድረኽ በቃ ንህልውናኻ ገዲፍናዮ ኣለና። በቃ ብመዘመራን ጌርካ ንስኻ ክትሰርሕ ኣቦ መንፈስ ቅዱስ ንጽውዓካ ኣለና። እቲ መድረኽ ናትካ እዩ። ሃሌሉያ፣ በኢየሱስ ክርስቶስ ስም ኣሜን። ሃሌሉያ፣ ሃሌሉያ። ኢየሱስ ጎይታ እዩ። እግዚኣብሔር ስሙ ይባረኽ። ነዚ ዓቢ ኣምላኽ እዚ ድማ ብሓንሳብ ኮይንና ክነምልኾ ኢና። ኣብ ቃል ኣምላኽ እንታይ ዝብል ኣሎ? ነቶም ወለድኹም፣ ነቦኹምን ነዴኹምን ተኣዘዝዎም፣ ኣኽብርዎም ይብለና። እግዚኣብሔር ስሙ ይባረኽ። ንምንታይ እዩ? ምኽንያቱ ኣቦ ወይ ኣደ ንወላዱ ኩሉ ግዜ ይሓሊ እዩ። ካብዚ ናይዚ ምድሪ እዚ ኣቦን ኣደን ኣዝዩ ዓቢ ብብዙሕ ዝሓልየልና ድማ ኣምላኽ ኣሎ። እግዚኣብሔር ስሙ ይባረኽ። ኣብ ቃል ኣምላኽ ኣብ መዝሙር ዳዊት እንታይ ዝብል ኣሎ? "የዒንተይ ናብ ኣኽራን የልዕል ኣለኹ" ኢሉ። "ረድኤተይ ካበይ ዝመጻኒ? ረድኤተይሲ ካብቲ ሰማይን ምድርን ዝገበረ እግዚኣብሔር ካብኡ እዩ ዝመጻኒ" ኢሉ። እግዚኣብሔር ስሙ ይባረኽ። እዚ ዝሓሊ ኣምላኽ ክንባርኾ ኢና። ስሙ ይባረኽ። ሃሌሉያ። መምስ ቀረብካዮ ዝፍቶ ኣምላኽ፣ ሃሌሉያ። መምስ ቀረብካዮ ሓልዮቱ፣ ምሕረቱ፣ ሃሌሉያ፣ ዝርዳእካ ኣምላኽ፣ ሃሌሉያ። ምሕረቱን ጸግኡን ዘብዝሕ ኣምላኽ፣ ሃሌሉያ። ኢየሱስ፣ ሃሌሉያ። ሃሌሉያ፣ ሃሌሉያ። ኣባባ ኢየሱስ። ኦ መንፈስ ቅዱስ፣ ሃሌሉያ። ቅርብ ቅርብ ተበልኩኻ ዘይትፍቶ ኣምላኽ ክንብሎ ኢና። እግዚኣብሔር ስሙ ይባረኽ። መመሊስካ ትፍቶ ኣምላኽ ክንብሎ ኢና። ሃሌሉያ። ቅርብ እንተበልኩኻ፣ ቅርብ እንተበልኩኻ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ ኣምላኽ፣ ቅርብ እንተበልኩኻ፣ ቅርብ እንተበልኩኻ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ ኣምላኽ። ቅርብ ክንብሎ ኢና መሊስና። ሃሌሉያ። ሃሌሉያ። ቅርብ እንተበልኩኻ፣ ቅርብ እንተበልኩኻ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ ኣምላኽ። ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን። ነፍሰይ ከይትሕለልሲ ትጥምቶ ኣለዋ፣ ትጥምቶ። ነፍሰይ ከይትወድቕሲ ትጥምቶ ኣለዋ፣ ትጥምቶ። ነፍሰይ ከይትሕለልሲ ትጥምቶ ኣለዋ፣ ትጥምቶ። ነፍሰይ ከይትወድቕሲ ትጥምቶ ኣለዋ፣ ትጥምቶ። ኩሉ ክለዋወጥ ንስኻ ዘይትለዋወጥ ጎይታ የሱስ። ትቀያየር ንስኻ ዘይትቀያየር ጎይታ የሱስ። ተስፋ ኣሃይ ተጸናኒዐ፣ ብቓልካ ብተስፋ ኣሃይ ተኣማሚነ፣ ኣሚነዮ ንተስፋኻ፣ ኣሚነዮ ንቓል ኣፍካ፣ ኣሚነዮ ንተስፋኻ፣ ኣሚነዮ ንቓል ኣፍካ። ሓንሳብ ምስ በልካ፣ ምስ ሰማዕኩ ቃልካ፣ ኣብ ልበየ፣ ኣብ ልበይ፣ ኣብ ልበይ ኣሚነካ። ሓንሳብ ምስ በልካ፣ ምስ ሰማዕኩ ቃልካ፣ ናይ ልበየ፣ ኣብ ልበይ፣ ኣብ ልበይ ኣሚነካ። ሃሌሉያ፣ የሱስ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ፣ ሃሌሉያ፣ ሃሌሉያ። ቅርብ እንተበልኩኻ፣ ቅርብ እንተበልኩኻ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ ኣምላኽ። ቅርብ እንተበልኩኻ፣ ቅርብ፣ ቅርብ እንተበልኩኻ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ ኣምላኽ። ተስፋ ዘይብለይ፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን። ነፍሰይ ከይትሕለልሲ ትጥምቶ ኣለዋ፣ ትጥምቶ ተሰቕለ። ነፍሰይ ከይትወድቕሲ ትጥምቶ ኣለዋ፣ ትጥምቶ ተሰቕለ። ነፍሰይ ከይትሕለልሲ ትጥምቶ ኣለዋ፣ ትጥምቶ ተሰቕለ። ነፍሰይ ከይትወድቕሲ ትጥምቶ ኣለዋ፣ ትጥምቶ ተሰቕለ። ኩሉ ክለዋወጥ ንስኻ ዘይትለዋወጥ ጎይታ የሱስ። ኩሉ ክቀያየር ንስኻ ዘይትቀያየር ጎይታ የሱስ። ኣይጉደልካ ክብሪ፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣንታ ጎይታ ክብሪ። ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ ኣብ መቕደስካ ይእቶ። ኣይጉደልካ ክብሪ፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣንታ ጎይታ ክብሪ። ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣብ መቕደስካ ይእቶ። ይሰዋእ ለይቲ ምስ መዓልቲ፣ ኣይጉደል፣ ኣይጉደልካ ክብሪ። ይሰዋእ ለይቲ ምስ መዓልቲ፣ ኣይጉደል፣ ኣይጉደልካ ክብሪ። ካብ ማህሌት እስራኤል ትነብር፣ ብምስጋና ህዝብኻ ትኸብር። ካብ ማህሌት እስራኤል ትነብር፣ ነፍሰይ ፈትያ ንዓኻ ትኽብር። ኣይጉደልካ ክብሪ፣ ኣይጉደልካ ክብሪ፣ ኣንታ ጎይታ ክብሪ። ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣብ መቕደስካ ይእቶ። ኣይሰቅልኒ መሰንቆ ያዕቆብ። ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታት ኢኻ እግዚኣብሔር። ኣይጉደልካ ክብሪ፣ ኣይጉደልካ ክብሪ፣ ኣንታ ጎይታ ክብሪ። ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣብ መቕደስካ ይእቶ። ይሰዋእ ለይቲ ምስ መዓልቲ፣ ኣይጉደል፣ ኣይጉደልካ ክብሪ። ይሰዋእ ለይቲ ምስ መዓልቲ፣ ኣይጉደል፣ ኣይጉደልካ ክብሪ። ካብ ማህሌት እስራኤል ትነብር፣ ምስጋና ህዝብኻ ትኸብር። ካብ ማህሌት እስራኤል ትነብር፣ ነፍሰይ ፈትያ ንዓኻ ትኸብር። ይሰዋእ ለይቲ ምስ መዓልቲ፣ ኣይጉደል፣ ኣይጉደልካ ክብሪ። ይሰዋእ ለይቲ ምስ መዓልቲ፣ ኣይጉደል፣ ኣይጉደልካ ክብሪ። ካብ ማህሌት እስራኤል ትነብር፣ ምስጋና ህዝብኻ ትኸብር። ካብ ማህሌት እስራኤል ትነብር፣ ነፍሰይ ፈትያ ንዓኻ ትኸብር። ኣይጉደልካ ክብሪ፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣንታ ጎይታ ክብሪ። ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣብ መቕደስካ ይእቶ። ኣይጉደልካ ክብሪ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ ኣብ መቕደስካ ይእቶ። ሃሌሉያ። ክብሪ ነዚ ኣምላኽ። ሃሌሉያ። ንኡ ምስጋና፣ ንኡ ኣምልኾ። ሃሌሉያ። እግዚኣብሔር ስሙ ይባረኽ። እቲ ዝሓሊ ዝድንግጽ ኣምላኽ እግዚኣብሔር ስሙ ይባረኽ። ሃሌሉያ። ክብሪ ንኡ ይኹን። ሃሌሉያ። እግዚኣብሔር ስሙ ይባረኽ። መሊስና ክንዝምረሉ ኢና። እዚ ልዕሊ ባሕሪ ዘኽይድ ኣምላኽ፣ ፍሉይ መገዲ ዘለዎ እግዚኣብሔር፣ ዘሳግር ኣምላኽ እግዚኣብሔር ስሙ ይባረኽ። ክንባርኾ ኢና መሊስና። ሃሌሉያ። ሃሌሉያ። ኢየሱስ። ሃሌሉያ። ነገራትና ሓሊፉ ዘኽይድ መንፈሱ ዘዕጠቐና እግዚኣብሔር። ሃሌሉያ። ንሱ ኩሉ ግዜ ምሳና ዘሎ ዘሳግር ኣምላኽ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ነገራት። ሃሌሉያ፣ ኢየሱስ። ዝኸደሉ ኩነታተይ ሰጊረ ዝኸደሉ፣ ንጸላእተይ ጥሒሰ ዝኸደሉ፣ ንቀጽታ ሰሊለ ዝኸደሉ፣ መንፈሱ እንድዩ ኣብ ውሽጠይ ኮይኑ ዘፈጽመኒ ሓይለይ ሓዲሱ። ቅብኣቱ እዩ ኣብ ውሽጠይ ኮይኑ ዘዘምረኒ ሓይለይ ሓዲሱ። ሃሌሉያ። ዝኸደሉ፣ ኩነታተይ ሰጊረ ዝኸደሉ፣ ንጸላእተይ ጥሒሰ ዝኸደሉ፣ ንቀጽታ ዘሊለ ዝኸደሉ፣ መንፈሱ እንድዩ ኣብ ውሽጠይ ኮይኑ ዘፈጽመኒ ሓይለይ ሓዲሱ። ቅብኣቱ እንድዩ ኣብ ውሽጠይ ኮይኑ ዘዘምረኒ ሓይለይ ሓዲሱ። ኣይሰክምን ኣሎ እንዶ ምሳይ፣ ንቕድሚት እዩ ኩሉ መገደይ። ከምቲ ዝመጾ እቲ ኣውሎ ንፋስ ተገኒሑ ብሓያል ስም የሱስ። ኣይስጥማን እዩ መርከበይ ከቶ፣ ጎይታ ህይወተይ ኣባኒ ዘሎ። ኣይሰጥምንያ መርከበይ ከቶ፣ ጎይታ ህይወተይ ኣባኒ ዘሎ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ። በይነይ ኣይኮንኩን፣ ኣሎ ምሳይ፣ ኣይፈርህን፣ ኣሎ ምሳይ። ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ። በይነይ ኣይኮንኩን፣ ኣሎ ምሳይ፣ ኣይፈርህን፣ ኣሎ ምሳይ። ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ። ሰይ፣ ሃሌሉያ። ነገራተይ ሓሊፈ ዝኸደሉ፣ ኩነታተይ ሰጊረ ዝኸደሉ፣ ንጸላእተይ ጥሒሰ ዝኸደሉ፣ ንቀጽታ ዘሊለ ዝኸደሉ፣ መንፈሱ እንድዩ ኣብ ውሽጠይ ኮይኑ ዘፈጽመኒ ሓይለይ ሓዲሱ። ቅብኣቱ እንድዩ ኣብ ውሽጠይ ኮይኑ ዘዘምረኒ ሓይለይ ሓዲሱ። ኣይሰጥምን ኣሎ እንዶ ምሳይ፣ እዩ ኩሉ መገደይ። ከምቲ ዝመጾ እቲ ኣውሎ ንፋስ ተገኒዑ ግን ሓያል ስም የሱስ ኣየስጥማን እዩ መርከበይ ከቶ። ጎይታ ህይወተይ ኣባኒ ዘሎ ኣይትሰጥምንያ መርከበይ ከቶ። ጎይታ ህይወተይ ኣባኒ ዘሎ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ሚካኤል ኣሎ ምሳይ። በይነይ ኣይኮንኩን ኣሎ ምሳይ፣ ኣይፈርህን ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ። በይነይ ኣይኮንኩን ኣሎ ምሳይ፣ ኣይፈርህን ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ። በይነይ ኣይኮንኩን ኣሎ ምሳይ፣ ኣይፈርህን ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ። ሃሌሉያ። ናይ መወዳእታ ነገራተይ እናበልና ሃሌሉያ ንእግዚኣብሔር ክብሪ ክንህቦ ኢና። ነገራተይ ሓሊፈ ዝኸደሉ፣ ኩነታተይ ሰጊረ ዝኸደሉ፣ ንጸላእተይ ጥሒሰ ዝኸደሉ፣ ንቀጥታ ዘሊለ ዝኸደሉ፣ መንፈሱ እንድዩ ኣብ ውሽጠይ ኮይኑ ዘዘምጽወኒ ሓይለይ ሓዲሱ። ቅብኣቱ እንድዩ ኣብ ውሽጠይ ኮይኑ ዘዘምረኒ ሓይለይ ሓዲሱ። ኣይሰጥምን እየ ኣሎ እንዶ ምሳይ፣ ንቅድሚት እዩ ኩሉ መገደይ። ከምቲ ዝመጾ እቲ ኣውሎ ንፋስ ተገኒሑ ብሓያል ስም የሱስ ኣየስጥማን እዩ መርከበይ ከቶ። ጎይታ ኢየሱስ ኣባኒ ዘሎ ኣይትሰጥምንያ መርከበይ ከቶ። ጎይታ ህይወተይ ኣባኒ ዘሎ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ። በይነይ ኣይኮንኩን ኣሎ ምሳይ፣ ኣይፈርህን እየ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ። በይነይ ኣይኮንኩን ኣሎ ምሳይ፣ ኣይፈርህን እየ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ። ሃሌሉያ። ሃሌሉያ፣ የሱስ ስም ይባረክ። ሃሌሉያ፣ ክብሪ ክንህቦ ኢና ነዚ ኣምላኽ እዚ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ስም ይባረክ። መሊስና ክብሪ ክንህቦ ኢና። ሃሌሉያ፣ ሃሌሉያ፣ ክብሪ ንኡ ይኹን። የሱስ ጎይታ እዩ። መዘምራን እግዚኣብሔር ይባረኩም። እግዚኣብሔር ረዲእና ናህና ጌርና ኣለና ሕጂ ማለት እዩ። ኣይንጽውዕን ኢና ማለት እዩ ምሽ? የሱስ ጎይታ እዩ። ንዝገበረ እግዚኣብሔር እዩ። እስከ ሎሚ ንእግዚኣብሔር ክንባርኾ ኢና። እስከ ቴንኪ ክንብሎ ኢና። ኣብዚ ቦታ እዚ ክንርከብ ስለ ዝፈተወ ክብሪ ንዑ ይኹኖ። በቃ እስኻ ስለ ዝፈተኻ ኢኻ ክንብሎ ኢና። ስለ ዝፈተዋ፣ ኣቦ ስለ ዝፈተኻ ኣብዚ ኣለና። ሕጂ ኸዓ ተሰማሚዕና ስለታ ዝገደፍናያ መድረኽ ንጽሊ ኢና ብሩኻት። እስከ መስፍን ሰላም ኢኻ ክንብሎ ኢና። እስኻ ንኤርትራ መስፍን ሰላማ ኢኻ ክንብሎ ኢና ብሩኻት። እስከ ከምኡ ክንብሎ ኢና። በቃ ሰላም እዩ ተሳኢኑ፣ ዝብላዕ ዝስተይ ኩሉ ክትረክብ ትኽእል ኢኻ። ክትረድኦም እውን ትኽእል ኢኻ። ካብዚ ግን ሰላም ዝህብ እግዚኣብሔር እዩ። እስከ ከምኡ ክንብሎ ኢና። በቃ ሰላም፣ እስከ ናይ ኤርትራ ሰላም ኢኻ፣ ናይ ህዝብና ሰላም ኢኻ ንበሎ። መስፍን ሰላም በቃ ተድልያ ኣለኻ እንታ ምድርና፣ ነቲ ከባቢና ኩሉ የድልዮ ኣሎ። በቃ ወላ ሓደ ሓደ ግዜስ በቃ ደስ እዩ ዘይብለካ። በቃ ኣፍትፍቲ እንዳበለስ በቃ በቲ በቲ ኮይኑ ግን ህይወት ሰብ ይጠፍእ ኣሎ። እስከ ከምኡ ክንብሎ ኢና። በቃ እስኻ እስከ ሰላም ነቲ ዞባና ይኹነላ ክንብሎ ኢና። ንኤርትራ ሰላም፣ ንሱዳን ሰላም፣ ንኢትዮጵያ ሰላም፣ ንኹለን ሰላም ይኹነለን ክንብሎ ኢና። እስከ እግዚኣብሔር ሎሚ በቃ ብጽሓና ብኡ ክንብሎ ኢና። ንስኻ ጥራሕ ኢኻ ተዕርፍ፣ ንስኻ ጥራሕ ኢኻ ትህብ። ብሽም የሱስ ካብ ማሕበርካ ንጽሊ ኣለና። ብሩኻት፣ እቲ ንጽልዮ ተተሰማሚዕና ይኸውን እዩ። እስከ መስፍን ሰላም ኢኻ ንሃገርና ንበሎ። መስፍን ሰላም ኢኻ ንህዝብና። መስፍን ሰላም ኢኻ ነቶም ጎረባብቲ ሃገርና ዘለዋ። በቃ ኩለን መስፍን ሰላም ኢኻ። በቃ ናይ ቀርኒ ኣፍሪቃ ሰላም ኢኻ ክንብሎ ኢና። በቃ ከምኡ እዩ በቃ እግዚኣብሔር ኪዳኑ ዝዝክር እዩ። በቃ እስከ ንዓና ኢልካ በቃ ክንብሎ ኢና። ንሕና ካህናት ኢና በቃ ከነማልድ። በቃ እስከ በቃ ነቶም ዝገደፍናዮም እንዳሓሰብና፣ ነቶም ምሳና ዝገደፍናዮም ኣብ ሱዳን እንዳሓሰብና፣ ነቶም ኣብኡ ዘሎ ኣሕዋትና፣ ንህዝቢ ሱዳን፣ ንኹሉ በቃ ክንጽሊ ኢና። በቃ ንህዝቢ ትግራይ፣ ንህዝቢ ኤርትራ፣ ንህዝቢ ኢትዮጵያ፣ ኩሉ በቃ ሰላም የድሊ እዩ። በቃ ንስኻ ሰላም ኢኻ ክንብሎ ኢና። በቃ ሓደ ንደሊ ኣለና ክንብሎ ኢና። በቃ ተሰማሚዕና ሰላም ናይቲ ቀርኒ ኣፍሪቃ ክትኮነልና። በቃ ኣቦ ከምኡ ኩነልና። ዝዕረፍ ተዝኾን ንሕና ምዓረፍና። ምኽንያቱ ኣብኡ ገዲፍና መጺና ኣለና ብሩኻት። ስድራ ገዲፍና መጺና ኣለና። ንፈልጦም ሰባት ገዲፍና መጺና ኣለና። ኩሉ ንዖም ዝነኽአ ንዓና ከይትንክፈና እዩ ብሩኻት። ኣነ ዓሪፈ ማለት ኩሉ ክዓርፍ ኣለዎ። ንሕና ኣብ ሴፍቲ ፕሌስ ተለና በቃ ከምኡ ግበረሉ፣ በቃ ንስኻ ኢኻ ከምኡ ክንብሎ ኢና። ንደሊ ኣለና ሓድሽ ነገር ንእዝንና ክንሰምዕ። ምኽንያቱ ትማል ትማል ሰላም ኮይኑ ኢልና ስለ ናይ ትግራይ እንዳተሓጎስና ከለና እዩ ከምዚ ኮይኑ ዘሎ። ሕጂ ኸ እስከ ክንብሎ ኢና፣ በቃ ሓድሽ ክንብሎ ኢና። በቃ ንእዝንስ በቃ ኣሉ ዘይበሃል ንዓናማ ሓለምቲ ዝገብረና ክንብሎ ኢና። ኣብ ዘበንና ሙሉእሲ ከምኡ እንዳሰማዕና ኢና ዓቢና። በቃ ውግእ ወረ ውግእ እንዳሰማዕና። ሕጂ ግን ሕልሚ በቃ ሰላም እግዚኣብሔር በጺሕወን ክንበሃል ነተን ሃገራት። በቃ ከምኡ እስከ ስምዓና ክንብሎ በቃ እግዚኣብሔር። በቃ ከምኡ ክንሰምዕ ደሊና። ምስዳድ፣ ምሟት፣ ገለ ዘይብሉ ዕረፍቲ። ብሩኽ ዝኾንካ እግዚኣብሔር ኣምላኽ ንባርኸካ ኣለና። ሰላምና ንስኻ ስለ ዝኾንካ፣ ሰላም እውን ስለ ትገብሮ ንባርኸካ ኣለና። ሕጂ እውን ረድኤት ኢኻ ንብል ኣለና። ረድኤትና ካብ ካልእ ኣይንጽበይና፣ ረድኤትካ ግን ካባኻ ስለ ዝኾነልና ንባርኸካ ኣለና። ኣብ ዘመናት ህዝቢ ትበጽሕ ኣምላኽ፣ ንህዝቢ ተዕርፍ ኣምላኽ፣ ኪኖቲ ዘንበብናካ ኢና እሞ ከምኡ ስለ ትኾነልና ንባርኸካ ኣለና። ሕጂ እውን እግዚኣብሔር ከምኡ ስለ ዝኾንካ ነመስግነካ ኣለና። ሽምካ ሰላም እዩ ንብል ኣለና። ንስኻ መዕረፊ ኢኻ ንብል ኣለና። ምኽንያቱ ናይ ዓለም ስርኢናዮ ኢና ከም ዘይዕርፍ፣ ንስኻ ግን ተዕርፍ ኢኻ። ብሽም የሱስ ኣሜን። የሱስ ጎይታ እዩ። ኩሉ መደብና እዚ ናይ ቸርች ፕሮግራም ከም ቀደሙ እዩ ዘሎ። ሓድሽ ነገር እንታይ ኣሎ? ቀዳም ጾምን ጸሎትን ኣሎ። እዚ ኸዓ ብምኽንያት ሱዳን ዝካየድ እዩ። ብቸርች መልክዕ ክካየድ እዩ። ጾምን ጸሎትን እዩ። ኩሉ ሰብ ይራኸብ ማለት እዩ። ምክንያቱ ገሊኦም ኣንቶይ ከምኡ ይብል ነይሩ፣ ወዲ ገብረሶማ ነይሩ፣ ገሊና ብኡ መጺና እያ ይብል ነይሩ። ምሽ ጣዕሚ ሱዳን ብሕልፊ ተበሊዕኹም ንዓኹም ሞር ትብጽሓኩም እያ ማለት እዩ። ካልኣይቲ ኸዓ እንታይ ኣላ? ውሽጣዊ መጉዳእቲ ንምሕዋይ ትብል ገለ ኮርሳት ክውሰድ ቀንዩ። ፓርት 1 ተወዲኡ ኣሎ እንዶኒ። ነቶም ክትመሃሩ ትደልዩ ንዓኹም ካልኣይቲ ዕድል ኣላ ማለት እዩ። ሳልሰይቲ ኸዓ ፌበን ገብረ ኢየሱስ ትበሃል ማለት እያ። ብዛዕባ ራእይ ዝሓተመት መጽሓፍ እያ። ራእይኻ ከመይ ጌርካ ትፍጽሞ ትብል ን6 ሰሙን ዝካየድ ኮርስ ኣሎ። ኣብዚኣ ኸዓ ክስታይ ግበሩ ማለት እዩ። ራእና ከመይ ኢሉ ክውን ይኸውን፣ ኣብ ባይታ ይመጽእ። ስለዚ ኣሎ ሕጂ ብዛዕባ እታ ውሽጣዊ መጉዳእትን ብዛዕባ ዛራእን እንተደሊኹም ገዛኢ ወይ ኢዮብ ኣብ ቫይበር ሴልፎን ናቶም ክስታይ ጌርኩም ደዊልኩም ካብኦም ክስታይ ግበሩ ማለት እዩ። ርኸቦ። ምክንያቱ እቲኣ ናይ ፌበን ን6 ሰሙን እያ ክትወስድ። ካልእ ከዓ ናህና ከዓ እንታይ ኣሎ? ብምኽንያት ናብዚ ምምፃእ ወይ ትምህርቲ ድሕነት፣ ወዲ መዝሙር፣ ትምህርቲ ኣገልግሎት ገለመለ ኩሉ ዘቋረፅኩም ኣብ ድሕሪት ኪዱን ወይ ዕብዮ ክህልው እንድዮም ክስታይ ግበሩ፣ ተመዝገቡ። ኣነስ ኣብ ከምዚ ትምህርትስ ይደሊ እየ። ትምህርቲ ዕብየት ኣብ ፍርቂ ገዲፈ መፅአ ወይ ትምህርቲ ወዲ መዝሙር ገለ ትብሉ ትምህርታት ክጅመር ስለ ዝኾነ ኣብ ድሕሪት ክንምዝገብ ኢና። ወይ ከዓ ኣብዚ ጀሚርኩም ብምኽንያት መገሻ ገለ ዝኾነ ዘቋረፅኩሞ ክትመሃሩ ትደልዩ ትምህርቲ ክጅመር እዩ ማለት እዩ። እንታይ መሲልኩም ብሩኻት? እግዚኣብሔር ብኩሉ ነገር ረዲእና እዩ። ሕጂ ከዓ ብፍልጠት ከውፃና ደሊና ኣለና ማለት እዩ። ነዛ ፍልጠት ከዓ ታርጌት ክንገብራ ኢና። ካባኹም ምምዝጋብን ካልኣይ ከዓ ዋጋ ምኽፋልን። ሕጂ ኩሉ ነገር ናብ ትምህርቲ እንዲና ክስታይ ክንገብሮ፣ ኣብኣ ከዓ እንታይ ከድልየና እዩ? ዋጋ ምኽፋል። ንእሽተይ ዋጋ እንተኸፊልኩም ንፅባሒታ ሱር ዘለዎ ክርስትና ህይወት ክህልወና እዩ ማለት እዩ። ምክንያቱ ኦሬዲ ኣገልግሎትን ገለን ጀሚርናዮ ስለ ዘለና ኣገልግሎትናን ኩሉ ነገርና ከዓ ብፍልጠት ክኸውን ከሎ ከዓ ዝበለፀ ማለት እዩ። ሕጂ በቲ ኣገልግሎት ኣሎ፣ በቲ ትምህርቲ ኣሎ፣ ክልቲኡ ፓራለል ክኸይድ ከሎ ንህይወት ዝበለፀ ይኸውን ማለት እዩ። ምስኣ ከዓ ኣብ ዝኾነ ከተገልግሉ ትደልዩ፣ ኣብ ናይ መንእሰያት ማለት እዩ፣ ኣብ ኣገልግሎት ዘይኣተኹም ኣብታ ድሕሪት ንገብራ ተመዝገቡ። ኣነስ ኣብ ከምዚ እንታይ ክገብር ይደሊ እየ? ከገልግል ይደሊ እየ። ሽዑ ንሕና ከመይ ከም ትገብሩ ክስታይ ክንገብሮ ኢና ማለት ኢና። ፊክስድ ጌርና ክንጅምር ንብል ኣለና ትምህርታት። ንእሽተይ ዋጋ ከፊልና ንመሃር። የሱስ ጎይታ እዩ። ሕጂ ናብ ቃል ኣምላክ ክንከይድ እንዲና። ኦሬዲ እቲ መንፈስ ስለ ዘሎ ቀጥታ ክጅምር እየ ማለት እዩ። ናይ ዝሓለፈ ትምህርቲ ትዝክርዎ ኢኹም? እንታይ ነይሩ ትምህርትና? ጸሎት ጥራሕ ኣይኮነትን። ጸሎት ኢሎሞ፣ ጸሎት ጥራሕ ድያ ነይራ? በዝን በዝን ከይባታካ ምጽላይ ማለት እዩ። ሕጂ ክንጽሊ ንኽእል ኢና፣ ግን እንታይ ደሊ ናተይ ታርጌት ክትረም ደልያ ከይባታካ ምጽላይ። ነቶም ዘይነበርኩምን ነቶም ሕጂ ከዓ 2 ሰሙን ስለ ዝገበረ ንእሽተይ ሂንቲ ሂበ ናብታ ትቕጽል ክንከይድና ማለት እዩ። ጸሎት ኩላይ ግዜ ኣበይ ኢኻ ትመሃሮ ተባሂልና? ኣብ ቦታ ጸሎት። ፎርሙላ ናይ ጸሎት እንታይ እያ? ኣብ ቦታ ጸሎት ወይ ከዓ ንጸሎት ኢልካ ምጀመርካ ኣብኣ ኢኻ ትመሃራ ማለት እዩ። ዝኾነ ካልእ ፎርሙላ የብላን። ምስ ተንበርከኽካ እዚኣ ግዜ ንእግዚኣብሔር እያ ምስ በልካ ታርጌትካ ትሃርም፣ ካብኣ እያ ትጅምር ማለት እዩ። ኩላ ግዜ ጸሎት ማለት ከዓ እንታይ ኢልና? ናይ እግዚኣብሔር ስቴሽን ኢልና ኢና። ባስ ዋላ ትሬን ዋላ ትደንጉ በቲ ኣፍ ብኡ ምሕላፍ ግን እንታይ ይገብረንን እዩ? ኣይተርፈንን እዩ። ምሽ ሓቀይ እንድየ ምሽ? ሰብ እንተኾይንካ፣ ንሕና እንተኾይና ግን ብዝኾነ ጌርና ዳይሬክሽን ናብዛ ቸርች ክንመጽእ ንኽእል ኢና። ባስ ግን ኣብታ ናይ ባስ ስቴሽን ክትጸንሕ ኣለካ። እግዚኣብሔር ክሓልፈና እንተደሊና ምስቲ ዝተምሃርናዮ ብቐዳማይ ገጽና ከንጸባርቕ፣ ምስጢራት ክግለጸልና፣ እቲ ደበና፣ ብዙሕ ነገር ምስ እግዚኣብሔር ፍሬንድ ክንከውን ገለመለ እንተደሊና እንታይ ክንከውን ኣለና? ኣብቲ ስቴሽን እግዚኣብሔር ክንመጽእ ኣለና። ሕጂ እግዚኣብሔር ውሉድ ኢና፣ እቲ ውሉድ ምዃኑ ኣብ ቦቱ እዩ። ፍሬንድ ዝበሃል ከ ኣሎ። ምኽንያቱ 12 ደቂ መዛሙርቲ ነይሮም ምሽ? ቅርብ ዝብልዎ ከዓ ነይሮም ምሽ? ይፈላለዩ ድዩ? ኣይፈላለዩን እዩ። ከምኡ ኣሎ ማለት እዩ። ነቶም ቅርብ ዝበልዎ ምስጢራቱ እንታይ ይገብረሎም እዩ ማለት እዩ? ይገልጸሎም እዩ። እቶም ናብኡ ዝጥምቱ ከዓ ገጾም እንታይ ይገብር ኢልዎ መጽሓፍ ቅዱስ? የንጸባርቕ ኢልዎ። ገጽና እንተዘይተጸባረቐ ሓደ ነገር ክስታይ ጌርና ኣለና ማለት እዩ። ሕጂ ኩላ ግዜ በቃ ከምዚኣ ገይረስ እንታይ ገይረ ኢኹም ክትብሉ ዘለኩም። ምክንያቱ ተዘይጠመትካዮ ኣይተንጸባርቕ። ምክንያቱ እሱ ሻይን ዝገብር ኣምላኽ ስለ ዝኾነ እኳ እዩ። ምስ ኣምላኽ ዝውዕል ይብለና፣ ቃል ኣምላኽ ይነግር ኢልና። ምስ ኣምላኽ ትውዕል እንተኾንካ ከይፈተኻ እሱ ኢኻ ትዛረብ። ፈቲኻ እኮ ኣይኮንካን። ምክንያቱ ጽልዋ ዝበሃል ኣሎ ኢልና። ምክንያቱ መሓዙትካ ይጸልዋኻ፣ ዕሩኽትኻ ይጸልዉኻ ምሽ? ከይፈለጥካሲ ካብ ብዙሕ ምስኦም ክስታይ ምዃንሲ እንታይ ትኸውን ማለት እዩ? ንዖም ትመስል። እውይ ንኽስቶ ዘኻኺርካ ንገለ መለ ኢሎምኩም ሰባት ትፈልጡ ዶ? እሱ ዘዕልሎም ዘሎ መስሎም ነይሩ። ልክዕ የሱስ ምስ ከዱ ኻስ ንየሱስ ምስ ኣዘኻኸርዎ በዓል ጴጥሮስ ተሎ ምስ የሱስ ከም ዝነበሩ ኣለለይዎም ኢሎም። ግን ዘይተማሃሩ ጨዋታት እዮም ኢሎም። ገለ ነገር ከዓ እንታይ ገይሮምሎም እዮም? ረኺቦምሎም። ግን ንየሱስ እንታይ ገብርዎም ነይሮም? የዘኻኽርዎም ነይሮም ማለት እዩ። ንሕና ከዓ ምስ እግዚኣብሔር ክንውዕል ከለና ከይፈተኻስ ኣብ ቦታ ጽድቂ ትርከብ። ንሓጢኣት ትፍንፍን። ምክንያቱ ካብኡ ዝተላዕለ እኳ እዩ በቃ። እሱ እዩ ዝጸሉ፣ ንሕና ኣይኮንናን ንዑ ንጸልዎ። እቶም ናብኡ ዝጥምቱ የንጸባርቑ እዮም። እቶም ናብኡ ዝቕይሩ እንታይ እዮም መሲልካ? ንሓጢኣት ይፍንፍኑ እዮም። ንሓጢኣት ዝፍንፍን ገለ ተሪኢኻ ካራክተርና፣ የስ ኢስ ካራክተርና፣ ምክንያቱ ዳግም ተወሊድና ኢና። ግን ብምቕራብ ዝበሃል ኣሎ። ኣነ ከምዚ እንዲ፣ ኣነ ጅግና እንዲ፣ ኣነ ገለ ከምኡ ኢልካ ዝኽየድ የለን ክርስትና ብሩኻት። ብምቕራብ እዩ ዝኽየድ ማለት እዩ። ናብኡ ብምጥማት እዩ ዝኽየድ። መንነትና ኣብ ቦትኡ እዩ ዘሎ። ሕጂ ኣነ ብዛዕባ መንነት ኣይኮንኩን ክስታይ ገይረ ዘለኹ። እንታይ ግን እደሊ ኣለኹ? ንዑ እንዳረቐብካ ነቲ ብክርስቶስ ዝኾንናዮ ነገር እንታይ ንገብሮ? ኣብ ባይታ ነምጽኦ ማለት እዩ። ምንጽብራቕ ምሽ? ሙሴ 40 መዓልቲ እንታይ ገይሩ? ኣብቲ ከረን ምስ ከደስ ኣሮን ብሕልፍስ ሓዊ ክውለድ ከሎ ርእይዎ ኣሎ። ናይ 3 ዓመት ይፍልልዮ ምሽ? ኩሉ ኣገልግሎት ይርእይዎ ነይሩ። ክሪኦ ግን ኣይደለየን። ምክንያቱ ኣንጸባሪቑ ኣብ ቆርበቱስ ካልእ ርእይዎ። ሙሴ ክሪኦ ኣይከኣለን። ንእያሱ ግን እንታይ ይገበሮን? ኣይደርጉሖን። ምክንያቱ እያሱ ካብቲ ድኳን ምርኻብ እንታይ ይገብርን ነይሩ? ኣይእለይን እዩ ነይሩ ብሩኻት። ኣብኡ ትኾንካ ንእግዚኣብሔር ተለልዮ ኢኻ። ኢቭን ከማን እዞም ብጸጋ ገለ መለ ዘገልግሉ ሰባት ሞር ናብኡ እንዳቐረቡ ተኸዱ እንታይ እንዳኾነ ንጹር መልእኽቲ እንዳምጹ እዮም ዝኸዱ። ሕጂ ጸጋ ቦትኡ ኣሎ፣ ምቕራብ ዝበሃል ኣሎ። ጸሎት ሕጂ ሓደ ናብ እግዚኣብሔር እንታይ ንገብረሉ ኢና? ንቐርበሉ ኢና። ከም ዘለኻ ኢኻ ትመጽእ፣ ፎርሙላ የብሉ፣ ገለ የብሉ፣ ትመጽእ፣ ውሉድ ኢኻ፣ እግዚኣብሔር ይሰምዓካ እዩ። ሓደ ከምኡ እንዳበልና ተማሂርና ምሽ ንርእየት። እንታይ ከኣ ርኢና? ኣብ ቸርች ብዙሕ ጸሎት ይጎድል። ኢቭን ፕሬይ ግሩፕ ዝበሃል ኣሎ ምሽ? ኩሉ ሰብ ክኣትዎ ዝግብኦ ግሩፕ እዩ ነይሩ ብሩኻት። ግን ሓይሊ የድልየካ እዩ። ምጽማም የድልየካ እዩ። ዓቕሊ የድልየካ እዩ። ንነብስና ወላ ጃጅ ክንገብራ ኢና ሕጂ። ኣብ ጸሎት ታይም ይመጽእ ዶ? ሰዓት 5 ክጅመር ከሎ ኣብዚ ንመጽእ ዶ? ምክንያቱ ሓይሊ የድሊ እዩ ንኽትጽሊ፣ ዓቕሊ የድሊ እዩ። ናይ እምነት ሰብ ክትከውን ኣለካ። ምክንያቱ እግዚኣብሔር ይምልሰለይ ክትብል ኣለካ። ሕጂ ኩሉ ኣገልግሎት ኣብ በቦትኡ ከሎ ፕሬይ ግሩፕ ግን ዝደኸመ ግሩፕ እያ። ሓቀይ ዶ? ምክንያቱ ዓቃላት ሰባት ምንብርካኽ ዝፈትዉ እምነት ዘለዎም ስለ ዝንብርከኹ እምበር ንውሱናት ሰባት ኣይኮነን ተፈልዩ። ምክንያቱ ኣብ ግሉ ዝጽሊ ኣብ ቤት ኣምላኽ መጺኡ እንታይ ክገብር ይኽእል እዩ? ንኽጽሊ ኣይጨንቆን እዩ ብሩኻት። ሓቀይ ምሽ? ኣብ ግልኻ እንተዘይለመድካ ኣብ ቤት ኣምላኽ መጺኡ ክስታይ ክብለካ ግድን እዩ። ምክንያቱ ንስጋ እያ እታ ፕሮብሌም ኢልና ተማሂርናዮ ነርና ዝሓልፈ ምሽ? መንፈስ ድልው ኢሉና፣ ስጋ ግን እንታይ ኢልዎ? ድኹም ኢልዎ። ንኸይጽሊ ዝዓግተካ ስጋኻ ጥራሕ እዩ። ኣብ ርእሲ ስጋኻ ግን ሬቬንጅ ሕነ ክትፈዲ ምጀመርካ ክትንብርከኽ ትጅምር። ሽግር ከም ዘለዎም ንሃዋርያት ኣብ መበገሲት ናይ ሃዋርያት ኢና ንሪኣ ነርና። እንታይ ኢልዎም? ንቕሑ ኢልዎም። ጸልዩ ገለ ብሎም ነይሮም። እሶም ግን ኣብ ስግኦም እንታይ ይገበሩን? ኣይሰዓሩን ነይሮም። ስለዚኦም እንታይ ይገብሩ? ክወፁ ኣይከኣሉን። ሕጂ ንዓና ሽግርና መን እዩ መጀመርታ ኢልና? ስጋ ዝበሃል እዩ። እዚ ስጋና ንኹሉ ነገር የፍቅደልካ እዩ። ንቸርች ክትመጽእ የፍቅደልካ እዩ። ንኽዝምር የፍቅደልካ እዩ። ደው ክትብል ከምዚ ናተይ የፍቅደልካ እዩ። ኣብ ጸሎት ግን ኣሕሊፉ ኣይህበካን እዩ። ምኽንያቱ ንዑ ኢኻ ኢሚድየትሊ እንታይ ትገብሮ ዘለኻ? ትቃለሶ ዘለኻ። ስጋ ኸኣ ናይ ክንደይ ዓመታት ውጽኢት ስለ ዝኾነ እንታይ ይገብርን እዩ? ከሕልፍ ኣይደልን እዩ። ቦሪንግ ተተሰሚዕኩም፣ እወ፣ ሎጂክ እዩ በቃ። ልክዕ ኢኹም ትብልዎ። ክትጽልዩ ከለኹም ከምዚ ተስፋ ምቑራጽ፣ ዘይትስምዑ፣ ገለ መለ ገለ፣ እዚ ባህርያት እዩ። ባህርያት ናይ ጸሎት እዩ። ዳሕራይ ኣብቲ ህልውና እንዳሰጠምካ ምስ ከድካ ኢኻ ንዑ እንታይ ትገብሮ መሲልካ? ንዑ ትሓልፎ። እዚ ኣብቲ መጀመርታ መሰረት ግን እንታይ ይገብር ኣሎ? ይስልችወካ እዩ፣ ብሩኻት ክስልችወኩም እዩ። ከም ዘይትስምዑ ክመስል እዩ። ብዙሕ እዚ ካራክተር ዝስምዓኩም ንኹሉ ሰብ ይስምዖ እዩ። ስለዚ የዕለልና እዩ እምበር ንኹላና ዝስምዓና እዩ። ንዑ ሕልፍ እንዳበልካ ምስ ከድካ ግን ኣብቲ ህልውንኡ ክትኣቱ ምስ ጀመርካ ንዑ ትሓልፎ ኣለኻ። ሽዑ እቲ መንፈስ ዶሚነንት ይገብር። ሕጂ ንኸይንጽሊ ክልተ ነገር ኢልና፣ ሓደ ፍልጠት ይጎድለና ኢልና፣ ስጋና እንታይ ከም ዝገብረና ከም ዘይገድፈና ኢልና፣ ካልኣይ ከኣ ኣብታ ካልኣይቲ ከኣ ዋጋ ምኽፋል ኢልና። ዋጋ ንሕና ካብ ዳንኤል ንላዕሊ ቢዚ ኣይኮናን ኢልና። ናይ ዳንኤል ትርእይዎ ኢኹም ምሽ? 120 ሃገራት እሞ ኸኣ የመሓድር ተኾ ነይሩ፣ ስጋ በእምሮ እዩ ዘመሓድር ነይሩ ማለት እዩ። ካብኡ ንላዕሊ ቢዚ ይነበረን። ግን ንሱ እንታይ ገይሩ? ንመዓልቲ ክንደይ ሻዕ ጽሊ ነይሩ ኢሎ? ሰለስተ ሻዕ። ንሕና ኸኣ ዋላ 24 ንስራሕ፣ 24 ሰዓት እንተሰሪሕና ክንጽሊ ንኽእል ኢና። ካብ ዳንኤል እንታይ ንገብር ኢና? ኣይንበልጽን ኢና። ሕጂ ንነብስኹም ከምኡ ኢኹም፣ ኣነ ቢዚ እየ ተልክያ ካብ ዳንኤል ዶ ትበጽእ? ንነብስና ሎሚ ባዕልና ኢና እንታይ ንገብራ መሲልኩም? ፍታሕ ነምጻላ፣ ንፈርዳ። ኣብ ርእስኻ እንተ ትፈርድ ይብለና መጽሓፍ ቅዱስ፣ ኣይምተኾነንካን ኔርካ ይብለካ። ንኸይትጽሊ ኣብ ስጋና ኣይተዓወትናን፣ ተወዲኣ። ኣይ ናይ ኢንቫይሮንመንት ኣብ ኤርትራ ከለኻ እሱ እዩ እቲ ኢንቫይሮንመንት፣ ኣብዚ እሱ እዩ። ምኽንያቱ ኣብ ኤርትራ ኹን ኣብ በዓል ኢትዮጵያ ገለ ዝተሳዕረ ሰይጣን እዩ ዘሎ። ኣብዚ ኸኣ ከምኡ እዩ ዘሎ። ወይ ሲስተም ገለ መለ ገለ ኢልና ዘየለ ስእሊ ገለ ይነብር። ምኽንያቱ ፕራዮሪቲ ኣይሃብናዮን። ቀዳምነት ንመንፈሳዊ ይገበራን። ኣብኡ ግን ብዙሕ ግዜ ነይሩና፣ መንፈሳዊ ነገር ንህብ ነይርና ንኸውን። ኣብዚ ግን ንኻልእ ሰብ፣ ንኻልእ ነገር እንታይ ጌርና ኢና ማለት እዩ? ቀዳማይ ሂብና። ሕጂ ኣብ መስርዕ ጥራሕ ኢና እንታይ ንገብር? ነስተኻኽል። በቃ ንመዓልቲ ንእሽተይ ነገር ዝንዕቕ የለን። ኣነ ንሎምሲ ንእሽተይ ጸልየስ ንጽባሕ እንታይ ክገብረላ ኣለኒ? ከሕልፋ ኣለኒ እንዳበልና ስጋባ ምሽ ሎሚ 5 ሚኒት ትጽልይ ትኸውን። ጽባሕ 10 እያ ትኸውን። ትኽ ኢልካ እንታይ ትኸውን ኢኻ? ሰዓት ኣይጽለይን እዩ ብሩኻት፣ ኣይጽለይን ኢኻ። ስለ ዘይጽለይ ኢኻ። ሓደ እዋን መንፈስ ቅዱስ ብገለ ትንክፍ ተቢሉካ እዩ ሞር ኣዋርስ ክትጽልይ ትኽእል ትኾን። ቀስ እንዳበልካ ኢኻ ግን ናብ እንታይ ትገብር? ናብ ጸሎት ትኣቱ። እስኻ ግን ምሕላን ዝበሃል ነገር ይመጽእ። በቃ ኣነ ሎሚ ንእግዚኣብሔር ባህ ዘብል ብመስዋእቲ እንታይ ክገብረሉ እየ? ምንብርካኽ ዝግብኦ ኣምላኽ ክንብርካኸሉ እየ ትብሎ። ይግብኦ እዩ እግዚኣብሔር። ኣምላኽ ኤልሻዳይ ኣብ ኩሉ ቦታ ኣሎ። የስ፣ ኣብ ኩሉ ቦታ ኣሎ። መንጸፍ ናብ ሲኦል ተገበርና ከማን ኣሎ ንሱ። ግን ምንብርካኽካ ይደሊ እዩ። ንዑ ዝኾን ግዜ ክትህቦ ኸ ይደሊ እዩ። ካብቲ ጽቡቕ ነገርካ ክስዋኣሉ ኸ ይደሊ። ደስ ኢልዎ ኢኻ ዝሽትቶ ተትርእይዎ። ባህ እዩ ዝብሎ። ኦፍ ስለ ዝወዓልኩም ሎሚ ትስውእሉ፣ ጽባሕ ከኣ ስራሕ ስለ ዘለኩም ኣይኩን። ካብ መመዓልቲ ዋጋ እንዳዓደግኩም። ስጋባ ኢና ተማሂርና ነርና ምሽ? ካብኡ እዚኣ ምስ ከድና ደስ ዝብል ከኣ በዚ ጎደና እዚ ዝኸዱ ኩሎም እንታይ ገይሮም እዮም? ንእግዚኣብሔር ርእዮሞ እዮም። ኣብ ብሉይ ይኹን ኣብ ሓድሽ ዝተባሃልዎ ነገር እንታይ ገይሮሞ እዮም? ኣብ ባይታ ኣምጺኦም። ኣነ ሓደ ነገር እንታይ ይርዳእኒ? ሓደ ነገር እንተተረዲእኒ ቅድሚኡስ መን ከይድዎ ኢለ ባይብል ቼክ ይገብሮ እየ። ሽዑ ክሪኦ ከለኹ ሳሙኤል ኣብ ብሉይ ኪዳን ኢልና ኢና ቀዳማይ ሳሙኤል ዋላ ዳንኤል ኣለና እንዲ ናይ ሳሙኤል ግን ካብ ምውላዱ ጀሚሩ ስለ ዘርእየና ጽቡቅ ገይሩ እንታይ ይገብረልና እዩ? ይገልጸልና እዩ። ኣብ ሓድሽ ኪዳን ከኣ የሱስ ኣሎ ናይ ጸሎት ግን ሃዋርያት ክወስድ እዩ። ምክንያቱ ሽግር ከምዚ ከማና ዝነበሮም እዮም። ዳሕራይ ከመይ ኢሎም ናብቲ ናይ ጸሎት ኢንቫይሮንመንት ኣትዮም ዶሚነንት ገይሮም ወይ ከዓ ግብሪ ሃዋርያ ዝብል ከማን ርኢና ማለት ኢና። ከማና ምስ የሱስ ከለውስ ስልች ዝነበሮም እዮም። ከምዚ ንዓና ሓደ ሓደ ግዜ ከምኡ ገብረና ስለ ዝኾነ ብናይ ክልቲኦም ክንርኢ ኢና። እዚአን ሂንት ምሽ ሒዝና ኣለና። ሕጂ ናብ ናይ ሎሚ ክንከይድና ቅድሚኡ ንኽትጽሊ ጋራንቲ ትረክብ ናይ ክስታይ ከነንብባ ኢና። እስያስ 45:19። 45:19። ብሕቡእ ኣብ ስፍራ ዝጸልመተ ምድሪ ኣይተዛረብኩን፣ ንዘርኢ ያዕቆብ ብኸንቱ ድለዩኒ ኣይበልኩን። ኣነ እግዚኣብሔር ጽድቂ ዝዛረብ ቅንዕና ዘውሪ ኢልና። እግዚኣብሔርስ እንታይ ይገብርኒ ኢልና ዝሓለፈ ድለዩኒ ኢሉስ እንታይ ይገብርኒ ኣይሕባእኒ። እንዳደለኻ ኣይኮንካን ትነብር። ክትደልዮ ከለኻ ዝርከበልካ ኣምላኽ እዩ። ዋላ ኣብ ኤርምያስ 33 ከዓ ጸውዓኒ ይብለካ። ዘይትፈልጦ ዓቢ ጸውዓኒ እሞ ክምልሰልካ፣ ዘይትፈልጦ ዓቢ ስውር ነገር ከዓ እንታይ ክገብረልካ እዩ? ክገልጸልካ እዩ። ዘይተገለጸልና ኣይጸዋዕናዮን ብሩኻት። ኣብዚ ከዓ እንታይ ኢሎም? ብኸንቱ ንዘርኢ ያዕቆብስ እንታይ ግበሩኒ በልኩም? ድለዩኒ ኣይበሉ። ከምዚ ድለዩኒ እንዳበለ እንዳተሓብአ ዝነብር ኣምላኽ ኣይኮናን ነምልኽ። ኣብ ሓድሽ ኪዳን ከዓ ስኳሕኩሕ ኢሉካ ኣይክፈተሉን ዶ ይብለና። በቃ ዝለመነ ኸ ኣይረክብን ዶ እንዳበለ በቃ እቲ ንጹር ዕላሙ እዩ ዝነግረና። ሰብ ከማን ኳሕኲሕካስ እንታይ ትገብሮ ኢኻ መሲልካ? ትኸፍቶ ኢኻ። ንስኻትኩም ሽዑ ክፉኣት ክነስኹም ንደቅኹም እንዳበለ ይዛረብ ማለት እዩ። ኣነ ደኣ ዝበለጽኩ ይብል። ልክዕ ክትደልዮ ከለኻ ክብርኻ፣ ህላውነትካ፣ ንዓኻ፣ ገጽካ ክትብሎ ከለኻ ብግዲ እዩ ዝርከብ። ሻይን ትገብር ሽዑ። ኣብዚ ደረጃ ኢና ይመጻና። ካብ ሎሚ ክንብሎ ኢና በቃ ኣነስ ህላውነትካ በቃ እኔ ምፈልጎ ኢላ ምሽ ኣስቴር በቃ ህላውነትካ እዩ በቃ ንዓይ ዘድልየኒ ደበናኻ ክብርኻ። እዚ ኣንቢብናዮ ጥራሕ ኣይኮናን ክንሓልፍ። ንደቂ እስራኤል በጺሕዎም፣ ንሃዋርያት በጺሕዎም፣ ስጋ መዓስ ታሪኽ እንዳንበብና ክንሓልፍ። ኣነ ንእግዚኣብሔር ኢለ ድሕሪ ሕጂ በቃ ሰቢኸ ጥራሕ ኣይወርድን እየ ኢለ በቃ። ንዓኹም ከዓ ከምኡ ክኾነልኩም ኣይደልን እየ። ክብሪ ይርከብ ተኾይኑ ምስዚ ክብሪ ክንጣበቕ ኣለና ብሩኻት። በቃ ደልየካ ኣለኹ፣ ኣነስ ይናፍቐካ ኣለኹ። እዚ ሂስትሪ ጥራሕ ኣይኮነን። ኦኬ፣ ንሙሴ ገጹ እንጸባሪቑ፣ መዓስ ኢና ንሕና ክንንጸባረቕ? መዓስ እያ እታ መዓልተይ እባ ንበል? በቃ ህልውንኡ ክንናፍቕ ኣለና። ክብሩ ይርከብ እዩ ኸዓ። እንታይ ኢልካ? ብኸንቱ ኢሉና። ሓንቲ ስጉምቲ ክትከይድ ከለኻ ይመጽእ። ከምታ ዘለኻ ኢኻ ትመጾ። ከምታ ዘለኻ ይኾንካ በቃ ህልውናኻ። ኣነ ዝደልዮስ ህልውናኻ እዩ። ናይ ምሕረት ገብረታትዮስ ከኣ ኣላ፣ ፕሊስ ስምዕዋ። ደልየ ዘይስእነካ ኣብ ሕልፍኛይ ትብሎ ማለት እዩ። ተደለኹኻሲ እንታይ ገብረካ እየ ማለት እዩ? ይረኸበካ እየ። እሱስ ይርከብ ኣምላኽ እዩ ብሩኻት። ንሕና ኢና እንታይ ዝንኾን ዘለና? ኣይንረኽቦን ኣለና። ኣቦና እዩ፣ ትቦነት ኣቦትኡ ኣሎ። ክትደልዮ ከለኻ ግን በቃ ይርከበልካ። ገጽ ንገጽ ተዛሪብዎም ንባ ምሽ? ኣነ ንሙሴ ባርያ ገጽ ገጽ እዩ ዝዛረቦ። ወይ ኣባና ዘበና ከምኡ ዘይከውን። ፕሩፍ፣ በቃ ሕጂ ፕሩፍ ክንብሎ ኢና ንእግዚኣብሔር። ኣነ ደልየካ ኣለኹ፣ ንስኻ ኸ እንታይ ግበረኒ? ተረኸበኒ። ፕሩፍ ክንብሎ ኢና። ከምዚ ፕሮፌሽን፣ ኣነ ሕጂ ፕሮፌሽን ስለ ዝኾነ ኣይኮንኩን መጺአ ክሰብኽ። ድሕሪ ሕጂ ከምኡ ኣይኮነን። ክብሩ፣ ተናፊቐዮ ክብሩ። እንተ ደሊኹሞ ክብሩ። ዋላ ሎምስ ብዛዕባ ክራይስት ይበጽሕ እዩ ተልናስ እስኻ ክትጥዕሞ ኣለካ። ከምኡ ኢሉ ዮሃንስ ዝጠዓምናዮ ኢሉካ፣ ይጠዓም እዩ ብሩኻት። እዚ ህልውና እዚ ክንናፍቖ ኣለና። በቃ ኣነ ደልየካ ኣለኹ ንዓኻ። ኣነስ ህላውነትካ እዩ ዘገድሰኒ። ልዕሊ ምግልጋለይ፣ ልዕሊ ህይወት፣ ዝኾነ ነገር በቃ ናትካ ህልውና እዩ በቃ። ህልውኑ ይናፈቕ እዩ። ክንናፍቖ ኢና በቃ። እዚ ብሕልፊ እዚኦም ኣሕዋትና እንዳረኣናዮም ክንከይድ ከለና ዝረኸብዎ ክንርኢ ኢና። እዚኣ እንዳበልና ደይሊ ክትረኽቦ ከለኻ እንታይ ይኸውን እዩ ማለት እዩ? ይርከበልካ እዩ። ማህሌ ማህሌ ዘላ ከነንብባ ኢና እሞ ሽዑ ናብ ናይ ሎም ትምህርትና ክንከይድና። ማህሌ 1:4። ደድሕሬኻ ክጎይስ ሰሓበኒ፣ እቲ ንጉስ ኣብ ሕልፍኚኡ ኣእተወኒ። ብኣኻ እሕጎስ ባህ ከኣ እብለኒ እዩ። ሓለፋ ወይኒ ንፍቕርኻ ንንእዶ ኢና። ብቕንዕና እየን ከኣ ዝፈትዉኻ። እንታይ ኢላቶ? መጀመርታስ ደድሕሬኻ ክኸይስ ሰሓበኒ ኢላቶ። ልክዕ ሕዝ ኣቢሉ ኣብ ህላውንኡ ማለት ኣብ ሕልፍኛ ማለት ሕልፍኛስ ኩሉ ሰብ ኣይኮንካን ክሳይ ትገብሮ ማለት እዩ። ፍሉይ እዩ። ሽዑ እንታይ ኢላቶ? መጀመርታ ተድሕሬኻ፣ ተድሕሬኻ፣ ተድሕሬኻ ትብሎ ነይራስ ሕልፍኛ ምስ ኣተወት ግን ስሕብ ኣቢሉ፣ ምኽንያቱ ትደልየ እንድያ ዘላ። ኣበይኻ መጓሰኻ ትውዕልን? ኣበይኻ ትርከብ? በቃ ደልየካ ኣለኹ፣ ናፍቐካ ኣለኹ ትብሎ ከላ ስሒቡ ኣብ ሕልፍኒ የእትወካ። ሕልፍኛ ከ ኩሉ ሰብ ኣይርእዮን እዩ ብሩኻት፣ ትፈልጥዎ ኢኹም ምሽ? ዘይብል። ኢቭን ኣብ ዓድታት ተሪእናሲ ከምዚ ህድሞ ገለ መለ ምሽ ኣሎ፣ ውሻጠ ዝበሃል ኣሎ። ናይ ሰበይቲ ጥራሕ እዩ እዚ ማለት እዩ። ኣብኣ እንተ ኣትያ ወላ ሓደ ሰብ እንታይ ይገብራን እዩ? ኣይትንክፋን እዩ እንዳበለ ሓደ ናይ ኣምላኽ ሰብሲ ይርእዮ ነይረ ማለት እዩ። ናይ በኛ ሕልፍኛ እዩ። ሰብኣያ ከማን እንታይ ይገብራን እዩ ማለት እዩ? ዕቑባ እያ። እሱ ኸኣ እንዳደለናዮ፣ እንዳደለናዮ ከሎ ስሕብ ኣቢሉ የእትወና። ሽዑስ ካብኡ እንታይ ትገብር ዳሕራይ ማለት እዩ? ሕልፍኝኡ ምስ ጠዓመት ብኣኻ እሕጎስ ባህ ከኣ ይብለኒ። እቲ ግበረለይ፣ ግበረለይ ገዲፋቶስ ብኡ ክትሕጎስ ጀሚራ። ምኽንያቱ ክብሪ እንድያ ትርኢ ዘላ። እዚ ኸኣ ልክዕ እንታይ ምስ ገበሮም የሱስ ናብቲ ክብሪ ሒዝዎም ምስ ከደ ንበዓል ጴጥሮስ እንታይ ኢሎም? ኣብዚ ምንባር ይሕሸና። ኣይፈልጥዎን እዮም ነይሮም፣ ሓድሽ ክብሪ እንድዮም ኣትዮም። በቃ ኣብዚ ምንባር እንታይ ይሕሸና ኢሎም። ልክዕ ኣብዚ ክብሪ ምስ ኣተኻ ኣብዚ ሕሸኒ ኢኻ ትብሎ። ኣነ ብኣኻ እየ ዝሕጎስ፣ በቃ እስኻ ዘይትኸዶ ጎደና ጎደና ኣይኮነን ኢኻ ትብሎ ማለት እዩ። ሕጂ ናበይና ክንከይድ ዘለና? ናብዚ ሕልፍኛ ክንኣቱ። ስሕብ ኣቢሉ ከእትወና፣ ተድሕሬኻ መጓሰኻ ኣበይኻ ተውዕለን? ኣነስ ንዓኻ እየ ዝደሊ፣ በቃ ኣብቲ ክብርኻ ዘለዎ፣ ኣብቲ ህላውነትካ ዘለዎስ ኣብኡ እየ ዝደሊ። ካብኡ እቲ ክብርቲ ናባኻ ይኸውን ማለት እዩ። ካብኡ ምስጢራቱ ይገልጸልካ፣ ርእሱ ይገልጸልና ማለት እዩ። ኩሉ በቃ እቲ ንደልዮ ህልውንኡ እንታይ ይኾን ኣሎ። ሕጂ እዚ ህልውና እዚ ኩሉ ዘንበብናዮ ኣብ ዘበና ኸኣ ክኸውን ኣለዎ ምሽ? ክኸውን ኣለዎ ምሽ? ይሄ ሃዋርያት እንዳንበብና ክንከይድ ትደልዩ? እው ንሃዋርያት በጺሕዎም፣ ንሙሴ በጺሕዎ፣ ከምኡ እንዳበልና ክንከይድ ሂስትሪ ጥራሕ ክንነግር ኔቨር፣ ኣነ ኣይደልን እየ። ኣብ ዘበና ኸኣ ህልውና። ስለምንታይ ማሕበር ኣምላኽ ጽልዋ ዘይገበረት? እዚ ህልውና እዚ ይረኣዩን ብሩኻት። ኩላ ግዜ ከም ውድድር እዩ። ሰብ ናብ ዝሓሸ እዩ ዝኸይድ። ክብሪ ክህሉ ከሎ ኣብዚ ግድን እዩ ሰብ ንፍታሕ ዝመጽእ። ንፍታሕ ተዘየለኻ ኩላ ግዜ ሕጂ ክልተ መንግስቲ እየን ዘለዋ። እዛ መንግስቲ ኣምላኽ ብሓይሊ ክትከይድ ምስ ጀመረት ኩሉ ሰብ ናብኡ ይመጽእ። ምኽንያቱ ኩላ ግዜ ናብ ትሕቲ ሓያል መጺኻ ኢኻ ትንብርከኽ። ሓቀይ ምሽ? እዚ ሪያሊቲ ምሽ? ሕጂ ነዚ ክብሪ እዚ ኣብ ዘበና መጀመርታ ንሕና ተጠቀምቲ ክንከውን። ካብኡ ኣብ ዙርያኻ ዘሎ ክብሪ ኩላ ግዜ ኣብቲ እግዚኣብሔር ዘሎ ንየሱስ እዩ። በቃ ናብ ኩሉ ደልይዎ ነይሮም። ምኽንያቱ ነይሩ ፍታሕ ነይሩ። ድሓማት ጴጥሮስ ተኸይዱስ ፍታሕ ተኸደ፣ ናብቲ በቲ ተሓለፈ ካብ መቓብር የውፅእ ኩሉ እዩ ነይሩ ምሽ? ፍታሕ ተኾይኑ ንፍታሕ ኩሉ ሰብ እዩ ዝደልዮ። ማሕበር ኣምላኽን ንሕናንን ስጋብ ሕጂ ተዘይደለና ሓቂ ክንፈርድ ኢና ኣብ ርእስና። ኣብዚ ክብሪ እዚ ኣይኣተናን። ሕጂ ሎሚ ካብ ሂስትሪ ክንወፅእ ኢና ማለት እዩ። ከም ምንባብ፣ ምኽንያቱ ንሃዋርያት በፂሕዎም እዩ ምሽ እግዚኣብሔር? ዋይ ክንብል ኢና። ምኽንያቱ ሓደ መንፈስ ኢና ዘለና ምሽ? ኣባይ ክትብል ኣለካ። እቲ ኣምላኽ እቲ ነምልኾ ኮይኑ ኣብ ዘበና ሕጂ በቃ ድሕሪ ሕጂ ፕሩፍ ምሽ ከነምጽእ ኣለና። ናብ ናይ ሎሚ ሽዑ ትምህርቲ ክንኣቱ ከለና ዕብራውያን 12:1 እንታይ ይብል? ምእንቲ እዚ ንሕና ድማ ብክንድዚ ዝኣክል ደበና ምስክር ተኸቢብና እንዳበለ ዕብራውያን 12 ይኸይድ። ኦኬ፣ ህልውንኡ ዝደለይዎስ ረኺቦሞ ንብል ኣለና ምሽ? መን መንን ረኺቦሞም? ሓደ ካብ ብሉይ ኪዳን፣ ሓደ ካብ ሓድሽ ኪዳን ክንርኢ ኢና። ሎሚ ሳሙኤል ናይ ብሉይ ኪዳን ክንርኢ ኢና። ኔክስት ሰንበት ከዓ ንሃዋርያት ክንሪኦም ኢና። ሕጂ ኩላ ግዜ ሓደ ነገር ምስ በርሃልካ፣ እዚኣ ኸ ንኩላ ግዜ ክትኮነና ጥር ኢልካ ኣይኮንካን ተጅም። ቅድሜኻ መን ከይዱ? ኢቭን ኣብዚ ኣብ መንጎኻ ኣብ ገለ እንታይ ክትገብር ኢኻ? ቅድመይ መን ከይዱ እዩ? ልክዕ ከምኡ ክትርኢ ከለኻ እቲ ንሶም ዝተጋገዩ ወይ ትጋገይን ኢኻ። ምክንያቱ ካብ ጌጋ ናቶም ንትምህርቲ ኮይኖም ከለዉ። ልክዕ ከዓ እንተዘይኮነ ግን ንሶም ዝተጋገዩ፣ ምክንያቱ ንዓና ስጋብ ሕጂ ክርስትና ኣጽኒሖምና ምሽ ኣለዉ። ቴንክ ዩ ኢልና ኢና ካብኦም ተቐቢልና እንታይ ንገብር ማለት እዩ? ጌጋታቶምን ገለን ተቐቢልና ንሕና ከዓ ነቆጽሎ። ካብቲ መሰረቱ ኮይና ንሕና ኣብ ክንዲ እዚኣ እውን ከየብጻሕና እውን ክንሓልፍ ነብል ኢና። ኩላ ግዜ ቅድሜኻ መን ከይዱ? በቲ ጎደናት መን ከይዱ? ህያው ምስክር እንታይ ትገብር? ትረክብ ማለት እዩ። ሕጂ ከዓ ጽቡቅ ግዜ ስለ ዘለና ብዩቲባት ብገለ ብገለ ክትሪኡ ኢኹም። ምምርማር ታራና እዩ። ኢቭን ከማን እዚ ኣነ ዝመሮ ዘለኹ ትምህርቲ ክትምርምርዎ ኢኹም። ምምርማር ታራኻ እዩ። ግን ቸክ ምግባር ኣሎ። ኣብ ብሉይ ኪዳንካ ተብል። ኦኬ ኢልና ሕጂ ናብ ሳሙኤል ክንከይድና። ሳሙኤል ከም ክንሪኦ ከለና ክውለድ ከሎ እዩ መጽሓፍ ቅዱስ ዝነግረና። እቲ ሂስትሪ ብምሉእ ክስታይ ይገብሮን እየ። ቀዳማይ ሳሙኤል። ሳሙኤል ሲ ሃና ምሽ ካብ ሃና እዩ ተወሊዱ። ካብ ሽዑ ጀሚሩ ኤሊ እንታይ ገይሩ ነይሩ ማለት እዩ? ኣሪጉ ነይሩ። ብቐደሙ እንታይ ገበረ ነይሩ? ሃና ክትጽሊ ክትመጽእ ከላ ሲ መሰው እንታይ ይገብርኒ? ኣብ ድኳን ኣይርከብን እዩ ነይሩ። ኩላ ግዜ በይ ነይሩ? ኣብቲ ኣጸድ እዩ ነይሩ። እንዳጸለየት ከ እንታይ ገብራ ነይሩ ማለት እዩ? ይሪኣ ነይሩ። ሳሙኤል ከ ኣርኪቡ ኣብኡ ኸ ጸኒሕዎ ዝኾነ ክስታይ ከይገበረ ማለት እዩ። ልክዕ ሳሙኤል ኣብ ሽሎ መሰረከበቶ መሰምጸቶ ሃና፣ ምክንያቱ ፕሮሚስ ነይርዋ ምሽ? ተሂብካኒ ሲ ኣነ ኸዓ ንቤት ኢላ ኣምጽያቶ ከምቲ ክስታይ መሰምጸቶ ካብ 3:1 ክንጅምር ኢና። ሎሚ ንብገሰሉ ጥቕሲ ቀዳማይ ሳሙኤል 1:3። ሕጂ ኣብ ክልተ ገለ እንታይ ተሪእና ኣብ ሓንቲ ኣብ 1:18 ሳሙኤል ልክዕ ምስ መጸ ናበይ ኣትዩ ማለት እዩ? ናብ ምግልጋል ኣትዩ። ኣብቲ 1:18 ኣብ 2:18 እንታይ ትብል? ሳሙኤል ተቆልዓ ኣለና፣ ቆልዓ ምዃኑ ይነግረና ማለት እዩ። ኣብ ቅድሚ ኤሊ እንታይ ይገብር ነይሩ? የገልግል ነይሩ ኢልካ። ኣብቲ ሓደ ከዓ ኣብ ኪድ ኢልና ካብ 25 ከዓ ሳሙኤል ተቆልዓ እናዓበየ ኸይደ ኢልካ። ኣብኡ ከዓ እንታይ ክገብር ጀሚሩ ማለት እዩ? ዋላ ፊዚካሉ ክዓቢ ጀሚሩ፣ ኩሉ ነገሩ ክዓቢ ጀሚሩ። ኣብ ቅድሚ ኣምላኽን ኣብ ቅድሚ ሰብን ከዓ ፍትዊ ነበረ ኢልካ። እቲ ኣገልግሎቱ ከዓ እንታይ ይገብር ኣሎ? ይብል። ካብኡ ኣብ 3:1 ራእይዋ። ሳሙኤል ተቆልዓ ድማ ኣብ ቅድሚ ኤልን እግዚኣብሔር የገልግል ነበረ። በቲ ግዜ እቲ ከዓ ቃል እግዚኣብሔር ውሒዱ ነበረ። ራእይ እውን ብዙሕ ኣይነበረን። ኮነ ከዓ በቲ ግዜ እቲ ኤሊ ኣብ ስፍሩ ደቂሱ ከሎ ምርኣይ ክሳብ ዝስእን ኣዒንቱ ሓሚቐን ነበራ። መብራህቲ ኣምላኽ ግና ገና ኣይጠፍአን ከሎ ሳሙኤል እውን ኣብቲ ታቦት ኣምላኽ ዘለዎ መቕደስ እግዚኣብሔር ተገምሲሱ ነበረ ኢልካ። ሕጂ ቃል ውሒዱ ስለ ዝነበረ ራእይ ከዓ እንታይ ነበረን? ብዙሕ ኣይነበረን። ምክንያቱ ሕጂ ዋላ ኣብ ህይወትና ቸክ ክንገብሮ ብዙሕ ቃል ዘይብሉ ሰብ ቸክ ኢና ክንገብሮ ዘለና። ራእይ፣ ሕልሚ፣ ትንቢት ገለ ከምጻልና ካበይ ኣምጽእዎ? ምንጪ ንዚ ኩሉ ቃል እዩ። ምንጩ ቃል እዩ ብሩኻት። ዘይፈልጥ ካበይ ናይ ኣምጽእልና ካበይ ትብልዎ? ሓሊመልካ፣ ርኤልካ፣ ተባሪኽ፣ ገለ ግደፍዎ ሎሚ። ቃል ኣምጹ። ሕጂ ንዚኣ እታ ቃል መውሓዳ ንራእይ እንታይ ጌራታ? ተንኪፋታ። ትሕት ኢልካ ከዓ ዓይኑ ሓሚቑ ነይሩ ኢልካ። ናይ ምንጪ ናይ ኤሊ ከዓ ንዚ ኩሉ ዘበሎ ከዓ ናቱ ምሕማቕ እዩ። ኣብ ታሕቲ ከዓ መብራህቲ እግዚኣብሔር ክጠፍእስ ዝተረፎስ ኣይነበረን ኢልዎ። እዚ ከዓ ናይ ኤሊ ምሕማቕ ንቓል ኣምላኽ ጸልይዎ። እቲ ቃል ከዓ ንራእይ ካብኦም ምጽልማት ግን ሓደ ጅግና ግን መጺኡ። ኣበይ ዝድቅስ መሲልካ? ቀትሪ ቀትሪ ዘገልግል ምሸት ምሸት ከዓ ኣብ ታቦት ኣምላኽ ዝድቅስ ሓደ ጅግና ቆልዓ መጺኡ ግን ክንደይ ሰብ ኣሎ? ሰለስተ ደቂ ኤሊ ኣለዎ። በዚ ደቂ ቢላል ከም ድላዮም ዝኸዱ ደቂ ካህናት ኮይኖም ለሚዶሞ እቲ መስዋዕቲ ኣምላኽ። ከምኡ ኾን ኣነ ዋላ ንነፍሰይ ይፈርሓ እየ ሓደ ሓደ ግዜ። ዘበነይ ሙሉእ ኣብ ቤት ኣምላኽ ብሕልፊ ከንብቦም ከለኹ ንዚኦም ይፈርሕ እየ። መዋእለይስ ኣብ ቤት ኣምላኽ ገይረስ ከምኦም ከይከውን። ትለምዶ ኢኻ ነቲ መሰዊታት፣ ነቲ ናይ እግዚኣብሔር ትለምዶ እሞ ከምኡ መስለካ። እግዚኣብሔር ግን ኣይሓርየካን እዩ። እንተሰዋእኻ፣ እንተዓጠንካ ከም ልምዲ ኢኻ ትዓጥን ዘለኻ። ንበረኸት ኣይከውን፣ ንገለ ኣይከውን፣ ንዓኻ ንመጥፍኢ ይኾነካ። ታቦት ከይድካ ተማርኽ፣ ዘይማረኽ ታቦት ኢኻ ተማርኽ ማለት እዩ። እዚኦም ሕጂ ለሚዶም እዮም። ደቂ ካህናት ኮይኖም ሲ በቃ ወሪዶም ሽሎ ለሚዶሞ። እሱ ጥራሕ ሓሊፎም ኣብቲ ሽሎስ ርኽሰት። እቲ ንእግዚኣብሔር ዝኸውን ኣይህቡ ንእግዚኣብሔር። ነተን ኣንስቲ ኢልዋ በቃ ዘየለ ርኽሰት። እዚኦም ግን ኣብኡ ዝተወለዱ በቃ ዝተሓረዩ እዮም ወለዶ ነይሮም ማለት እዩ። ምሽ ከምኡ እንዳበለ ደቂ ኤሊ እንዳልካስ ደቂ ኣሮን እንዳበልካ ሌዋውያን እንዳበልካ እያ ትኸይድ። እዚ ብዘርኢ ዝመጾም ጥራሕ እዩ። ከምዚ ከይንኸውን። በቲ ሓደ ኸዓ መንፈሳዊ እርጋን ዘለዎ ኩሉ ነገር ዘሎ ብሓደ ተጸጊዑ ንነብሱ ንደቁን ዘየድሕን ኤሊ ኣሎ። መልእኽቲ መጺእዎ ኸማ እንታይ ዘይገብር? ዘይጽሊ። ደቅኻ ከምዚ ክኾኑ እዮም፣ ከምዚ ክኾኑ እዮም። ዘይጽሊ ከዓ እርጋኑ ሒዙ፣ ድኻሙ ሒዙ ከዓ በቲ ሓደ ወገን ኣሎ። ሳሙኤል ተቆልዓ ኸ ኣሎ ኣብ ታቦት። መን ኣርእይዎ ክኸውን ይብል እያ ንኹለ ግዜ። ኣብኡ ምድቃሲ ክመሃር ተዝኾን ካብ ደቂ ኤሊ ምተማሃረ፣ ንሶም ይቐርብዎ ምሽ? ምክንያቱ ይጸልዉኻ እዮም ልዕሌኻ ዘሎ ምሽ? እቲ ዲስፕሊን ዘይብሉ፣ እቲ ናይ እግዚኣብሔር ዘበሃል ገዲፎም፣ እቲ ስጋ ገለ መለ ክበልዑ ዝኽእሉ ናቶም ምተማህረ ነይሩ። ሕጂ እዚ ምርጫ እዩ። ሕራይ ብሩኻት፣ ከም ስለ ዝኾኑ ኣገልገልትና ገለ ገለ ዝበሃል የለን። ከም ሳሙኤል ክትመረጽ ናትካ ታራ እዩ። በዚኣ ኸዓ እርጋንካ ሒዝካ ተጸጊዕካ ኸዓ ክንበር ይከኣል እዩ ማለት እዩ። ሳሙኤልካ ይመጽእ ማለት እዩ። ወላ ሓደ ዘይረኣዮ። ንዓና ግን መምሃሪ ዘለና። መሪጽካ ትኸዶ መገዲ ከም ዘለካ ኣሎ ማለት እዩ። ከም ደቂ ኤሊ ክትከውን ምርጫ እዩ። ከም ኤሊ ክትከውን ምርጫ እዩ። ከም ሳሙኤል ክትከውን እንታይ እዩ? ምርጫ እዩ። ሕጂ ኣብዚ ምርጫኡ ከይዱ ሳብ ታቦት ኣምላኽስ እንታይ ይገብር? ኣብታ ታቦት ኣምላኽ ዘሎ እንታይ ይገብር ነይሩ? ይድቅስ ነይሩ። ኣብኡ እንዳደቀሰስ እግዚኣብሔር ፍትሓዊ ኣይኮነን ትብሉ ብሩኻት? ንመን ይዛረቦ ትብሉ ንስኻትኩም? ከመይ ከም ሰብስ ሞራይ ንመን ክዛረቦ ይብሉ ትብሉ? ንኤሊ? ንደቂ ኤሊ? ንመን ትብሉ ንስኻትኩም? ንመን ክዛረቦ እግዚኣብሔር? ንኤሊ ድዩ ንሳሙኤል ድዩ ዋላስ ንደቂ ኤሊ? እዚ ፍሉጥ እዩ። ንሕና ከማን ኣብዚ ኮይና ፍትሒ መውፃእና ምሽ? እግዚኣብሔር ካ ንዑ እዩ ዘስምዖ። ብመን ከ? ኩለ ግዜ ኣብ ታቦት ኣምላኽ። ሕጂ ምስጢር ዓወት ናይ ሳሙኤል ኣብዚ ታቦት እዚ ምድቃስ እዩ። ንጎ ከገልግል ይውዕል፣ ክሰርሕ ይውዕል፣ ዳሕራይ ከመይ መሲልኩም ኣብኡ መደቀሲኡ ምዃኑ ትፈልጥዎ? ሓንቲ ሻዕ ጸዊዕዎ ኣብዚ ምዕራፍ 3 እንዳጎየ ይኸይዱ ማለት ቁሩብ ርሕቀት ከም ዘሎ ምስ ናይ ኤሊ መደቀሲ ኢና ንሪኦ ማለት እዩ። ገለስ ጎዩ ተኾይኑስ ንዘጉይ ኣለዎ። ኣብታ ካልኣይ ግዜ ምስ ጸውዖ ከይዱ፣ ሳልሳይ ከይዱ፣ ሕጂ ልምዲ እንተዘይብሉ ናብኡ ኣይምተመልሰን። ኣይምተመልሰን። ከይዱ ናብ ካልእ ምተበለ። ተመሊሱ። ሽዑ ኣብ ሳልሳይ ግን መን ኣጽኒዕዎ? ኤሊ። እኒሆ ጎይታ በል ምስ በሎ ምስ ተመልሰ ኣብ ታቦት እግዚኣብሔር። እግዚኣብሔር ይዛረብ እዩ ብሩኻት። ነቶም ኣብ ታቦቱ፣ ነቶም ገጹ ዝደልዩ እንታይ ይገብር እዩ? ይዛረብ እዩ። ፕሊስ፣ እዚ ሂስትሪ ጥራሕ ኣይኮንናን ከነንብቦ ድሕሪ ሕጂ። ኣብ ሕልፍኝኡ በቃ ደልየካ ኣለኹ፣ ኣብ ሕልፍኛኻ ኣእትወኒ፣ ንዓኻ ይጸምኣካ ተልካ ዝርከብ ኣምላኽ እዩ። ሂስትሪ ጥራሕ ኣይነንብብ ኢና ድሕሪ ሕጂ። ንሳሙኤል በጺሕዎ፣ ሳሙኤል መሪጹ፣ ደቂ ኤሊ ገለ፣ ዋይ፣ ንስኻ ካብ ዘበንካ ደቂ ኤሊ ዘይምዃን ግን ኣሎ። ሕጂ ሳሙኤል እንታይ ገይሩ? እግዚኣብሔር ተዛሪቡ። እግዚኣብሔር ካ ንመን ይዛረብ፣ ንመን ይልእኽ ይፈልጥ እዩ። ነቶም ዝደልይዎ እንታይ ይገብር እዩ? ይልእኽ እዩ። ኣብ ዘበን እዚ ሕጂ ዳርክ ኤጅ እዩ በቃ መጺኡ ነይሩ። ዳርክ ክትጽልምት እንታይ ኢልካ ጸልማት ክትተኣታተው ዝተረፎ የለን። እግዚኣብሔር ግን ኣብ ዘበናት ኣይስእንን እዩ። ስለዚ እንታይ ገይሩ? ካብ ለዋዊ ዘይኮነ፣ ካብ ገለ ዘይኮነስ ምጽእ ኢሉስ እንታይ ገይሩ ማለት እዩ? ኣትይዎ። ዘዳግም 19 ክንሪኣ ከለና እንታይ ኢልዎ? መጀመርታ ንርእሱ ክኾኑ ንደቂ እስራኤል ሙሉእ እንታይ ገይርዎም እግዚኣብሔር? ሓርይዎም። ህዝቡ ክኾኑ ካብ ግብፂ ውፅኤኩም እንዳበለ ይዛረብ ማለት እዩ። ካብኡ እንታይ ገይሩ? ለዋውያን ምስኡ ምስ ወገኑ ንለዋውያን ኢሉ ኸዓ። ካብ ለዋውያን ደቂ ኣሮን ኢሉ። ካብ ደቂ ኣሮን ፊንሃስ እንዳበለ ናብ ኤሊ መጸ። ኤሊ ከጥፍኣ ከሎ ንሪኣ። እዚኣ ኸዓ ንሕና ብክርስቶስ ኣበይ ተመሊሳትልና መሲልኩም? ኣብ ራእይ 5:9 ተመሊሳትና። ተሓሪድካ ብደምካ ኢልካ መንግስትን ካህናት እንታይ ጌርካ ኢኻ? ህዝብን ነቶም ህዝቢ ማለት እስራኤላውያን፣ ነቶም ኣህዛብ ንዓና እንታይ ገይሩና? ናብዚ ክህንነት ኣእትዩና። ቀደም ሓርዩ ኣብ ዘዳግም ንደቂ እስራኤል፣ ሕጂ ኸዓ ንዓና ሓርዩና። ተሓሪዱ እንታይ ክንከውን? ካህናት ክንከውን፣ መንግስቲ ክንከውን። ሕጂ እዚ ዝሃበና ኣቦና መንነትና እዩ። ወላ ሓደ ዝምንጥለና መንነት። ካህን ከዓ ኩላ ግዜ ኣበይ ዝርከብ መለለዩ? ኣብ ድኳን እዩ ዝርከብ። ካህናት ኢና ምሽ? ካህናት እግዚኣብሔርና ኩላ ግዜ ኣብ ድኳን ኢኻ ትርከብ። ከም ናይ ኤሊ ክትከውን ትኽእል ኢኻ ኣብ ደገ ደገ፣ ሽዑ ብውሽጢ ዘዝመጸ መልእኽቲ የምጻልካ። ንስኻ ኸዓ ኪሎ ሜተራታት እንዳኸድካ ተምጽእ መልእኽቲ ማለት እዩ። ካህን ኩላ ግዜ ኣበይ ዝርከብ? ኣብ ድኳን እዩ ዝርከብ። ምጹ ከም ዘለኹማ፣ ከም ድኻምኩም፣ ከም ገለ መጺኹም እደልየካ ኣለኹ በልዎ። ምክንያቱ እንታይ ይብለካ? እቲ መንፈስ ድማ ብዘይንገር እህታስ የማልደልና ኢሉ። ዘማልድ መንፈስ ኣለና ብሩኻት። ኢቭን ቋንቋታት ሂቡና ኣሎ ብሩኻት፣ ምሽ? ንጽልየሉ ሂቡና ኣሎ። ጥራሕ መጺና እንታይ ክንገብሮ? ኣነ ደልየካ ኣለኹ። ክብርኻ እዩ ዝደሊ ዘለኹ። ገጽካ የድልየኒ ኣሎ በቃ። እስኻ ዘይትፈልጦ ጎደና በቃ ኣይድልንን እንዳበልካ ኣብ ካልእ ጎደና ወስደካ። ኣዴታት ከምኡ ገብራ ድየን? ባኒ ዝለመነን እምኒ ህባ? ካብኡ ዝበለጸ እግዚኣብሔር ኣቦ ከምኡ ገብር ድዩ ብሩኻት? ኣሕዋት ከምኡ ገብሩ ድዮም? ንሕና ከማን ንኣሕዋትና ንድንግጸሎም። እግዚኣብሔር ግን ከምኡ ይኮን። ገጽካ እንዳበልካ ገጽ ካልእ ኣየርእየካን እዩ ብሩኻት። ህልውናኻ እንዳበልካ ሸንኮለል ከብለካ ኣይነብርን እዩ። እሱ ዝርከብ ኣምላኽ እዩ። ኣብቲ ሕልፍኛ መጺኻ ጥራሕ ኢኻ ከም ዘለኻዮ፣ ከም ዘለናዮ፣ ከም ድኻምና፣ ከም ቢዚ ኮይንና፣ በቃ ኣነስ እደልየካ ኣለኹ። ህልውናኻስ ይናፍቖኒ። በቃ ኪኖ መዝሙር ክንሓልፍ ኣለና። እቶም ናባኻ ዝጥምቱ ገጽካ ይንጸባረቑ። እዚ ፕሩፍ እዩ ዘለኒ፣ ካብ ቃልካ ወጻኢ እውን ንስኻ ኣይትኸይድን ኢኻ። ኣምላኽ ምሽ ሓለፈ ኩሉ ንሱ ምእንታይ ዝገብሮ ዘኽብሮ ምሽ? በቃ ናባኻ ዝጥምቱ ገጾም የንጸባርቑ ኣለኹ። በቃ ንኻ ከንጸባርቕ መጺኻ ገጽካ ኢኻ ትብሎ። ከምዛ ዘለኻ ካልእ ትግርኛ ወላ ኣይትወስኹላ። ከም ዘላታ ገጽካ፣ ህላውነትካ፣ ክብርኻ፣ እዚ ዘንብቦ ዘለኹስ ኣብ ዘበነይ ኣብ ዓመታተይ ይኹን ኢሉ። ሓደ ናይ ባይብል ኮሌጅ፣ ሕጂ ኣፖስትል ኮይኑ ኣሎ ኣብ ናይ ጻዕዱ እዩ። ንሓደ ናይ ባይብል መምህሩ ከምዚ ምሽ ናይ ባይብል ኮሌጅ ትምህርቲ ኣሎ። ክንደይ ዓመት ምሂርካዮ እዚ ትምህርታት ኢልዎ። ግብሪ ሃዋርያት እዩ ዝምህሮ ነይሩ። ብሕልፊ ግብሪ ሃዋርያት ክልተ ማለት እዩ። ን20 ዓመት ኢልዎ። እሞ እዚ ክብሪ ጥዒምካዮ ትፈልጥ ኢልዎ። ኖ። በቃ ከም ፕሮፌሽን፣ ከም ሳብጀክት ጥራሕ እንታይ ዝገብሮ ኢልዎ። ይምህሮ። በቃ እሱ ተማሂሩ 20 ዓመት ይምህር፣ ሓደ ተማሃሮ የፋኑ፣ ካልእ ተማሃሮ መጹ፣ በቃ ሳብጀክት ገይርዎ ማለት እዩ። ልክዕ እሱ ግን ክብርኻ ክብል ጀሚሩ ማለት እዩ። ክብርኻ እንተልካዮ ክብሩ እዩ፣ ብክብሩ እዩ ዝግለጽ ኣምላኽ። ከም ዘለና እዩ፣ በቃ ከም ዘለኹ፣ በቃ ኣነ ናባኻ ትሰምዓኒ ኢኻ፣ በቃ ክብርኻ የድልየኒ ኣሎ፣ ገጽካ፣ በቃ ኣብ ዘበነይ ከኣ እዚ እንታይ ይኹን ህያው ይኹን። ሳሙኤል እኮ ከምኡ እዩ ገይሩ፣ መጽእ ታቦት ኣምላኽ ይድቅስ፣ ይድቅስ። ሽዑ እግዚኣብሔር ክዛረቦ ተኾይኑ ንሳሙኤል እዩ ክዛረቦ። እንዳተረዳእና እዩ ብሩኻትና። ሕጂ ከምዚ እንዳበልና ክንከይድ ከለና፣ ምስጢር ኩሉ ሽግራት መን እዩ ዝኾን ዘሎ? ሕጂ ኣብዚ ኤሊ እዩ። እቶም ደቁ እንታይ ገበሩ? እሶም ክቕበሉ ይደለዩን ማለት እዩ። ኣይተቐበሉን። ይስውኡ እዮም፣ ይዓጥኑ እዮም፣ የገልግሉ እዮም ማለት እዩ። የገልግሉ እዮም እኮ። ካብ ሽሎ እኮ ኣይወረዱን። ሓደ ሓደ ግዜ ከምኡ ንኸውን ኢና ንሕና። ነገልግል ገለ መለ ግን ህላውነት ዘይብሉ ክኸውን ይኽእል እዩ። ምኽንያቱ ብምግልጋል ኣይኮንካ ንሰብ እንታይ ትገብሮ። ንሕና ክንፈርድ ንኽእል ኢና። ጽቡቕ እንድዩ ዘገልግል፣ ከምዚ እንድዩ። ልምዲ ኮይኑካ እውን ተገልግል ኢኻ እኮ። ልምዲ ኮይኑካ ትመጽእ። ምኽንያቱ እቲ ሓደ ነገር ካራክተርካ ኮይኑ ኣሎ። ግን ህላውነትካ ዘየለ፣ ህላውነት እግዚኣብሔር ዘይብሉ ግን ክኸውን እዩ። እሱ ሕልፊ፣ ኣነ ብጣዕሚ እዩ ናቶም ዋላ ዝገርመኒ። ውግእሲ ታቦት ተጸይሮም፣ ርኽሰትን ገለን ከሎስ ነቲ ታቦት ሒዞም ከይዶም ጉይ ዝብለኒ። ማዕረ ክንደይ ነቲ መንፈሳዊ ነገር እንታይ ገይሮሞ ማለት እዩ? ተለማሚዶሞ ነይሮም። ኢልዎም ኢኻ ደቂ ቢላል ኢልዎም። ነቲ ታቦት ሽዑ መወዳእታ እንታይ ክገብሮ ከሎ፣ ንሶም ክሞቱ፣ እቲ ታቦት ከኣ እንታይ ክኸውን ንሪኦ? ክማረኽ። ኣብኦም እዩ ግን እቲ ሽግር። እቲ ታቦት ኣብ እንዳ ዳጎን ምስ ኣተወ ግን ንዳጎን እንታይ ገይርዎ ይመሲልኩም? ኣስጊድዎ እዩ። ሕጂ ኸኣ እቲ ንሕና ተመላእናዮ ዘስግድ እዩ። ተራ ኣይኮናን ምሽ? ዘስግድ መንፈስ ኢና ዘለና። ኣብ ውሽጥናስ ኣቦ፣ ኣቦ፣ ኣባ ዝብል መንፈስ እዩ ዘሎ ብሩኻት። ቤት መቕደስ ኣምላኽ ምዃንኩም ይብለና። መንፈስ ቅዱስ ከም ተሓተምና፣ ሕጂ ኣብዚ ኣይኮነን እቲ ሽግር ዘሎ። እቲ እስኻ ምሻልኻ ሒዝካዮ ዘለኻ ኣባኻ እዩ ዘሎ ማለት እዩ። ዳዊት ኢሉ፣ "መንጸፈይ ኣብ ሲኦል ተገበርኩስ ንስኻ ኣብኡ ኣለኻ። ዋላ ኣብ ሲኦል ተኸድኩስ እንታይ ትገብር ኢኻ? እስኻ ኣለኻ" ኢልዎ። ዝኽልክሎ ኤርያ የብሉን። ኣብኡ ንባዕሉ ከይዱ ኸኣ ምርኮ ማሪኹ ይመጽእ። ኣብኡ ሽግር የለን ኣባና። እስኻ ግን ብቕድስና እንተዘይከድካ ነቲ ነገር ተራኽሶ፣ ነቲ ዝመላእካዮ። ኣማሪኾሞ። እሶም ከኣ ከምቲ ናቶም ዳጎን መሲልዎም እንታይ ገይሮሞ? ኣብ ሓደ ኣቐሚጦም። ዳጎን ከኣ መጀመርታ እንታይ ገይሩ ማለት እዩ? ሰጊዱ። ዳሕራይ ከኣ ብኢዱ ተቖሪጹ እንዳበለ ይነግረና። ሽዑ እንታይ ክንገብሮ ኣለና? ሕበጥ ሰዲዱሎም ከኣ። ኦይ፣ ነዚስ እንታይ ክንገብሮ ኣለና? ክንሰዶ ኣለና። እዚ እኮ ንእስራኤላውያን ካብ ንግብፃውያን ከምዚ ዝገበረ ኢሉ ሽዑ ሂስትሪ ናይቲ ታቦት እንታይ ክገብሩ ጀሚሮም? ክፈልጡ ጀሚሮም። መጀመርያ ግን ተራ ታቦት ይመሲልዎም ነይሩ። እስኻ እውን ተራ ክትመስል ትኽእል ኢኻ። እቲ ክብርኻ ግን ንስኻ ብቕድስና ብገለን ክትመላለስ ከለኻ፣ እቲ ክብርኻ ግን ዶሚናንት እንዳገበረ ዝኸይድ። ጸልማት ንብርሃን ሒዝዎ ኣይፈልጥን እዩ ብሩኻት። ብሕጂ እውን ኣይሕዝን እዩ። እስኻ ግን ብመገዲ ብርሃን እንተዘይከድካ፣ ነቲ ጸልማት እንታይ ትገብሮ ማለት ኣባኻን ኣብ ከባቢኻ እንዳገዝአ ይኸይድ። እዚ ሂስትሪ ኣይኮነን። ድሕሪ ሕጂ ከም ሂስትሪ ከይመስለና ንዳጎን፣ ኢቭን ሕጂ እውን ንስኻ ኩሉ ነገር ክንብርከኽ እዩ ማለት እዩ። ካበይ ምስካ ብቕድስናኻ ካብ ምኻድካ፣ ብፍርሓቱ ምኻድካ። ምኽንያቱ ንሱ እዩ ባና እንታይ ዝገብር ዘሎ ማለት እዩ፣ ዝገዝእ። እቲ ተመላእናዮ ይገዝእ ኣሎ። ክብሪ እግዚኣብሔር ሽዑ ይግለጽ ማለት እዩ። እዚ ኸኣ ደስ ዝብለና፣ ዋላ ዳሕራይ ናይ ሳሙኤል እንዳረኣና ከለና፣ ናይ ኢያሱ ኸኣ ይገርመኒ እዩ። እቲ ኣብ ታቦት ኣምላኽ ይድቅስ። እዚ ሳሙኤል ማለት እዩ። እያሱ ኸዓ ዳዊት ኣብቲ ላዕሊ ከረን ከይዱ ከሎስ ንሱ ኸዓ ካብቲ ድኳን እንታይ ይገብር ነይሩ? ኣይፍለይ ነይሩ። እንታይ ይርኢ ነይሩ? ዝዘራረብ ነበረ እኮ ሙሴ እዩ። ንሱ ግን ኣብ ታሕቲ ምርጫ ክህልዎ ኸማት ናብቶም ህዝቢ ንኽኸይድ፣ ምኽንያቱ ዶንጊዎ እንድዩ። እቲኦም ክትጽበዩ ይከኣሉን። ምኸደ እኮ ነይሩ። ምኸ ጽምዋ ኣሎ፣ በይኑ እዩ እኮ። ኣይ ምርጫ እዩ ብሩኻት። ምስቲ ክብሪ እግዚኣብሔር ሽዑስ ሙሴ ከምዚ ከለስ ንእያሱ እንተህበስ፣ ስለምንታይ ንእያሱ ይብል? ደቂ ሙሴ ዘይቆጸልዎ ክንብል ንኽእል? ደቂ ኣሮን ኣይነበሩን ክንብል ንኽእል ዶ? ዋ፣ ነቶም ድኳን ዝደልይዎ እዮም ዝርከበሎም ብሩኻት። ኩሎም ህዝቢ እዮም። ኢቭን ንሕና እውን ውሉድ ኣምላኽ ኢና። ነቶም ዝቐርብዎ ግን ምስጢራቱ ይገልጽ እዩ እግዚኣብሔር። ዝርከብ እዩ። ነቶም ዝደልይዎ በቃ። እታ ዲናራ ዝጠፍአ ሰበይቲ እንታይ እያ ገይራ? ተዓጢቓ መብራህታ ወሊዓስ ነቲ ዲናር እንታይ ገይራቶ? ማዕረ ክንዱ እዩ ዝድለይ እግዚኣብሔር ማለት እዩ። ክብርኻ፣ ህላውነትካ፣ በቃ ንኣገልግሎተይ፣ ንህይወተይ መበገሲ በቃ እስኻ ኢኻ። ንስኻ እንተለኻ ኢኻ ኣነ እንታይ ዝገብር ማለት እዩ። ከም ዘለና እዩ በቃ። ከምዚ ካልእ ገለ ቃላት ገለ ክንውስኸን በቃ ህላውነትካ ይደሊ ኣለኹ። ከምቲ ነገራት ክንደልዮ ከለና ማዕረ ክንደይ ንጸምኦ ንፈልጥ ኢና። ኣሜን። ከምኡ ጌርካ ይድለይ እግዚኣብሔር። ሽዑ ልክዕ ክብርኻ ክትብሎ ከለኻ ብኽብሪ ይግለጸልካ። ክትጠብቆ ከለኻ ምስጢራቱ ይነግረካ። ኣብዚ ዓዲ ክነግር ተኾይኑስ ንኹስቶ ከማኽር ኣለኒ ይብለካ። መሲልዎም ነይሩ ኣሮንን ምርያምን ምሽ ኮምፕሌን ገይሮም ከምዚ ነቒፎሞ ንሙሴ ምሽ ነቢ እንተሎ ኢልዎም ብራእን ብገለን ይዛረብ በቃ እዚ ኖርማል ኢልዎም። ከምዚ ሕጂ ብጸጋ ብሕልሚ ብገለገለ ክዛረበካ ክእል እዩ። እዚ ግን ንሙሴ ግን ገጽ ብገጽ እየ ዝዛረብ ኢልዎም። ሽዑ ተዛረቡ ኢልዎም። ምክንያቱ እንታይ ይደሊ? ንሶም ሓንቲ ደቂቕ ክጸንሑ ዘይክእሉ እዮም። ምስኡ ክወዳደሩ ሓደ ሓደ ግዜ ከምኡ መስለኒ። ኣነ እንደ ነይረ፣ ኣነ እንደ ከምዚ ዝበሃል የለን። ዋ፣ እሶም ገጾም ደልዮም። ገጻ እንተዘይደለኻ ከመይ ገይሩ እግዚኣብሔር ክርከበልካ ክእል? ኣነ እንደ ቀዳማይ መጽየ እሞ ተቢልካ ኣሕሊፍካ ሂብካዮ። ደቂ ኤሊ እኮ ንሳሙኤል ከይፈተው እዩ። ሳሙኤል ዝሕዘሎም ሓደ ኣይምሓዘሎም እንዲ ነይሩ። ምክንያቱ እግዚኣብሔር ኩሉ ግዜ ናይ ስልጣን ገለ ኣይኮነ። ምክንያቱ ኩሉ ሰብ ኣብ ነናቱ ላይን እዩ ዝጎይ። እሶም ግን ባዕሎም እዮም ለቒቖም። ታቦት ኣይናፈቐ፣ ንዖም ኣይጠመተ፣ ክብሪ ምጽኤልኩም ኣለኹ ኢሉ ንዖም ምጉርምራም ኣይጀመረሎም፣ ኣብ ርእሲኦም ክጉተት ኣይሓሰበ። በቃ ላይኑ፣ ናብታ ላይኑ እዩ ዝኸይድ ነይሩ። ንኤሊ መልእኽቲ ምጺሉስ ኤሊ ሽግር ከም ዘለዎ ይኮን ናይ ኤሊ መልእኽቲ ምጺኡ። ልክዕ ኣብ ልዕሊ ኤሊ ግን ክዕበይ ኣይንርእየን ኢና። ምክንያቱ ታቦት ለሚዱ እዩ ታቦት ምድቃስ። ምክንያቱ ኣብ ታቦት ዝድቅስ ንዑ እዩ ዝናፍቕ እምበር ንክብረት ርእሱ ይኮነን ዝናፍቕ። ክስገደልካ ገለ ተኾንካ እንታይ ማለት እዩ? ንእግዚኣብሔር ኣይትፈልጦን ኢኻ ብሩኻት። ምክንያቱ ንዑ ጥራሕ ኢኻ ትሰግድ። ምክንያቱ ክስገደሉ ተዝኾን የሱስ ምደለየ ነይሩ። ኣምላኽ ክነሱ ኢሉ ማዕረ ኣምላኽ ምዃኑ ኢሉ ከም ምምንዛዕ ኣይረኣዩ ባርያ ንኽኸውን። ነዚ ትፈልጥ ተኾንካ ከመይ ጌርካ ንናትካ ክትደርቢ ክስታይ ትኸውን? ነንፈረግ ትብል ማለት እዩ። ሳሙኤል ከዓ ከምኡ ኣይጥምትን። ምክንያቱ እንዳቐረበ እንዳቐረበ ንዑ እንዳፈለጠ ሽዑ ኣብቲ 3:20 ኣብ 21 እግዚኣብሔር ንሳሙኤል ብቓል እግዚኣብሔር ኣብ ሽሎ ይግለጸሉ ነበረ ኢልዎ። ሽዑ ኣብዚ ክጽውዖ ጥራሕ ኢና ንሪኦ መልእኽቲ ምሽ? ዳሕራይ ግን እንታይ ክገብረሉ ጀሚሩ? ኣብታ ምዕራፍ ክግለጸሉ ጀሚሩ ኢልካ። ምክንያቱ ህላውነቱ ዝናፍቕ እዩ። እንተናፊቕናዮ ይርከብ እዩ እግዚኣብሔር። በቃ ኣነ ደልየካ ኣለኹ፣ በቃ ናፍቖተይ፣ በቃ ናፍቖትና ሲሶ ክኸውን ኣሎ። በቃ ኣነስ ህላውነትካ ብሃይዘ ወይ ብዝኾነ ኣይንምዘን ኢና። ብዓመታትና ኣይንምዘን፣ ብኣገልግሎትና ኣይንምዘን፣ ብገለ ኣይንምዘን፣ ብገጹ ምድላይ ናብኡ ብምጥማት ግን እንታይ ገብረና? እሱ ይመዝነና። ሽዑ ምስ ተመዘንካ ክልእኽ ተኾይኑ ክስቶ ኢሉ ይነግረካ። ምክንያቱ ሬዲ ዝኾንካ ሰብ ኣለኻ እዩ። ከቐጽል ተኾይኑ ተዳሊኻ ኣለኻ። ምክንያቱ ሕልፍኛ ትፈቱ፣ ንዑ ትፈልጥ፣ ባዕሉ ዘላምደካ ኣሎ። ንዳዊት ባርያ ኢሉ ኣብ በረኻ እንታይ ገይርዎ መሲልካ? ዝመሃሮ። ክትሕረይ ክትምረጽ እንተደሊኻ ኣብ ዘበንካ እውን እግዚኣብሔር ከም ዝሰርሕ ክንሪኦ ተኾይና ገጹ ክንናፍቕ ኣለና። ኣብ 3:19 ከንብባ እንዴ? ሳሙኤል ከኣ ዓበየ፣ እግዚኣብሔር ድማ ምስኡ ነበረ እሞ ካብቲ ኩሉ ዝዘረብኡ ገለ እኳ ናብ ምድሪ ኣይወደቐን። ብዘሎ እስራኤል ከኣ ካብ ዳን ስጋብ ቤርሸባዕ ድማ ሳሙኤል እሙን ነቢ እግዚኣብሔር ከም ዝኾነ ፈለጠ ኢሉ። ሽዑ ኣብቲ ታሕቲ ኸኣ ብቓል ኣብ ሽሎ እንታይ ይግበረሉ ነይሩ ማለት እዩ? ይግለጸሉ። እሙን ነቢ ዲኻ? ነቢ ክገብረካ ክእል እዩ እግዚኣብሔር። መምህር ክገብረካ ክእል እዩ። ዝኾነ ክገብረካ እሙን ዲኻ? መለክዕ ሕጂ እዚኣ ካልእ ወሲድና ሃላ ኣድጀክቲቭ ውስኽ ኣቢሉላ። በዚኣ እንታይ እያ? እሙን። እቲ እሙንነቱ ዳሕራይ ክንርኢ ኢና። እዚ ናይ ካራክተር እዩ ብሩኻት። እዚ ነቢ ጸጋ ክበካ ክእል እዩ። ምክንያቱ ብጸጋ እዮም ደቂ ኤሊ ብውልድነት ረኺቦሞ። እቲ መንፈስ ከኣ ኢልካ ንዓና ከከም ድላዩ እቲ ሓደ ተርጓሚ ይገብሮ፣ እቲ ሓደ መለላይ መናፍስቲ ይቦ፣ ነቲ ሓደ ገለ። እዚ ግን እቲ መንፈስ ከም ድላዩ እዩ። እቲ ሞር ዝደለየ ከዓ እንታይ ይገብር ማለት እዩ? ከምኡ ህይወት ይህልዎ። ሕጂ ኣብዚ ግርግር የለን። ምኽንያቱ ስለ ትውለድ እቲ መንፈስ ወይ ከዓ እቲ ጎይታ እንታይ ይህበካ? ይህበካ እዚ ውህበታት። ብቕድሚኡ ግን እሙን ዲኻ ዋላስ ንዑ ተጠቂምካስ ካልእ ነገር ትገብር ኢኻ ከዓ ኣሎ ዳሕራይ ማለት እዩ። ሳሙኤል ሕጂ እንታይ ኢልካ? ቃሉ ኣይወድቕን እዩ። ካልኣይ ከዓ እሙን ነቢ ኢልዎ። ነቢያት ነይሮም ብዙሓት ማለት እዮም፣ እሙንነት ዘይብሎም። ሕጂ ነቢ ክኸውን ይኽእል ሓደ ሰብ፣ መምህር ክኸውን ይኽእል። ብድሕሪያ ግን ነቢያት ሓሶት፣ መምሃራን ሓሶት እንዳበለ እንታይ ይገብር እዩ? ከም ዘለዉ ይነግረና እዩ መጽሓፍ ቅዱስ። ኣብ ዘበንካ እሙን ክትከውን ኣብ ቅድሚኡ፣ ኣብ ቅድሚኡ እሙን ዝኾንካ ኣብ ኩሉ ሰብ እሙን ኢኻ ትኸውን ብሩኻት። ኣብ ገላትያ 5 ክንሪኦ ከለና ነቲ ፍረ መንፈስ ምስ ጠቐሶ ነዚ ሕጊ እዚ ከዓ ዝጻረሮ የለን ኢልዎ። ምክንያቱ ብፍቕሪ እንዳኸድካ ደቂ ቢላል ክጻረሩኻ እዮም። እግዚኣብሔርን እቶም ምስ እግዚኣብሔር ዝወገኑ ግን ኣይጻረሩኻን እዮም። ግድን እዩ። ሕጂ ደቂ ኤሊ ተጉረምረሙ፣ ሓደ እቲ መልእኽቲ ይሰምዕዎን እምበር መጉረምረሙ ዝኾኑ ነይሮም። ንሳሙኤል ገለ ምገበርዎ ነይሮም ክኾኑ እዮም። ኣብኡ ግን የለውን ንሶም። ኣብ ስልጣን የለን፣ ጠጥዑሙ በልዑ፣ ንስግኦም በቲ በቲ ገይሮም ከዓ ድላዮም እዮም ዝገብሩ ዘለዉ። ኩላ ግዜ ኣብ ትገብሮ ኣብ ቅድሚ እግዚኣብሔር እሙን ክትከውን እንተኾንካ ነቲ እሙን ዝኾነ እግዚኣብሔር ክትፈልጦ ኣለካ። እምበር ኩሉ ሰብ እሙንነት ደስ እዩ ዝብሎ፣ ምሽ ኣብ ኩሉ ነገር እሙን ክትከውን፣ ግን ናብኡ ክትጥምት ከለኻ ንዑ ኢኻ ትመስል። ንዑ ኢኻ ኣብ ህይወትካ እንታይ ትገብሮ ማለት እንዳረኣኻ፣ ንሱ ሓደ ባህሪኻ እሙን እዩ። ነቶም ዝደለይዎስ ብእምነት ይርከበሎም። ነቶም ዝጸምእዎስ እንታይ ይገብረሎም? ይበጽሖም። ሕጂ ብድሕሪኡ ኸዓ ሳሙኤል ከዓ ታቦት ዝለመደ እሙን እዩ ክኾን። ምኽንያቱ ንዑ እዩ ዝፈልጦ፣ ምስኡ እዩ ዘሕልፍ ግዜ። ኣገልግሎት ኩላ ግዜ ምዝማር፣ ምስባኽ፣ ምምሃር፣ ዲያቆን ምዃን፣ እዚ ምስ ሰብ ተገልግሎ ኣገልግሎት እዩ። ጸሎት ግን ምስ እግዚኣብሔር ኢኻ ተገልግሎ ኣገልግሎት ኢኻ። ሃና ጓል ፋኑኤል ከኣ ይብለና፣ ብጾምን ጸሎትን እንታይ ትገብር ነይራ ኢልዋ? ተገልግል ነይራ። ይግልገል እዩ ብጾምን ጸሎትን። ወላ ሓደ ሰብ የርእየክን። እቲ ካልእ ግን ምስ ሰብ እንዲኻ ትኸይድ። ብሕልፊ ብቐዳማይ ፓስተር ጎይቶም ክነግረና ከሎ እንዳጎደልካ ኢኻ ትኸይድ ይብል ነይሩ፣ ምስ ሰብ ከተገልግል። በቲ ኸዓ ደይብካ እንታይ ትገብር ማለት እዩ? ካብ ሕልፍኛ ናብ ሕልፍኛ ኣቲኻ እትዩ ማለት እዩ። ሓድሽ ነገር የስንቐካ። ሕጂ ካልእ ኣገልግሎት ምስ ሰብ ኢኻ ተገልግሎ። ጸሎት ግን ምስ መን ኢኻ ተገልግሎ? ኩሉ ሰብ ኢኻ ምስ እግዚኣብሔር ከገልግል ዘለዎ፣ ምሽ? ንፕሬይ ግሩፕ ጥራሕ እንታይ ንገብረሎምን ኢና? ኣይንገድፈሎምን ኢና። ኣብ ገዛኻ ምስኡ ተገልግል፣ ኣብ ቸርች መጺኻ ተገልግል። ኩሉ ግዜ እሙን ኣገልጋልን እሙን ጸላይ ትኸውን። እግዚኣብሔር ካ ቀዳማይ ክውከስ ተኾይኑ ንዓኻ እዩ ዝውገር። ምኽንያቱ እግዚኣብሔር ዘለኣለማዊ ምሕደራ እዩ ዘለዎ። ኣምላኽና ኣምላኽ ስርዓት እዩ። ኣብ ክስቶ በጺሑ ኣብ ክስቶ ዝበሃል የለን። ንኹላህና ብሓደ እዩ ዝርእየና፣ ነቶም ተቐበሉ። ንሓደ ኣቦ፣ ንሓደስ እንታይ ከም ዝጓና ገለመለ ኣይኮነን። ንኹላህና ኣቦና እዩ። ነቦኻ ግን ክትደልዮ ኣለካ፣ ዳይሬክት ክትሓቶ ኣለካ። ብሩኻት ኣቦይ እንዳበልካ፣ ኣነስ ንዓኻ እየ ዝደሊ፣ ልዕሊ ነገራትካስ ንዓኻ እየ ዝደሊ ተልካ፣ እሱ ፓኬጅ እዩ፣ ምስኡ ተጠቕሊሉ ዝመጽእ ብሩኻት። ቅድም መንግስቲ ኣምላኽን ጽድቁን ይብለና መጽሓፍ ቅዱስ፣ ዳሕራይ እንታይ ክገብረኩም እዩ? ክስዕበኩም። ንሕና እኮ ነቲ ዝሰዓብ ደሊና ኢና እንታይ ንገብር ዘለና? እሱ ክሃድመና። ንሕና ክንጎዮ ሙሉእ መዓልቲ ምስዚ ኢና ክንጓየ ንውዕል ዘለና። ህላውነቱ ክትደሊ ከለኻ ግን ምስኡ ኩሉ ኣሎ። ንዕኡ ክትደሊ ከለኻ ምስኡ ኣሎ። ምኽንያቱ ብምድላይ ዝርከብ ተኾይኑ ብዙሕ ሰብ፣ ሰብ ሃብታማት ሰላም ረኸቡ ነይሮም ብገንዘብ እንተዝኸውን። ንዕኡ ክትደሊ ከለኻ ግን ኩሉ ኣሎ። ምኽንያቱ እሱ መንግስቱ ካብዚ ዓለም እዚኣ እያ ኣይኮነን። ዘለኣለማዊት መንግስቱ እያ። ንመንግስቱ ኢና ኣቐዲምና እንታይ ክንገብር ዘለና? ክንደሊ ኣለና። እዚ ኸዓ ኣብ ታቦት ኢኻ ትድቀስ። ምስጢር ዓወት ናይ ሳሙኤል ሕጂ እንታይ እዩ? ኣብ ታቦት ምድቃስ እዩ። ኣብ 7 ምዕራፍ ክንከይድ እንዲና፣ ኣብ ሻብዓይ ምዕራፍ 15። ሳሙኤል ድማ 7፣ ቀዳማይ ሳሙኤል 7:15። ሳሙኤል ድማ ሙሉእ ዘመን ህይወቱን ንእስራኤል ፈረደ። ዓመት ንዓመት ከከይዱ ኸዓ ናብ ቤተልሔም፣ ጊልጋል፣ ሚጺጻን ይዘውር ነበረ። ኣብ ኩሉ እዘን ቦታታት እዚኣተን ከኣ ንእስራኤል ይፈርድ ነበረ። ሕጂ ኣነ እታ ዝደለኽዋ እታ 17። ቤቱ ኣብ ራማ ነበረ፣ ኣብኣ ይምለስ ነበረ፣ ኣብኡ ድማ እግዚኣብሔር ይፈርድ ነበረ። ኣብኡ ኸዓ ንእስራኤል ይፈርድ ነበረ፣ ኣብኡን ንእግዚኣብሔር መሰውኢ ሰርሐ ኢልካ። ሕጂ እንታይ ገይሩ? ናብዘን ሰለስተ ከተማታት በጺሑ ምሽ ይምለስ። ገዝኡ ራማ እዩ። ኣብ ራማ ናይ ፍርዲ ነይራቶ፣ ኣብኣ ኸዓ ድኳን ነይራቶ። ምኽንያቱ ዘበኑ ሙሉእ ካብ ድኳን ዘይተፈለየ ኣገልጋሊ እዚ እዩ። ስለዚ ህይወቱ ዘመኑ ሙሉእ ከኣ እንታይ ክገብር ከሎ? ንእስራኤል ክፈርዳ ከሎን ከይተጋገየን ዝወደእ እንታይ እዩ? ክጅምር ከሎ ኣብ ታቦት ኣምላኽ እዩ ጀሚሩ። ምድቃስ እዩ ጀሚሩ ንብል ኣለና ምሽ? ሕጂ ኸኣ እንታይ ይገብር ኣሎ? ኣብታ ገዝኡ፣ ኣብታ ራማ ኣገልጊሉ ፈሪዱ ምስ ተመለሰ ኣብኣ ኸኣ እንታይ ኣላቶ? ድኳን ኣላቶ። መሰዊኢ ኣላቶ። ኩላ ግዜ መሰዊኢ ካብ ገዛኻ እዩ ዝጅምር። ናይ ሕልፍኛኻ እዩ ዝጅምር፣ ካብ ውሽጥኻ እዩ ዝጅምር። ኣብኡ ምስ ጸለኻ ኢኻ ናበይ ትኸይድ? ሕጂ ንሱ ምፍራድ ለሚድዎ እዩ። ሎሚ ጊልጋል፣ ዳሕራይ ቤትኤል እንዳበለ ኣብኡ በቃ በቲ በቲ እንዳበለ እንጆይ እንዳገበረ ይሕለፎን። ዳሕራይ ከዓ ንራማ ይምለስ። ኣብኻ ናብታ መሰዊኢትካ ኣላ። ምኽንያቱ ምንጩ ይፈልጥ እዩ። ብመጠን ንዑ ምቕራቡ እዩ እንታይ ዝኾን ህይወቱ ጽቡቕ ከም ዝኾነ የርእየና። ምንጭና ንዓና እዩ። ከምዚ ብገለ ነገር ምስ ወፃና ወፂኤ ኢልካ ዝበሃል የለን። ካብ ርእስኻ ባይዞይ ሓንቲ ትኾኖ ነገር የለን። ከምኡ እንተዝኾን የሱስ ሙሉ መዓልቲ ከገልግል ምሽ ውዒሉ፣ ዳሕራይ ከዓ ደቂሱ ምውዓለ። ከይዱ ካብቲ በረኽቲ ከይዱ እንታይ ይገብር ነይሩ ለይቲ ማለት እዩ? የምጽእ ነይሩ ማለት እዩ። ኩላ ግዜ ንሕና ትራንስፓረንት ጥራሕ ኢና ንኣገልግሎት ንቕበል፣ ነመሓላልፍ። ካብ ርእስና ዝኾነ ልክዕ ካባና ክንኮን ከለና መጺጽ ኢና ንፈርድ። ኣብ ኤርምያስ መጺጽ ክፈርዱ ከሎ፣ ምኽንያቱ ነቲ ዓይኒ ማይ ክገድፍዎ ከሎስ መጺጽ ትፈርድ። ኣገልግሎትካ ሲልችው ፍረ ዘይብሉ ይኾን ድኻም። ምኽንያቱ ምስቲ ምንጪ ኣይትራኸብን ኢኻ ዘለኻ። መጽሓፍ ቅዱስ ከዓ ንዓና እንታይ ኢሉና እዩ? ንስኻትኩም ጨንፈር ኢኹም ኢሉና። ጨንፈር ኣብ ጉንዲ፣ ካብ ጉንዲ ናብ ሱር እንዳበለ እዩ ዝኸይድ ብሩኻት። ካብ ርእስና ኣይንፈርድ ኢና፣ ብሕጂ እውን ኣይንፈርድ ኢና፣ ኣይንፈሪ ኢና። ፍረ ንዑ ኢኻ ትጠብቆ። ሕጂ ከዓ እሱ ከዓ የገልግል፣ በዚ ይስማዕ እዩ፣ ይፈርድ፣ በዚ ይፈርድ። መልእኽቲ የምጽእ። ኣብዚ እንታይ ገበረን? ኢንጆይ እንዳገበረ፣ ጎይታ ጎይታ እንዳተጻወተ፣ ስገዱለይ ስገዱለይ እንዳተጻወተ እንታይ ገበረን? ኣይሕለፎን። ይመጽእ ናብ ራማ፣ ናብታ መሰዊኢት ይኸይድ። ካብኣ እዩ ዝብገስ፣ ካብ ገዝኡ ካብ መሰዊኢ። ዘበነ ሙሉእ ከዓ ከይደኸመ ሓይሉ ዘሕለፈ እዚ እዩ ማለት እዩ። ኢቭን ኣብ 28:18 ኤርምያስ ክንሪኦ ከለና እንታይ ይብል? እግዚኣብሔር ሙሴንን ሳሙኤልን እንተለሚንዎ ልቡ በቃ ኣይክእለሉን እዩ። ከምዚ በቃ ካልእ ምሽ በቃ ንኽልቲኦም እንተኾይኑ ሓሳቡ ይቐይርዎ እዮም። ምኽንያቱ ንፉዓት ጸለይቲ እዮም ከዓ በቃ ሽዑ እንታይ ኢልዎም ነታ ከተማ ኣብ ኤርምያስ ግን ዋላስ ሙሴንን 18 ኤርምያስ ማለት እዩ፣ ጥቓ ቁጽሪ 1፣ ሙሴንን ሳሙኤልን ዋላ እንተዝልምኑ ንዘን ከተማስ እንታይ ምገበርኩለን ማለት ኣይምንተመለስኩ ከምዚ ገይረ ኣይምረኣኽዎንን ኢሎም። ማዕረ ክንደይ ጸሊእዎ ማለት እዩ። ዋላ ነቲ ናቶም ምኽንያቱ ክንደይ ሻዕ ጸሎት ክቐይርዎ ከሎ ኢና ንሪኦ። ኣብ ሳሙኤል ምሽ ኣብ ሙሴ ክቐይሮም ከሎ ጸሎት ንሪኦ። ንዞም ህዝቢ ከጥፍኦም እየ ንዓኻ ግን እንተኢልዎ፣ ዋ፣ ከምዚ እንዲኻ ኢሉ ምልስ የብሎ ነይሩ። ኣብዚ ግን እንተጠመተን ከማን እዚኦም ክልቲኦም ተጸለዩኒ ከማን እንታይ ይገብርን እየ? ኣይገድፈንን እየ ኢሉ፣ በቃ ኣይጥምትንን ኢሉ። እሱ ዋላ ንሳኦል መንግስቱ ተቐዲዳ ከይዳ ከላ ጸለይለይ ክብሎ ከሎ ይጽሊ። ምኽንያቱ ሕልፍኛ ለሚዱ እዩ፣ በቃ ተዋሃሂድዎ እዩ ከም ካራክተሩ። ንዑ እዩ ዝደልዮ። ሕጂ ሕልፍኛ ስጋብ ዝለመድና፣ መሰውኢ ስጋብ ዘሎ ኣብ ህይወትና፣ ህይወትና እንዳጠጠዐ እዩ ዝኸይድ። ክርስትና ቦሪን ተሰሚዑ ይፈልጥ። ምኽንያቱ ምስዚ መሰውኢ ዘይቀረበ ሰብ ይስልችዎ እዩ፣ ይደክም እዩ፣ ይርሕቕ እዩ። ቤት ኣምላኽ ይስልችወካ ተኾይኑ፣ ምኽንያቱ ምስቲ ምንጪ ኣይትፋለጥን ኢኻ። ብዛዕባ እግዚኣብሔር ትፈልጥ ትኾን፣ ንዑ ግን ኣይትፈልጦን ትኸውን። ምኽንያቱ ንሱ ኣብ ጸጽባ ሓድሽ፣ ንሓድሽ ነገር ከመይ ዲና ንሃርፎ ብሩኻት? ምኽንያቱ ንሕና ግን ነቲ ሓድሽ ካብ ቃል ወጻኢ ኣይንፈልጦን ኢና ዘለና። ምኽንያቱ ነቲ ሓደ ሓድሽ ምስ ረኣኻ፣ እቲ ሓደ ክብርኻ፣ ክብርኻ እንዳበልካ ካብ ሓደ ክብሪ ናብ ሓደ ክብሪ፣ ካብ ሓደ ክብሪ ምኸድና ነርና ምሽ? ምኽንያቱ ነዚ ክብሪ እዚ ኣይጠዓምናዮን። ሕጂ ግን ተድሕሬኻ ክኸይድ ኢላቶ ተማሃሊ ማለት ዘላ ምሽ? እንታይ ግበረኒ? ሰሓበኒ ኢላቶ። በቃ ከምኡ ኢኻ ትብሎ፣ በቃ ሰሓበኒ፣ በቃ ኣብቲ ክብርኻ ዘለዎ ኪኖ ባይብል ዘሎ፣ በቃ እዚ ኪኖ ዘንበብክዎስ፣ በቃ ኪኖ እስኻ ኢኻ፣ በቃ ክፈልጠካ ደልየ ኣለኹ፣ በቃ ትብጻሕ ኣምላኽ ኢኻ፣ ከም ዘለኻዮ፣ በቃ ከምዚ ኢኻ ትብሎ። ሽዑ ተድሕሬኻ ኢላቶ። ዳሕራይ እሞ መጓሰኻ ኣበይ ኢኻ ተውዕለን ኢላቶ። ኣበይ ከም ዝውዕላ መጓሰ ከማን ኣይትፈልጥን እያ ነይራ። ሽዑ ግን ስሕብ ኣቢሉ፣ ምኽንያቱ ድሌታ ርእይዋ። ከም ትደልዮ ምስ ረኣያ ስሕብ ኣቢሉ ኣብ ሕልፍኙ ማለት ንኹሉ ሰብ ኣየርብኖን። ከምኡ እንተዝኾን ቀደም ንዓፍቲ ደገ ከሎ ስሒቡ መእተዋ። ክትደልዮ ከለኻ፣ ክትጸምኦ ከለኻ እግዚኣብሔር እንታይ ይርከብ እዩ ማለት እዩ? ዝርከብ ኣምላኽ እዩ። ሕጂ ናይ ሳሙኤል ንእግዚኣብሔር ምድላይ እዩ። ክንፈልጦ ጀሚርና ታቦት ዝፈቱ እዩ። ብንእሽትኡ ከሎ ማለት እዩ፣ ብቆልዓ ከሎ ታቦት ዝፈቱ እዩ። ኣብኡ እዩ ዝድቅስ። ኣብቲ ታቦት ኣምላኽ ይድቅስ ነይሩ። ዳሕራይ ከዓ ኣብ ገዝኡ ማለት እዩ፣ ፍሉጥ ነቢ ምስ ኮነ፣ እሙን ምስ ኮነ፣ ኣገልጊሉ፣ ኣገልጊሉ ኣብ ገዝኡ መፂኡ እንታይ ይገብር ነይሩ? ይስውእ። መጀመሪኡ ብመሰውእ ጀሚሩ፣ መወዳእትኡ ብምንታይ ይውድኦ ኣሎ ማለት እዩ? ብመሰውኢ። ንሕና ብሓደ ግዜ ጀሚርና ነርና እንተኾይና፣ ሕጂ እውን ክንቅጽሎ ኢና ዘለና። መሰውኢና ብዝኾነ ነገር ፈሪሱ እንተኾይኑ፣ ሕጂ ሎሚ መሰውኢና ቢልድ ምግባር ግዜ እዩ፣ ኣለና ግዜ። ምክንያቱ ክርስትና እንዳጠዓመ፣ እንዳወሰኻ፣ ብስጋ ክትዓቢ ትኽእል ኢኻ። ከም ኤሊ ክትዓቢ ይከኣል እዩ። ምእራግ ክመጽእ፣ ዓይንኻ ጭምልምልም ከምዚ ረኺብዎ ዘሎ ንኤሊ ክረኽበካ ይኽእል እዩ። ሓደ ነገር ጸግዒ ንነብስኻን ንፋሚልኻን ከማን ክህንነት ከማን ከሳግር ከሎ ኣይንርእዮን ኢና። ብናቱ ሕምቀት እዩ። ምክንያቱ ክልተ ሻዕ መልእኽቲ መጺእዎ ምሽ? ስለቲ መልእኽቲ ከጽሊ ኣይከኣለን። ምክንያቱ ማዕረ ክንደይ መንፈሳዊ ድኻም ነይርዎ። እርጋን ጥራሕ ዘይኮነ መንፈሳዊ ምድካም ነይሩ። ክመውት ከሎ ኣነ የርእዮ ነይረ ኣንቶይ ኣብ 97 ዓመቱ እዩ ሞይቱ። 97 ማለት ካስ ሙሴ ወዲ 80፣ ኣሮን ወዲ 83፣ ምርያም ከዓ ተዓብዮም እያ። ምክንያቱ ሙሴ ክውለድ ከሎስ ንሳ እያ ምሽ ከይዳ ነይራ ናብ ጓል ፈርዖን። ከም ተዓብዮምስ ንፈልጥ ኢና። መልእኽቲ ተጥቡብ ዶ ገለ መሌላ መሰድ እዩ ክስታይ ዝገበረቶ ምርያም እያ። ሕጂ ንሙሴ ከም ተዓብየ ርኢና ኣለና። ምዕባዩ ሙሴ ወዲ 80 ዓመት፣ ኣሮን ወዲ 83 ዓመት፣ ምርያም ከዓ ተዓብዮም ሽዑም ኣገልግሎት ጀሚሮም፣ ምውፃእ ጀሚሩ ካብ ግብፂ ማለት እዩ። ክንደይ ዓመት ከይዶም? ኣብ 120 ድዩ ክንደይ ዝብል ዘሎ? ኣብ 120 ዓመት እዩ ከዓ ሙሴ ሞይቱ። እርጋን 97 ዓመት እዩ ግን ኣብ ቤት ኣምላኽ ኮይኑ እንታይ ገይሩ ኤሊ? ነታ ንሽሎ ዝኣክል እንታይ ገይርዎ? ከድክሞ ከሎ ንሪኦ ማለት ኢና። ካሌብ ክሪኦ ከለኹ ኸ ካሌብ ከዓ ወዲ 40 ዓመት ከሎ እዩ ተበጊሱ ኣብ ክወፅእ ከሎ። 40 ዓመት ተጓዒዙ ወዲ 80 ዓመት ዳሕራይ ሃበኒ ክብሎ ከሎ ሓይለይ እውን ከምኡ እዩ ዘሎ ማለት ወዲ 80 በዓል ንሶም ክጅምሩ ከሎስ በዓል ኤልስ ጥሮታ ወፁ ነይሮም ማለት ኮይ። ንበይኖም ከ ኣይኮኑን፣ ነቲ ማሕበር ኣምላኽ እውን ከፀልምትዎስ የብሉ ነይሩ። ምክንያቱ ወለዶ ክትሳእ ኣይተኻእለን። እቶም ደቂ ኮይኖም ኩላይ ግዜ ኣብ ዘበን እግዚኣብሔር ኣይስእንን እዩ ሰባት። እዚኣ ኩላይ ግዜ ከም ክስቲ ሓዝዋ እግዚኣብሔር ሰብ ኣይስእንን እዩ ብዘበናት። ደቂ ኤሊ ደኺሞም፣ ኤሊ ደኺሞም ካልእ የምፅእ እዩ። ምክንያቱ እግዚኣብሔር ናይ ምምፃእ ኣምላኽ፣ ኣምላኽ ወለዶታት ስለ ዝኾነ ኩላይ ግዜ ህዝቢ ኣለዎ። ሕቡኣት ደቀ መዝሙር ኣለዎ። ምክንያቱ ይመፅእ ሳሙኤል ኣብ ቅድሚ ኤሊ የገልግል። ይሪኦ ከሎ ኤሊ ከምዚ ካብ ኤሊ ኮል ሓደ ክስታይ ይግበርኒ፣ ከምዚኣ ግበር፣ ከምዚኣ ግበር እዩ ዝብሎ። ግን ኣብ ቅድሚ ኤሊ የገልግል፣ ኣብ ቅድሚ እግዚኣብሔር የገልግል። ከይዱ ይድቅስ። እሳ እያ ናቱ ምስጢር ዓወቱ። መወዳእታ ከዓ እዚኣ ልክዕ መሰዊእ ክናፍቕ ከለና ክብሪ እግዚኣብሔር ንሪኦ። ልክዕ ክብሪ እግዚኣብሔር ምስ ጠዓምና ዘበና ሙሉእ ኣብኡ እዩ። ምክንያቱ ኩሉ ግዜ ሓድሽ ስለ ዘሎ ናብ ሓድሽ ነገር፣ ናብ ምንጭኻ ነገር ኢኻ ትናፍቕ። ስጋብ ሕጂ ዘይናፈቕና ነዚ ክብሪ እዚ ኣይንፈልጦን ኢና። ኪኖ መዝሙር ሎሚ ክንከይድና፣ ኪኖ ዘንበብናዮ ክንከይድና። በቃ ትበፅሕ ኣምላኽ ኢኻ። ኣነ ከዓ ኣብ ዘበነይ ክታ ክትገብረኒ ኣለካ፣ ክትበፅሓኒ ኣለካ። እዚ ሂስትሪ ኣይኮነን። ፕሩፍ በቃ ክሪኦ ደልየ ኣለኹ። ኣብ ዘበነይሲ በቃ ህላውነትካስ ክጥዕሞ ኣለኒ። ኣብ ዘበነይሲ በቃ ሳሙኤል ክኸውን ኣለኒ ይበሃል እዩ ብሩኻት። ከምኡ ኢልካ ክትናፍቆ ከለኻ በቃ ይደሊ፣ ኣነስ ዝደልዮ ዘለኹስ ንዓኻ። መሰእተዋ ልክዕ ብዚኣ ሕልፍኝኡ መሰእተዋ እንተ ንዑ እያ ክትፈቱካ። ንዓኻ ፈትየካ፣ እቲ ምድላይ ገለመለ ገዲፋቶ፣ እቲ ጎዲሉኒ ገለገለ በቃ የለን። ኣብ ክብሪ እንዲያ ኣትያ። ሕጂ ናብዚ ክብሪ ኩላ ግዜ ሰሓበኒ፣ ኣቕርበኒ። በቃ እደልየካ ኣለኹ፣ ትድለይ ኣምላኽ ኢኻ። ካልኣይ ከዓ ደሊናዮ ከዓ ይርከብ እዩ ከም ካራክተሩ ከዓ። እግዚኣብሔር በቃ ነቶም ዝደለይዎ እንታይ ይግበረሎም እዩ? ይርከበሎም እዩ። ኣምላኽና ዝርከብ ኣምላኽ እዩ። ሕጂ ናይ ሳሙኤል ካብቲ ምስጢር ዓወቱ ክንሪኦ ኢና። መጀመርያ እሙን ነቢ ነይሩ ኢልና ምሽ? ካልኣይ ከዓ ኣብ ዘበን ህይወቱ ሙሉእ ንእስራኤል እንታይ ገይርዎ እዩ ማለት እዩ? ፈሪድዋ እዩ። ዘበን ሙሉእስ እንታይ ገበረን? ፈሪድዋ እዩ። ደስ ዝብል ኣብ እንታይ ይብሎ? ኣነስ ወሲደልኩም ድየ ዳሕራይ ክጻባጸቦ እንከሎ ኣብ 12፣ ሕጂ ኣብ 7 ምዕራፍ እንታይ ርኢና? ፈሪድዋ ኢልና። ዘበን ሙሉእ እንታይ ገይርዋ? ፈሪድዋ። ኣብ 12 ግን እንታይ ንብሎ? ኣነ ኢልዎም ኣብ 12:2፣ ኣነ ካብ ንእስነተይ ጀሚረ ክሳብ እዛ መዓልቲ እዚኣ ኣብ ቅድሜኹም እኸይድ ነበርኩ። እኔኹ ኸዓ ኣብ ቅድሚ እግዚኣብሔር ኣብ ቅድሚ ቅቡኡን ብዛዕባይ መስክሩ። ብዕራይ መን ወሲደስ ወይ ኣድጊ መን ወሲደ ወይስ ንመን ዓሚፀ ንመን ከ ኣጥቂዐዮ? ዓይነይ ከዕርሉሉ ኢለ ካብ ኢድ መማለጃ እቲ ተቐቢለ ዶ ኣለኹ እሞ እንዳበለ ይኸይድ። ሕጂ እንታይ ደልየ? ብዕራይ ዶ ይብል ምሽ? ኣድጊ ዶ ይብለካ። ብዕራይሲ የድልየካ እዩ ማለት እዩ። ኣድጊ ኸዓ ካብቲ ናብቲ ይኸይድ ምሽ? ዳን ይጸንሕ፣ ቤርሸባዕ፣ ቤትኤል፣ ጊልጋል እናበለ ይኳለል እዩ ዘሎ ምሽ? ትራንስፖርቴሽን ንመጓዓዝያ እዩ ዘድልዮ። ንፍርዲ ኢለሲ እንታይ ገይረ ካብ መን ወሲደ ይብል ኣሎ። ሕጂ ምድናይ ጥራሕ ኣይኮነን፣ ክትዳኒ ትኽእል ኢኻ ማለት እዩ፣ እግዚኣብሔር ይህበካ። ግን ከምዚ ኢልካ ኣብ ቅድሚ እግዚኣብሔር ክትብል ኣለካ። ኣነሲ በዚ ዓይነት ጸጋታት ተጠቂመሲ ኣብ ርእሲ መን እየ እንታይ ገይረ ተጎይቲተ? ወይ ከዓ ናይ መን ንብረት እየ እንታይ ገይረ ወሲደ? ወይ ከዓ ንመን እየ ክፈርዶ ከለኹ ንመን ዓሚፀ ኢልካ። ልክዕ ደቁ ግን ክዕምፁ ከለዉ ክገንሖም ከሎ ንሪኦ። ኤሊ እንታይ ክገብር ኣይከኣልን፣ ክገንሕ ኣይከኣልን። ናይ ኤሊ ድኻም ርኢና። እዚ ግን ጌጋ ጌርኩም ኢልዎም። ብጣዕሚ፣ ምኽንያቱ መሰውኢ ለሚዱ። ሚስጥር ዓወት ናይ ሳሙኤል መሰውኢ እዩ። ኖ ኢሉ በቃ ኩሉ ግዜ ምስ እግዚኣብሔር እዩ ዝውግን፣ ምስ ደቁ ኣይኮነን ዝውግን። ደቁ እንድዮም፣ ምስ ደቁ ግን ኣይውግን። ምኽንያቱ እሱ ንእግዚኣብሔር ዝፈልጥ እዩ። እንታይ ገይሩ ኣብዚ ሕጂ ሓደ ኣይወሰደን። ክጋገይ ከሎ ሰብ ከዓ ኖ ኢሉ ንደቁ እዩ ጀሚሩ። ከምዚ ምስ ሰብ፣ "ኦ፣ እዚኣ መሓዛይ እንድያ" ገለገለ ትብል። ከምዚ ብናይ ስጋ ዓይንቲ ክትጥምት ከለኻ ተዳልው ኢኻ። እዚ ከዓ ሰብ ኮይኑ እንታይ ይገብር እዩ ማለት እዩ? የዳልው እዩ። እቲ ንእግዚኣብሔር ዝፈልጥ መሰውኢ ዝለመደ ግን እንታይ እዩ ዝገብር? ብዒንቲ እግዚኣብሔር እዩ ነገራት ዝርእዮ። ኖ፣ ጌጋ ክፍጸም ከሎ ሮንግ፣ ኣነ ዘይከበርኩ ይኮነን። ኣነ ከምዚ እንደ ፈሪደ፣ ንዓይ ዶ ሂብኩም ኒኹም ኣይበለን። እሱ ዓሚፀኩም ደ ረኣይ ቀይርዎ እኮ እዩ። እዚ ኩሉ ኣገልጊለኩም ሲ ሓንቲ መዓልቲ ከምዚኣ ጌርኩምለይ ኣይበሎምን። ምኽንያቱ የለን። እንታይ ኢልዎም? ንመን ዓሚፀ? ምኽንያቱ ኣብቲ ህልውና እዩ። ምኽንያቱ እግዚኣብሔር ጻድቕ ስለ ዝኾነ፣ ንሱ ኸዓ ብጎደና ጽድቂ እዩ ዝመላለስ። እዚ ኸዓ መሰውኢ ስለ ዝፈልጥ እዩ። ሕጂ ገለ ረኺብካ ከምዚ ክዳኒ ገለ ክዳኒ ትኽእል ኢኻ። ምኽንያቱ ጸጋ ተዋሂብካ ሽማግላ ክትከውን ኢኻ፣ ትኽእል ኢኻ። ናይ ማሕበራት ክትከውን ትኽእል፣ ናይ ገለ ክትከውን ትኽእል ኢኻ። ምሽ መሰውኢ እግዚኣብሔር ዘይትፈልጥ ትኾንካ ግን በቃ ሰብ ከም ዝፈርዶ ክትፈርድ ትኽእል ኢኻ። እቲ መሰውኢ ዝፈልጥ ሳሙኤል፣ ካብ ድኳን ምርኻብ ዘኢለይ ሳሙኤል ግን እንታይ ይገብር? ነገራቱ ብናይ እግዚኣብሔር ኣዒንቲ እዩ ዝርኢ። ሕጂ ሚስጥር ሓንቲ እዚኣ ርኢና ኣለና። ኣብታ 7:15 እንታይ ይብል? ፍልስጤማውያን ተዋረዱ፣ መሊሶም ከኣ ናብ ዶብ እስራኤል ኣይመጹን። ንኹሉ ዘበን ሳሙኤል ድማ ኣብ ኢድ እግዚኣብሔርን ኣብ ልዕሊ ፍልስጤማውያን ነበረ ኢልካ። ኣብ ኩሉ ዘመን ናይ ሳሙኤል ሲ ኢድ እግዚኣብሔር ኣብ ልዕሊ ምንታይ ነይራ? ኣብ ልዕሊ ፍልስጤማውያን። ሳሙኤል ኣብ ዝነበሮስ እስራኤላውያን እንታይ ገበሩን ማለት እዮም? ኣይተሰዓሩን። ምኽንያቱ ሳሙኤል እንታይ እዩ? ዓቀይታይ እግዚኣብሔር እዩ፣ ብጽድቂ ዝመላለስ እዩ። ክስዕሩ ሕጂ እንታይ እዮም? ከይዱ እኮ ይዋጋእን እዩ ነይሩ። ኩላ ግዜ ሕጂ ሰይጣን ስዒሩ ይፈልጥን እዩ። ንስኻ ግን ከም ሳሙኤል እንተዘይኮንካ ንመንግስቲ ኣምላኽ እንታይ ክትከውን ኢኻ? ምኽንያት መስዓሪያ ክትከውን ትኽእል ኢኻ። ሰይጣን፣ እዚ ናህና ሰይጣን ከዓ እዚ ሕጂ ንፈልጦ ዘለና ከዓ ኣፅዋር ገፊፉ ብግልፂ እንታይ ገይሩ እዩ ማለት እዩ? ኣስተሓፊሮሉ፣ ኣፅዋር የብሉ። ምሩኽ ጸላኢ እዩ ዘለና። እስኻ ግን ብጎደና ጽድቂ ተዘይተመላለስካ ሰይጣን እንታይ ይገብረካ? ንዓኻ የጓየየካ፣ ንማሕበርካ የጓየ። እዚ ኣባኻ እዩ ዝምርኮስ፣ ኣበይ ኣይኮነን፣ ኣብ እግዚኣብሔር። ምኽንያቱ እሱ እግዚኣብሔር ተዋጋኢ ኢልዎ፣ እግዚኣብሔር ተዋጋኢ እዩ፣ ስዒሩ እዩ። ወዱ መጺኡ ከዓ ስጋብ ሲኦል ከይዱ እንታይ ገይሩ እዩ ማለት እዩ? ማሪኹ ኢሉና። ዝተማረኸ እዩ። ምሽ ኣፅዋሮም ገፊፉ ብግልፂ እንታይ ገይርዎም እዩ? ኣስተሓፊርዎም። እንተኢልና እዚ እዩ ጸላኢና። እስኻ ግን ብጎደና ጽድቂ ተመላለስካን ካብኡ ኣይደለኻን። ኣነ ጅግና ኢልካ ዝንበር የለን ህይወት ብሩኻት። ኣነ ከምዚ እንዲ፣ ኣነ ከምዚ እያስ፣ እዚ መንነት ናይ ትኽክል መንነት ናይ ንዑ እንዳተለመድካ፣ ኖ እንዳበልካ፣ ኣብ ርእሲ ሓጢኣት እንዳተንሳእኻ ግን መንግስቲ ሰይጣን ትቃላዕ ማለት እዩ። እሱ ኣስተሓፊርዎ ምሽ እንዳተስተሓፈረት ትኸይድ ማለት እዩ። ንየሱስ ንፈልጦ ኢና ኢሎሞ ምሽ? ንጳውሎስ ከ እንታይ ንገብሮን ኢና? ኣይንስሕቶን ኢና። ንስኻትኩም መን ኢኹም ኢሎም። ዋ፣ ጳውሎ ንሶም እኮ ሓደ እዮም። ንሕና እኮ ኢየሱስ እኮ እዩ ዘሎ ውሽጥና። ሰፈር ኣጋንንቲ ዘይኮንካ ክትከውን ዘለካ ንዓኻ ርእዮም እዮም ክሃድሙ ነይርዎም። ብሓቂ በቲ ህልውና መገዲ ናይ እግዚኣብሔር እንተኸይድካ። ሕጂ እቲ ሪያሊቲ ሓቂ ኣብ ቦትኡ ኣሎ። ብክርስቶስ ዝኾንናዮ። ናብ እግዚኣብሔር እንዳጠመትና ኸ እንታይ ይኸውን ነገራት ማለት እዩ? ስጋ ይለብስ። ሕጂ እቲ መንነትና ስጋ ክለብስ እንተኾይኑ ናብቲ ምንጭና ክንጣበቕ ኣለና። ምንጭኻ ሓደ ኸዓ ብጸሎት ኢኻ ናብኡ ትጥምት። ንሕና ካብ ወላ ሓደ ኣይንበልጽና። ኣብ ኢየሱስ ኣብ ምድሪ ኣገልጊሉ ኣገልጊሉ ዳሕራይ ኣብ የማን ኣምላኽ ከይዱ፣ ምኽንያቱ ዕይኡ ወዲኡ። ንሕና ኸዓ ከይድና ከይድና ዝውዳእ ዕዮ እዩ ዘለና ብሩኻት። እ? እቲ ዝዕዮ ግን እንታይ ክንገብሮ ኣለና ማለት እዩ? ክንጅምሮ ኣለና። ዕዮኻ ኸዓ ኩላ ግዜ እዚኣ ንደቂ ኤሊ እንዳጠመትካ፣ ንኤሊ እንዳጠመትካ ኣይኮንካን ዝኸየድ። ኣብ ቤት ኣምላኽ ብዙሕ ሰብ ክህልው ይኽእል እዩ፣ ጎደናኻ ግን ናትካ በይንኻ እዩ። እስኻ እንተዘይከድካዮ ቃድራ ኮይና እያ ትተርፍ። ቃድራ ትፈልጡ ኢኹም ምሽ? ዘይተሓርሰ ግራት እሾኽ ገለገለ ይወግኦ እዩ። ከምኡ ኣለዎ ምሽ? ከምኡ እዩ ዝኸውን። ሕጂ፣ ኣነ ብጽድቂ እመላለስ ኣለኹ፣ ኣነ ታቦት ይፈቱ እየ፣ እዚኦም ግን ኣይትብልን ኢኻ። ዳሕራይ ክሞቱ እንድዮም ኣብቲ ከይዶም፣ ባዕሎም ክእለዩ እዮም እኮ። ካብቲ መገዲ እኮ ባዕሎም ክወፁ እዮም። ንስኻ ንዖም ኣይኮንካን። ልክዕ ንዖም ክትጥምት ከለኻ ካብቲ መገዲ እንዳተኣለኻ ትኸይድ። በዚ ኸዓ መንፈሳዊ እርጋን ዘለዎ ኤሊ ኣሎ ምሽ? ውይ፣ ስጋብ ሕጂ ኣጽኒሕለይ፣ ቴንክ ዩ ኢኻ ትብሎ። ምኽንያቱ ሓንቲ ነገር ኣብ ህይወቱ ጠቒምዎ እዩ። ጠቒምዎ እዩ ምሽ ኤሊ? ሰለስተ ሻዕ ክወይ ከሎ እንዳጎየ ምነበረ። እግዚኣብሔር ኤልሻዳይ ካልእ መገዲ ምተጠቐመ ነይሩ። ኣብዚኣ ግን እንታይ ኢሉ? ኣነ ጎይታ ይብሎ። ንዞም ዘጽንሑልና ክርስትና እንታይ ኢኻ ትብሎም? ምዕላው ገለ ኣይኮንካን ትጀምር። ልክዕ ክትዓሉ ተጀሚርካ ንስኻ ኢኻ ኣብቲ መገዲ ትወጽእ ዘለኻ። ቴንክ ዩ ስጋብ ሕጂ ጽኒሕኩምልና። ንሕና ከኣ ብጉያ ንጽባሕ ንወለዶ ሓደ ወለዶ እንታይ ክንገብር ኢና? ምትሕልላፍ። ምኽንያቱ ኣጽኒሖምና እዮም፣ ምትሕልላፍካ ናትካ ተራ እዩ። ንዖም እንዳጠመትካ፣ ንዖም እንዳበልካ ዝኸየድ ግን ንስኻ ኣብቲ ናቶም ከይከድካ ትወጽእ ኣለኻ። ኣነ ንእግዚኣብሔር ብጣዕሚ እየ ዘመስግኖ። ንኤርትራ ዘእተዉ እቶም ጸዓዱ ወንጌላውያን የመስግኑ። ክርስትና ዘእተዉ ማለት እዩ። እስቲ ስጋብ ሕጂ ኣብ ህይወተይ ማለት እዩ ብዝኾነ ኢምፓክት ዝገበረ ሰብ የመስግኖ እየ። ቴንክ ዩ። ገሊኦም ብሕልፊ ኔጌቲፎምን ፖዘቲፎምን ተነጊሮምኒ፣ እቲ ናቶም ኣይደግሞን እየ እቲ ናቶም። ሕጂ ካልእ ጌጋታት እየ ዝመሃር እምበር ንዕኡ ኣይደግሞን እየ ኣብ ህይወተይ። ቴንክ ዩ ስጋብ ሕጂ ኣብጺሕኩምኒ። ካባኹም ዝዝዝ ወሲደ። ቴንክ ዩ ክንብል ኣለና። ካብዚ ኢና ክንጅምር ዘለና። እው ንስኻትኩም ከምዚ እንዲኹም። ኣቦኻ ዝሃበካ መንነት ከመይ ገይሮም እዮም ዝምንጥሉኻ? ተደኸመ ኤሊ እኮ ንርእሱ እዩ ደኺሙ። ንመን ድዩ ደኺሙ? ንርእሱ እኮ እዩ። ንቤቱ ከድሕን ኣይከኣለን። ክህንነት ከሳግር ኣይከኣለን። ኣባኻ ኣረጊት ኣይርከብን እዩ ተባሂሉ ንዑ እኮ እዩ ከሲሩ። እምበር ንናይ እግዚኣብሔር ደኣ ዘቐጽል እኮ ሳሙኤል መጺኡ። ተደኺሞም ንዖም እዮም፣ ንርእሶም እዮም ደኺሞም። ኣጽኒሖምልካ። ኩሉ ግዜ ኣብ ህይወትካ ገለ ዝገበረ ቴንክ ዩ ኢኻ ትብሎ። ንዑ ኮንካ እንታይ ትገብሮ? ልክዕ ከምዚ ክትብል ምስ ጀመርካ ትወጽእ ኣለኻ ካብቲ መገዲ ማለት እዩ። ከምዚ ዝበሉ ናብኦም ዝጠመቱ ዝተዓወቱ ርኢና ኣይንፈልጥ ኢና። ምኽንያቱ መገድኻ ንቕድሚት እዩ። መገድና ንምንታይ እዩ? ንቕድሚት እዩ። ናብዚ ክትብል ተጀሚርካ ትወጽእ ኢኻ ዘለኻ። ምኽንያቱ ከምዚ ክትብል ኮላ ንድሕሪት ክትጠምት ኮላ ሰይቲ ሎጥ ከኣ እንታይ ኮይና? ካብቲ መገዲ ተፈልያ። እዚ እዩ። እዚ ንመለበሚና እዩ ተጻሒፉ። እቲ ክንወስዶ ዘለና ንወስዶ። እቲ ጽቡቕ መገዶም። እቲ ንሶም ተጋግዮም ዘትረፎም ከኣ ንሕና እንታይ ንገብሮ ማለት እዩ? ንጥቀመሉ። ልክዕ ዳዊት እንታይ ኢልዎም ላስት በዚኣ ክንነብል? ዕውርን ኢልዎ፣ ሓንካስን ልበይ ትጸልኦ ኢልዎም። በቃ እንታይ እስከ ዕውር ተኾይኑ ኩላ ግዜ ከምዚ ከምዚ ኢሉ ስለ ዝኸይድ ካብ መገዲ ይወጽእ እዩ። ሓንካስ ተኾይኑ ኸዓ ሳልሳይ እግሪ ክጥቀም እዩ ምሽ? እዚኦም ኩላ ግዜ ካብ መገዲ እንታይ ይገብሩ እዮም? ይእልዩ እዮም። ንሕና ኸዓ ሓንካስ ምርዳእ፣ ዕውር ኣተሓሳስባ ክወድቕ እዩ ዘሎ። ምኽንያቱ ካብ መገድኻ ኢኻ ትወጽእ። በዚ ንሓደ ትርኢ፣ ውይ ናይ ሕጂ ክርስትና ጽቡቕ ኣሎ፣ ብቅድስና ዝኸዱ ኣለዉ። ካብኦም ተማሃር እዩ ዝብለካ ዘሎ። ከምዚ ክትብሎም ኣይኮንካን። እቲ ናቶም ምግጋይ ንስኻ ከይትጋገ እዩ በሪሂልካ ዘሎ። ሓቀይ በሪሂልና፣ ምኽንያቱ በሪሂልና ኣሎ ንሱ ከይንጋገዮ። ስጋብ ሕጂ ኸኣ ጽቡቕ ገይሮም ለዮም። ደኺሞም ድዮም፣ ነፊዖም ድዮም፣ ብሓደ ደረጃ ተረዲእዎም ድዩ፣ እንታይ ገይሮም እዮም? ክርስትና ኣጽኒሖም እዮም። እስኻ ኸኣ እንታይ ተጻዊትካ፣ እንታይ ጌርካ እዩ ታራኻ ማለት እዩ። ልክዕ ሽዑ ንዕኦም ተረኺብካ ቴንክ ዩ ኢልካ መገድኻ ትቕጽል። ንስኻ ኸኣ ነቲ ሓደ ወለዶ እቲ ናቶም ጌጋ ዘይኮነ ካልእ ጌጋ ተጋጊኻ ነታ ወለዶ እንታይ ትገብራ ማለት እዩ? ተመሓላልፋ። ኣብታ ናቶም ተለኻ ግን ኣብታ ናቶም መገዲ ኢኻ ዘለኻ። ሕጂ ኩሉ ግዜ ክንመሃር ርእስና ንወፊ ኣለና። ጌጋታት ክንርኢ ኮለና ብሌም ንምግባር ኣይኮናን። እሱ ከይንደግሞ። ትጸልኦ ኣካይዳ ቤት ኣምላኽ ትሪኦ ኣባኻ ከይከውን ኢኻ ክትጥንቀቐሉ ዘለካ እምበር ከተዋጣውጠሉ ኣይኮንካን። ንስኻሲ ኣብቲ ጎደናን ኣብቲ ናቶም ሕብረትሲ ከይህሉ። በቃ ምኽሪ ረሲኣንሲ በቃ ብረሲኣን ዝመለሶም ካብቲ ምኽሮም ትእለይ ስጋ ከይለበሱ ከሎ። ሕጂ በቲ ኣካይዳ ትንገርኒ። ደቂ ኤሊ ዳሕራይ እንታይ ገይሮም? ንርእሶም እዮም ኣጥፊኦማ ምሽ? ነቦኦም ለኪሞሞ ምስ ሰምዐ ኣብኣ ከሎ ክሳዱ ክስታይ ኮይና ሰበይቱ ክትሓርስ ኮላ ሰንቢዳ ርኢ ከለኻ ኣብቲ ገዛ እዩ ዕንወት መጺኡ። እምበር ሳሙኤል መጺኡ እኮ ቀጺሉ እዩ ክርስትና። ክርስትና ኩሉ ግዜ ይቕጽል እዩ፣ ምኽንያቱ ዘቐጽሉ ወለዶ ስለ ዘሎ። ንሕና ከይንወጽእ ግን ክንጥንቀቕ ኣለና። ሕጂ ናይ ሳሙኤል ማለት እዩ መጀመርያ እሙን እዩ። እዚ ኸኣ ናይ ካራክተር ኢልና ምሽ? እዚ ባህሪ እዩ። ኣብ ህይወቱ እሙንነትሲ ባህሪ እዩ ማለት እዩ፣ ካራክተሩ እዩ። ሕጂ ነቢይ ክትከውን ትኽእል ኢኻ፣ መምህር ክኸውን ይኽእል እየ ኣነ፣ ግን ምስኣ እሙን ክትህልወኒ ኣለዋ። ናይ ሳሙኤል ማለት እዩ። እዚ ኸኣ ካብ መሰውኢ ዝተላዕለ እዩ። ብቕንዕና ይፈርድ ነይሩ፣ ናይ ወላ ሓደ ሰብ ከኣ ምልጃ ወሲዱ ኣይፈልጥን እዩ። እዚ ኸኣ መሰውኢኡስ መጀመርያ መሰውኢ ነይርዎ፣ ዳሕራይ መሰውኢ ነይርዎ። ሳልሳይ ከማን ዝተጋገየ ካብ ናይ ሳሙኤል ንኔክስት ንሕና ከይንጋገያ፣ ዳእሰይ ከይዱ ክቐብእ ከሎ ንኤልያብ ምስ ረኣዮ፣ እዚ እዩ ዝኸውን ኢሉ ርኢ ከለኻ ቁሩብ ናይ ስጋ ክሕውሰላ ደልዩ፣ ምኽንያቱ ብዙሕ ነገር ከኣ ኖ ኢልዎ። ኣብኣ እንተዝጋገይ ንኤልያብ ቀቢኡ ምኸደ ነይሩ። ግን እሱ እንታይ ገይሩ? እዛኑ ቃል ኣይወሓዶ ነይሩ፣ ኣብ ሽሎ ይግለጸሉ ነይሩ፣ ድምጽታት ይሰምዕ እዩ ነይሩ። ሽዑ እንታይ እያ መጺኣቶ ነይራ? እዚ እዩ ዝኾን ትብል ሓሳብ እያ መጺኣ። ምን? ንኤልያብ። ኣብ ሳልሳይ ዳሕራይ እኮ ኣበይ ኣሎ ኢልዎ፣ ኣቦኡ ዝረስዖስ ዳዊት ክመጽእ ኣብ በረኻ እንታይ ይገብር? እግዚኣብሔር ዝምልምሎ ነይሩ። ከምቲ ንዑ ዝመልመሎ ኣብ ሽሎ ኣብ በረኻ ዝምልምሎ ነይሩ። ንሱ ክመጽእ ኣሎ እያ ክቕበል። ሽዑ ተጋገየ። ሕጂ ካብ ሳሙኤል ከኣ ሓደ ሓደ ግዜ ካብ ተመክሮታት ናይ ንብነት እዚ እዩ ዝኸውን ከይትብል እንታይ ይገብረካ እዩ? ኣብኡ ንእግዚኣብሔር ካልእ መገዲ ኣለዎ ብሩኻት። ኩላ ግዜ ንዑ እንዳሰማዕካ ኢኻ ተገልግል። ኣብኣ ምተጋግየ ነይሩ። ንኻልእ ቀቢኡ እንታይ ምኸደ ነይሩ? ኣቢናዳብ፣ ሳልማን፣ ምሽ ኣብ ሰለስቲኦም እዩ በጺሑ ነይሩ። ሽዑ እዚ ኣይኮነን ኢልዎ። ምክንያቱ ክመጽእ ኣለዎ። እቲ ኮተቴ ክመጽእ ኣለዎ። እቲ ክቕባእ ዘለዎ ክመጽእ ኣለዎ። ኣብኡ ንተጋጊ። ሓደ ሓደ ግዜ ኸዓ ከም ልማድ እንታይ ንገብር ኢና? እቲ ነብነት፣ እቲ ምርኣይ፣ እቲ ገለ ምኽነና ካብ ናይ ስጋና ንሕውሰሉ። ራእ ትፈልጡ ኢኹም ምሽ? ካብ ስጋ መጺኡ፣ ካብ ሰይጣን መጺኡ፣ ካብ እግዚኣብሔር መጺኡ። ጽቡቕ ናይ ቃል ፍልጠት እንተለካ ግን ካበይ ከም ዝመጸ ትፈልጡ ኢኻ። ምንጪ ኩሉ መሰረቱ ቃል ኣምላኽ እዩ። ቃል ስለ ዝወሓደ እዩ፣ ቃል ውሒዱ ስለ ዝነበረ እዩ ንራእይ ንምጽልማት በጺሑ ነይሩ። እዚ ኸዓ ኣዒንቲ ናይ ኤሊ እንታይ ከይነ ነይረን? ኣሪገን ነይረን። ሕጂ ምንጪ ናይ ኩሉ ቃል እዩ። ብቃል ኢኻ ትንቢታት ትመዝን፣ ብቃል ኢኻ ራእይታት ትርኢ። እቲ ራእይታት ዝመጸ እሶም ይመዝንዎ፣ ንሕና ንመዝኖ፣ ንምርምሮ። ምንታይ ኢና? ኩሉ ነገር ብቃል እዩ ዝምርመር። ሕጂ ብናይ ስጋ ልምድታትና ከይንጋገይ ከኣ ካብ ሳሙኤል ንምሃር። ኣብዚ ከኣ እንታይ የድሊ እዩ? ልምድታት ናይ ስጋ ነገር ኣይሕወስን እዩ። ኣብ ኣጋ ምስ ኣሽዑ እንታይ ኢልዎ? በቃ ንሱ ከይመጸስ እንታይ ይገብር እየ ኢልዎ? ብላዕ ኢልዎ። ኣይበልዕን እየ። ምክንያቱ ዘኸይዶ እንዳ እሰይ እንታይ እዩ? ክቐብእ እዩ ኸይዱ። ኢቭን ዋጋ ከፊሉ እዩ ኸይዱ። ሳኦል እንተረኺቡኒሲ ከይቀትለኒ ኢልዎ። ምክንያቱ ሳኦል ከሎ ካልእ ንጉስ እዩ እንታይ ክገብር ዝኸይድ ዘሎ? ክነግስ እዩ። እዚኣ ኸዓ ሄሮዶስ ንመን ደልይዋ ነይሩ? የሱስ ሰብ ጥበብ ብኡ ክሓልፉ ከለዉ ሲ ንግስነቱ መሲላቶስ ንየሱስ እንታይ ክገብሮ ኣለዎ? ክቐትሎ ኣለዎ ኢሉ ምሽ? ሽዑ እንታይ ገይሩ? ካብቶም ሰብ ጥበብ ተበጊሱ ካብ 2 ዓመት ንደሓር እንታይ ክገብሮም ከሎ ንሪኦም? ክቐትሎም ከሎ ንሪኦም። እዚኣ ኸዓ ከይተጋጥሞ ንሳሙኤል፣ ምክንያቱ ሳሙኤል ካብ ሓደ ቦታ ናብ ሓደ ቦታ ክኸይድ ተኾይኑ ወይ ክፈርድ እዩ፣ ካልእ እዩ ክኸይድ ምሽ? ክኸይድ እንተኾይኑ ሕጂ እንዳ እሰይ እንታይ ስለ ዘለዎ እዩ? ክስውእ ኤሊ ኣቢልዎ። ክስውእ ተኾይኑ ኸዓ ሰዊኡ ክምለስ ዘለዎ። መግቢ ይኮነን ደልዩ እንዳ እሰይ ከይዱ። ሽዑ ዳሕራይ ኣብዚኣ መወዳእታ እንታይ ይብል? የሱስ ከኣ ከማ ልክዕ እንታይ ኢሉ? ነታ ሳምራዊት ሰበይቲ ምስ ረኸባ፣ ኣብሊዓቶ እያ ትኸውን ገለገለ ኢሎምሽ። ንሱ ከኣ ብልዐይሲ ፍቓድ ኣቦ እዩ ኢልካ። ኩላ ግዜ ናይ ሕልፍኛ ሰብ ፍቓድ ኣቦ እዩ። ኣቐዲሙ እቲ ስጋዊ ነገሩ እንታይ ይገብሮን እዩ ማለት እዩ? ኣቐዲሙ ኣየምጽኦን እዩ። ብኡታት ሓደ ሓደ ግዜ ንመዝን ኢና። ንመንግስቲ ኣምላኽ ድዮም ዘቐድሙስ ወላ እቲ ናቶም ነገር እዮም? ምክንያቱ ዘምጸካ ሕጅስ ዘምጸካስ እንታይ እዩ ኣብቲ ቦታ? እዚ ልክዕ በዚ ባይብል ንፈልጥ እንተኾይና በዚ ጌርና ነቶም ኣገልገልቲ እንታይ ንገብሮም ኢና መሲልኩም? ንፈልጦም ኢና። እንታይ እዮም ዘቐድሙ? ስጋዊ ነገሮም እንተኾይኖም ብልዒ ኣቦኦም ምብላዕ ኣየቐድሙን እዮም እዚኦም። እዚኦም ከ ከገልግሉኻ የብሎምን። ምብላዕ ክላመዱ ኣለዎ ቅድሚ ንእግዚኣብሔር። ንእግዚኣብሔር ዘቐድሙ ግን ከይመጸ ዳዊት እንታይ ይገብር እኔ? ኣይበልዕን እዩ። ምክንያቱ ክቐብእ እንዳ እሰይ ከይዱ። እዚ ኸዓ ሕልፍኛ ዝለመደ ሰብ ጥራሕ እዩ ዝገብሮ። መሰውእ ዝለመደ ይፍለጥ እዩ። ኣብ ኣየራቱ እንታይ ኣሎ? ጸሊ ጸሊ እዩ ዝብል። ጸሎ ምሽ? ዋላ እስኻ ተኸይድካ ምስኡ ጸሊ ጸሊ፣ ምስኡ ግዜ ኣሕልፍ እዩ ዝመጸካ። ምክንያቱ ካብኡ እንታይ ኣሎ? ኣብ ዝፋን ጸጋ እዩ ዘሎ። ኣብ ዝፋን ጸጋ ኩሉ ኣሎ፣ ሓጎስ ኣሎ። ነገራትካ ከይተፈትሐ ከሎስ ሕጉስ ትብል። ምክንያቱ እሱ ባህሪ ናይቲ ዝፋን እዩ። ኣብኡ ሓጎስ ኣሎ፣ ሰላም ኣሎ፣ ህድኣት ኣሎ። ኢቭን ነገራት ምፍታሕ ኣሎ። ምፍትሑ ኸዓ ነገርካ ኣይተርፎን እዩ፣ ይፍታሕ እዩ። ምክንያቱ ካብ ክብሩ። ሕጂ ኩላ ግዜ መሰውኢ ክንናፍቕ ኣለና። ናይ ሎሚ በቃ እዚኣ እንድያ። ሳሙኤል ሓቀይ ዶ በታ ፈሪዱ ዘመኑ ተዓዊቱ ወዲኡ። እታ ትምህርትና ኸዓ ከየባተኸ ዝጸሊ እንታይ ይኸውን እዩ? ገጹ የንጸባርቕ እዩ። እቲ ደበና ንሙሴ ክህልዎ ክእል እዩ። ምስጢራት በቃ እቲ ግዜ ኣብኡ ዝርከብ ኩሉ ነገርስ እንታይ ይገብሮ እዩ ማለት እዩ? ይረኽቦ እዩ። ምስ እግዚኣብሔር ከዓ ኣቦን ውሉድን እዩ። በቃ እቲ ተባሃልና እዩ ዝኸውን። ከማኽረኒ ተኾይኑ ንዓይ ዘማኽረኒ፣ ክዛረበኒ ተኾይኑ ንዓይ ይዛረብ። ኣብዚ ምድሪ እዚ ገለ ክገብሮ ተኾይኑ ነቶም ንዑ ዝፈልጥዎ እሱ ይፈልጠና እዩ። እሱ ይፈልጠና እዩ ብሩኻት። ንሕና ኸዓ ብሰብ ዲና ብገለ ጌርና ኸዓ ንፈልጦ ኢና። ሎሚ ግን ነንሕድሕድና ምፍላጥ ንዑ እንዳቐረብናስ ንፈልጦ። ስሕብ ኣቢሉ ብሕልፍኝ መሰእተወና ዝኸውን ነገራት። ሳሙኤል ከ ልክዕ እዚ መሰውኢ ስለ ዝለመደ እንታይ ኮይኑ ኣብ ዘበን ህይወቱ ሙሉእ ተዓዊቱ ዝወድእ። ሕጂ ከምዚ ክንከውን ርእስና እንታይ ክንገብር ኣለና? በቃ ሰሓብን እዛ ናይ ማህሌ ማህሌ ጸሎት ተኣኽለና እያ። ደድሕሬኻ ክኸይስ እንታይ ግበረኒ? እንታይ ኢላ? ሰሓበኒ ኢላቶ። መጓሰኻ ትብሎ በቃ ከም ዘድልያ ፈልጣ። ሽዑ ግን እሱ እንታይ ኢልዋ? ገጹ ከም ትደሊ፣ ልዕሊ ነገራት ንዑ ከም ተቐድም ምስ ፈለጠ እንታይ ገይርዋ? ስሕብ ኣቢሉ ዘይረኽቦ ህላውነቱ ኣብኡ እትይዋ። ካብኡ ንፍቕሩ ንዕኡ እያ ክትናፍቕ ጀሚራ፣ ንዕኡ እያ ክትውድስ ጀሚራ። ልክዕ ቋንቋኣ ክቕየር ከሎ ንሪኦ። ሕጂ ቋንቋና ክቕየር፣ ኣዘራርባና፣ ካራክተርና ክቕየር፣ እቲ ልክዕ ብክርስቶስ ዝረኸብናዮ ኣብ ህይወትና ክፍጸም እንተደሊና ናብኡ ክንጥምት ኣለና። ንዑ ኸኣ ብጸሎት ኢኻ። ሕጂ ከምኡ ክንብሎ ኢና። በቃ ኣነ ኣብ ዘበነይ ክንብሎ ኢና። ኣብ ዘበነይ ደቂ ኤሊ ኮይነ ከይነብር ክንብሎ እየ። ከይለምዶ መሰውኢታትካ ክንብሎ እየ። እስከ ብሓባር ኮይንና ክንጸሊ ኢና። በቃ ኣነ ካብዚ ኩሉ ዝተምሃርኮ በቃ ደቂ ኤሊ ኮይነ ከይሓልፍ ፈሪሐ እየ በቃ። ምኽንያቱ እቲኦም ብርኽሰት ኣብ ሽሎ፣ እቲ ኸኣ ኣብ ሽሎስ ኣብቲ ታቦት ኣምላኽ ይድቅስ ነይሩ። በቃ እግዚኣብሔር ደቂ ቢላል ከይከውን፣ ከም ዓመታተይስ ጓል ቢላል ከይከውን ክብሎ እየ። ንስኻ ዘይትፈልጦ ኣገልግሎት፣ እስኻ እንዲኻ መሪጽካ ንዓኻ ክዓጥን ንበሎ። ካህናቱ ክንከውን እኮ እዩ ዓጢንና፣ ሓሪና፣ ክንዓጥነሉ ባህ ኢልዎ ከሸትቶ። በቃ ኣነ ተሓርየ እየ ንበሎ። ጸዊዕካኒ ኢኻ ክዓጥን። በቃ ንናፍቆ እስከ። በቃ ተድሕሬኻ ክኸይድ በቃ ሰሓበኒ። እስኻ ኣብ ሕልፍኛኻ ኢኻ ትርከብ። ነታ እስኻ ነቶም ዝደልዩኻ ኢኻ ትርከበሎም። ኣብ ዘበነይ ሳሙኤል ክኸውን ደልየ ኣለኹ በሎ። ኣብ ሽሎ ይግለጸሉ ነይሩ ኢልካ በቃ እንዳተገለጸሉ እዩ። በቃ ጉይኡ በቃ ወዲኡ። ሓደ እንታ ዘይብሉ መሰውኢ እንዳሰወ እዩ ሓሊፉ በቃ እንዳገልገለ። እዚ ኸኣ ገጹ ካብ ምድላይ ዝረኸቦ እዩ። ኣብ ዘበነይ ከምኡ ክኸውን ንበሎ። ኣብ ዘበነይ በቃ፣ ኣብ ዘመነይ በቃ ገጽካ ክናፍቕ፣ ምስ ኩነታተይ፣ ምስ ከቢዱኒ ዘሎ በቃ ኣይኮኑን ዝመዝነካ ክንብሎ ኢና። ብዝሓልፎ ጎደና ይልክዓካን እየ። በቃ ህላውነትካ ክንብሎ ኢና። እኔ የምፈልገው በቃ ኣነ ዝደልዮስ በቃ ናንተ ህልውና በቃ ኣንተ በቃ ክንብሎ ኢና በቃ። ኣብ ዘበነይ ክትግለጽ ክንብሎ ኢና። ኣብ ዘበነይ፣ ኣብ ህይወተይ በቃ ኣብቲ መጓሴኻ ዘለዎ በቃ ኣብኡ ክርከብ። መጓሰኻ ይናፍቖ ኣለኹ። ኣነ ኣብ ዘበነይ በቃ እርጋን ዘለዎ፣ ድኻም ዘለዎ ህይወት ክነብር ኣይደልን እየ ንበሎ። ሎሚ ክንብሎ ኢና በቃ። እቶም ናባኻ ዝጥምቱ የንጸባርቕ ተኾይኑ ምንጽብራቕ ክኸውን ኣብ ዘበነይ። በቃ ህይወተይስ በዚ ክፈልጣ። ኣብ ህላውነትካ ኣስጥመኒ። ኣስጥመኒ እግዚኣብሔር በቃ። ኣብ ክብርኻ ዘለዎስ በቃ ኣብኡ ክኸውን ምውዓለይ ክንብሎ ኢና። ኢራብ ንዓይኒ ማያት ከም ትናፍቕ እግዚኣብሔር ክብርኻ ህላውነትካ በቃ ኣነ ግን ንዓኻ ይናፍቕ። በቃ መሰዊኢ ክሰርሕ ክንብሎ ኢና። በቃ ሓይሊ ክህበና መሰዊኢ ክንሰርሕ ክንጽለ። We have time። ሕጂ እውን ታይም ኣለና፣ ግዜ ኣለና። ንመሰዊኢ ምስራሕሲ ግዜ ኣሎ፣ ኣይሓለፈን። በቃ መሰዊኢ ክገብር ኣብዚ ቢዚ ዝበሃል ከተማ፣ ኣብዚ ቢዚ ዝበሃል ዓድስ ኣብኡ መሰዊኢ ናትካ ክገብር ናይ ግለይ ክንብሎ፣ ናይ ግለይ ኢኻ ክንብሎ ኢና። ናይ ግለይ መሰዊኢ ክህልወኒ ክንብሎ ኢና። ናይ ብሕተይ ኢኻ ንስኻ። ኣብ ዘበነይ ሕልፍኛኻ በቃ ክናፍቕ። ኢያሱ ኢልዎ፣ ካብ ድኳን ኣይፍለይን ነይሩ ኢልዎ። እስከ ከምኡ ክንብሎ በቃ። ዝርእዮ እኮ የለን፣ ዝረኣዮ እኮ የለን። ይመጽእ። በቃ ሙሴ ከይዱ፣ ከይዱ ኣሎ፣ እቲኦም በትሎ ኣብ በይኑስ ኣብቲ ሕልፍኛ በቃ ድኳን ይናፍቕ ማለት እዩ። ኣብታ ድኳን ኣይፍለይን እየ ይብል ኣሎ። ምኽንያቱ ክብሪ ኣሎ ኣብኡ። ክብሪ ኣሎ። ምስኡ ኢኻ ትፋለጥ፣ ምስኡ ኢኻ ፊት ንፊት ትኸውን። እሱ እዩ ተረዲእዎ ሳሙኤል ከኣ በቃ ይመጽእ ኣብታ ታቦት፣ ይምለስ ኣብታ ታቦት። ስጋብ ዘበኑ ሙሉእ ካብ ታቦቱ ከይተፈለየ፣ ካብቲ መሰውኢ ከይተፈለየ ሓሊፉ። ኣብ ሽሎ ከምኡ፣ ኣብ ራማ ከምኡ። በቃ ኣነ ኣይደልን እየ፣ በቃ ብወላ ሓደ ኣይትልክዓንን ኢኻ። ብገጽካ ምልካዕ፣ በቃ ገጽካ ግን እደሊ ኣለኹ ክንብሎ ኢና። በቃ ህይወተይ እንዳወሰኸ ክትከይድ። የሱስ እኮ ብኹሉ እዩ ዓብዩ፣ ብቁመት፣ ብጸጋ፣ ብጥበብ እንዳበለ እዩ። ብኸምኡ ይዕበዩ ብሩኻት፣ ብስጋ ጥራሕ ኣይኮናን ክንዓቢ ሎሚ። ይዕበዩ፣ ብመንፈስ ትዓቢ። እቲ ዝተባሃልካዮ፣ እቲ ዝኾንካዮ ትኾኖ በቃ። እቲ ብክርስቶስ ዝረኸብናዮ ይኸውን ኣብ ህይወትና። ይንጸባረቕ። ሎሚ በቃ ከንጸባርቕ ደልየ ኣለኹ። ገጽካ ግን የድልየኒ ኣሎ ክንብሎ ኢና። ሕልፍኛኻ። ሃሌሉያ፣ ሃሌሉያ። ክትሕዝ ምሳኻ ተሓስየ፣ ኣብዚ ኸረን ተቐመጥኩ ይኣኽለኒ። ክኸይድ ክሰግር ናብ ማዕዶ፣ ናብቲ ክብሪ ቦታ ዘዳለኻዮ፣ ናብቲ ክብሪ ቦታ ዘዳለኻዮ። ደድሕሬኻ እጎዪ ሰሓበኒ ብገመድ ፍቕርኻ ሰሓበኒ። ደድሕሬኻ እጎዪ ሰሓበኒ ብገመድ ፍቕርኻ ሰሓበኒ። ክትሕዝ ምሳኻ ተሓስየ፣ ኣብዚ ኸረን ተቐመጥኩ ይኣኽለኒ። ክኸይድ ክሰግር ናብ ማዕዶ፣ ናብቲ ክብሪ ቦታ ዘዳለኻዮ፣ ናብቲ ክብሪ ቦታ ዘዳለኻዮ። ደድሕሬኻ ንጎዪ ሰሓበኒ ብገመድ ፍቕርኻ ሰሓበኒ። ደድሕሬኻ እጎዪ ሰሓበኒ ብገመድ ፍቕርኻ ሰሓበኒ። ኣእዳወይ ናባኻ የልዕልን፣ ዘይባህ ሓንቲ እኳ ኣይገብርን። ናብ ዝኸደ ዘበለ ክትወስደኒ፣ ፈትየ ኣለኹ ጎይታ ክትመርሓኒ፣ ፈትየ ኣለኹ ጎይታ ክትመርሓኒ። ደድሕሬኻ እጎዪ ሰሓበኒ ብገመድ ፍቕርኻ ሰሓበኒ። ደድሕሬኻ እጎዪ ሰሓበኒ ብገመድ ፍቕርኻ ሰሓበኒ። እስከ እንደገና ኣእዳወይ የልዕል ንገርዎ፣ ብዘይባኻ ሓንቲ እኳ ኣይገብርን። ናብ ዝኸደ ዘበለ ክትወስደኒ፣ ፈትየ ኣለኹ ጎይታ ክትመርሓኒ፣ ፈትየ ኣለኹ ጎይታ ክትመርሓኒ። ደድሕሬኻ እጎዪ ሰሓበኒ ብገመድ ፍቕርኻ ሰሓበኒ። ሃሌሉያ ክጎዪ ሰሓበኒ ብገመድ ፍቕርኻ ሰሓበኒ። ሃሌሉያ። ሃሌሉያ ኢየሱስ፣ በይዘይ ብኣኻ በቃ ዝኾነ ክንገብር ኣይንኽእልን ኢና እሞ ጎይታ፣ ሕጂ እውን እዚ መሰዋእና በቃ ስለ ትሕድስ ኣምላኽ ንባርኸካ ኣለና። ካብ ሕጂ እውን ምስሓብ ስለ ዝኾነና በቃ በቲ ገመድ ፍቕርኻ ስለ ትስሕበና ኣቦ ንባርኸካ ኣለና። ሃሌሉያ፣ ሃሌሉያ ኢየሱስ። ረዳኢኻ፣ ረዳኢ፣ ረዳኢኻ፣ ረዳኢ፣ ረዳኢኻ፣ ረዳኢ፣ ሓጋዚኻ፣ ሓጋዚ፣ ዝገበረና ፕሮግራም ነመስግነካ ኣለና። ንስኻ በቃ እቲ ህልውናኻ በቃ ኣብዚ ቦታ ስለ ተመላለሰ ንባርኸካ ኣለና። ሕጂ እውን ኣብ ንወፃሉ እቲ ህልውናኻ ካባና ስለ ዘይፍለ ነመስግነካ ኣለና ኣቦ። እቲ ህልውናኻ በቃ ኩሉ ግዜ ኣብ ውሽጥና በቃ ዘቃጽል፣ ሕጂ እውን በቃ ኩሉ ግዜ ናብ ጸሎት በቃ ከየባተኽና ክንጸሊ ስለ ዝገብረና ነመስግነካ ኣለና። እዚ ትምህርቲ ንዓና በቃ ስለ ዝሃብካና ነመስግነካ ኣለና። ከመይ ጌርና ምሳኻ በቃ ህልውናና በቃ ክነማዕብል ክንውስኽ ስለ ዝገበርካና፣ ስለ ዘምሃርካና፣ በቃ ስለ ዝመራሕካና ነመስግነካ ኣለና ኣቦ። ሕጂ እውን ኣብዚ ዝመጽእ መዓልትታትና ንስኻ እውን ምሳና ስለ ትኸውን ነመስግነካ ኣለና። ዝተባረኹ መዓልታት ስለ ዝህልውና ነመስግነካ ኣለና። ኩሉ ግዜ ብሞገስካ ክንመላለስ ስለ ትገብረና ነመስግነካ ኣለና። ኣብ ቤተሰብና ሞገስ፣ ኣብ ሃገርና ሞገስ፣ ኣብ ኩሉንትናና ሞገስ ስለ ትገብር ነመስግነካ ኣለና። ንዓና ኣብ ዝረኣየሉ በቃ ንስኻ ትረኣየሉ ስለ ትኸውን ንባርኸካ ኣለና ኣቦ። ስለ ኩሉ ንስኻ ተመስገን። ልዕል በል፣ ነፍቅረካ ኢና እሞ ኣቦ ንባርኸካ ብጎይታ በኢየሱስ ክርስቶስ።